Good. ህይወተይ ዝተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓላፊት ኩላትና ናይ ህልምና ውህደት ብጅሆ ህዝብና ኣብ ደገ ኣብ ስደት ዕድል ተጠቂምና ከነኻዕብት ፍልጠት ከይነት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ ክትፅግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ ብኽእለቱ ኩሉ ክሳተፍ ከም ናይ ኣደ ማፀን ንኹሉ ተጠርነፍ። እታ ክጣጥሕ ባይታ ወለዶና ኣብ ማፀን ንሳተፍ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሰላም ሰላም፣ ኣብ ኩሉ ኩርናዓት ኮንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣለኹም? ከመይ ቀኒኹም? እምበኣርከስ ከምቲ ዝሓለፈ ኣገዳስነት ሌላ ቅድሚ ዝምድና ብዝብል ኣርእስቲ ዝሓለፈ ሓሙስ ጌርና ነርና። ሕጂ እውን ንኻልኣይ ክፋል ምስ ክቡራት ኣሕዋትና፣ ደቂ ሓፍትና፣ ዕቑቢ፣ ዳኒ፣ ካልኦትን ብምባል፣ ወጃዕ ዝበለ ምሸት ክነምሲ ኢና። ኣብዚ ክንብለኩም ንደሊ፣ ንሕና ፈላጣት ዘይኮናስ፣ ከም ሕብረተሰብ፣ ከም መንእሰያት ነንሕድሕድና ክንመኻኸርን ካብ ተመክሮና ክንካፈልን ብምባል እዩ። ንዝኾነ ሰብ ክጠቅም ይኽእል ብዝብል ኢና ነዚ ርእስቲ ኣልዒልናዮ ዘለና። ካልኦት እውን ኣገዳስነት ኣለዎ ትብሉ ኣርእስቲ እንድሕር ኣሎ መንእሰያትና ብፕራይቨት ክትሰዱልና ትኽእሉ ኢኹም። ከመይ ኣምሲኹም ኣሕዋት? ከመይ ኣለኹም? ኣለኹም ዶ? ኣለና፣ ኣለና። ከመይ ኣምሲኺ? ኣለና። ሰላም። መቸም ኣብ ዝሓለፈ ሓሙስ ብጣዕሚ ኣገዳሲ ዝኾነ ኣርእስቲ ኣልዒልና፣ ብዙሕ ዘካትዕ ሕቶታትን መፂኡ ነይሩ ካብ ተዓዘብትና እውን። ሎሚ ምሸት፣ ኣማኒኖ ናባኻ እዩ ሕቶታት። እሺ፣ እንኳዕ ደሓን መጻኹም፣ ክቡራት ኣጋይሽ፣ ሰብ ገዛ፣ ኣባላት ማህፀን። ከምቲ ልሙድ፣ ቅድሚ ምጅማርና፣ ኣነስ ኣብ ሕፅር ኣቢልና ንተዓዘብቲ ምስ ነብስና ክነላልዮም ክንፍትን ኢና። ምኽንያቱ ዘይፈልጡና ሓደሽቲ መጀመርያ ክርእይዎ ስለ ዝኽእሉ ኣብ መደብ ናይ ማህፀን ናባኹም ክገድፎ ነብሶም ከተላልዩ ይኹን። ኪኪ ደሓን ብኣኺ ክጅምር፣ ምኽንያቱ ብቐዳም ኣወዳት ስለ ዝበዛሕና ሕጂ ብታሕቲ ብኣኺ። ኦኬ፣ ኣነ ኪኪ ይበሃል፣ ኣብ ስዊዘርላንድ እነብር። ኣይነገር ወስኽሎም ከኣ ፌመስ ምዃንኪ ኣብ ቲክቶክ ከም ዘለኺ። ኖ፣ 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 ደሓን፣ ደሓን። ባዕሉ ሰብ ክፈልጠካ ይሕሸኒ ካብ ባዕሉ። ኦኬ፣ ዳኒ ናባኻ። ኣይ፣ ዳንኤል፣ ሽመይ ዳንኤል ንጉሰ ይበሃል። ኣባል ማህፀን፣ ወይ ኣብ ማህፀን ፋሚሊ ካብ ዝነጥፍ ከኣ ብዙሕ ኣይኮነን። ዝቕመጠሉ ቦታ ከኣ ማንቸስተር ማለት እዩ። ካብ ናይ ዳኒ ፌመስ ዝበልኳ ንኪኪ ንዓኻ እውን ክውስኸልካ ከኣ ፕሮፌሽናል ምዃንካ ናይ እንታይ ናይ ዳንስ። ኣብዚ ርእየ ሰብ ኣሎ። ዕቑቢታይ ናባኻ ክገድፋ። ሕራይ፣ ኣነ ኸዓ ዕቑቢት ዓንዱ እበሃል፣ ካብ ሽወደን እየ፣ ኣባል ማህፀን እየ እውን። የቐንየለይ። ንስኻ ኣለኻ፣ ናብኡ ከለኻ። የብላን፣ ንሳ ጥራሕ እያ በቃ። ተሓጊኸ እየ። መምህር ምዃንካ ትንገሮም ደሓን። ሎም ሕጂ ናይ ፍቕሪ ስራሕ ገለ እያ ደሓን፣ ኣገዳሲ ኣይኮነትን። ደሓር ነበር እዩ ዓዲ ገለ እዩ ነይሩ። ኣብዚ ዋላ እኳ ተመሳሳሊ እንተኾነ፣ ኩላህና ድሓር ተምሃሮ ኢና ድሓን። ታይትል ኣገዳሲት ኣይኮነትን። ኦኬ፣ ደሓን። ሰላሚና ናባኺ። ሰላማዊት ንጉሰ፣ ተቐማጢት ማንቸስተር፣ ኣባል ማህፀን። ገለ ይብልክን ድወሳኽ ገለ ዋ፣ እስኸሎም ከም ናቶም ገለ ከይንባ። ዘይንፈልጦ ከይንብል። በሉ። ኦኬ፣ በሉ፣ ቅድሚ ሕጂ ኣብታ ታሽሙና ጠጠው ኣቢልና ነርና፣ ኣብ ሙድ ከለና ኢና ጠጠው ኣቢልና። ገና እቲ ሕቶ ይወዳእና ነርና። ናይ ሎማዓንቲ ሕቶ ካልእ ሕቶታት ካብ ህዝቢ ዝመፅእ ኣሎ። ንዕኡ ቅድሚ ምሕታትና ግን ክልተ ሕቶ፣ ሰለስተ ወይ ክልተ ሕቶ። መን እዩ ብመን ክጅምር ቅድሚ ምጅማረይ ክፈልጥ ኣለኒ፣ ብመን ከም ጅማር። ቅድም ደቂ ተባዕትዮ እዮም ተወሊዶም፣ ብኦም ደሓን ንጀምር። ዶ ኸዓ? እዋይ ክብረት፣ ኣቤት ክብረት፣ ኣቤት ክብረት። እዚ ንባዕሉ ትምህርቲ እኮ እዩ፣ እ? ዓቢ ትምህርቲ እዩ። በል ስራሕ፣ ዳኒ፣ ብኣኻ ክጅምር እየ፣ ምክንያቱ ኣብ ዓዲ እንግሊዝ ብዙሓት ሰባት ትሰምዕ ኢኻ። ቅድሚ ሕጂ እውን ኣብነት ናይ ኣዕሩኽትኻ ገለ ገሊጽካ ነርካ፣ ከምኡ እውን ካብዚ ኣባላት ማህፀን ዝተደወሎም ሰባት ብንዓኻ ክሓቱኻ ገለስ ሕቶታት መጺኡ ኣሎ። ሕጂ ብናይ ሕጂ ጸዋውዓ ምስ ክስቶ ወጺና ዜርና ነዘውትር ገለ ኢልና ብዙሕ ኢና ንጥቀም። ኣውጺኣያ፣ ኣውጺኣትኒ ገለ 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 ንሰምዕ ኢና። ኣብዚ ግዜ ግን ዘይምስማዕ ክመጽእ ይኽእል። ማለት ምስ ሓንቲ ጓል ፈቲንካ ከም ንቡር፣ ማለት ንሓዳር ክትኮነካ ወይ ከይትኾነካ፣ ምናልባት ደይትን እውን ፈቲንካ ክትከውን ትኽእል ኢኻ። ብድሕሪ እዚ ግን ዘይተደልየ ነገር ትሰምዕ ኢኻ። ባእ፣ ንክስቶ ከምዚ ኣውጺኣ፣ እዚኣ ከምዚ እንድያ፣ እዚኣ ከምዚ ኢልካስ ኣብ ምንሻውን ኣብ ጸለመን ንኣቱ። ስለምንታይ ከምኡ ዝኸውን ዘሎ? ማለት እቲ ርድኢት ካብ ምንታይ እዩ ኢልካ ትሓስብ? ዳኒ ሓወይ። እወ፣ ብፍላይ እዚ ነገር እዚ እኳ ኣብ ሓበሻና እዩ ዘሎ። ምክንያቱ እንታይ መሲልካ፣ ብጠቕላላ ሓበሻ ስምዒታውያን ኢና። ርኢና ስቕ ኣይንብልን ኢና። ሶ እንድሕር እማ ሒዝካ ክትወፅእ ተርእየካ ንሓንቲ ሰብ፣ ኦኬ፣ ንቁም ነገር ደሊኻያ ስለ ዘለኻስ፣ እቲ ንዓይ ጃስት ኣብ ክልቲኦም እዩ እምበር፣ ናትኩም ፐርሰናሊቲ ክስታይ እምበር፣ ንዓይሲ ዋላ ሓንቲ ተእትወኒ ነገር የለን። ንዓይስ ክሳብ ከብደይ ረጊፁ ዘይሓተተኒ ሰብ ወይ ተኣሽሙ ስኒ ዝብለሉ ኣብነት የለን። ምክንያቱ ኦረዲ ልሙድ እዩ። ብዚ ስኒ ዳርጋ ኦልሞስት 10 ዓመት ገይረ ኣለኹ። ድሕሪ ስኻ ምስ ሓንቲ ሰብ ትወፅእ ኣለኻ፣ ዋላ ዘመደይ ንበላ፣ ደሓን ዘመደይ እሞ በላ፣ ድሕሪ ትወፅእ ኣለኻ፣ ኦረዲ ስኻ ነታ ሰብ ደሊኻያ ስለ ዘለኻ፣ ወይ ዝኾነ ኮኔክሽን ኣሎ መንጎ ክልቴኹም ክብፃሕ ተደልዩ ዘሎ ዕላማ ስለ ዝፈልጥ፣ ኣነ ክዛረብ ኣይክእልን እኸውን። ግን ኩሉ ሰብ ከማይ ድዩ? ሕጂ ናይ ግድነት እዩ፣ ክስቶታ ትወፅእ ኣላ፣ ክስቶ ከምዚ። ግን ኣብ መወዳእታ እኳ ወፂኻ ተጋጊኻ ማለት ኣይኮነን፣ ወይ ወፂኻ ነቲ ነገር ጌርካዮ ኣይኮነን፣ ወይ ከዓ ዝወዳእኻዮ ነገር ክኸውን ኣይኮነን ማለት እዩ። ስለዚስ እቲ ኣብ መዕለቢኡ ምስ በፅሐ እቲ ነገር፣ ደሓር ክስቶን ክስቶን ክምርዓዉ ኢሎም ድዮም መርዓ ምስ ቀረቡ ምስ በልካ፣ እወ፣ ላካዳ ወፁ ነይሮም፣ ደይቲን እኳ ክንደይ መዓልቲ ረኺበ እዮም ክትብል ኣለካ እምበር። ሶ ሰብ ክዛረብ ይኽእል እዩ፣ ግን ኣነ ብዙሕ ኣብቲ ሰብ ዝዛረቦ ስኒ ብዙሕ ፎካስ ክገብር ኣይክእልን እየ። ምክንያቱስ ከምዚ እንታይ ይብሉ ፃዓዱ፣ ኦልድ ስኩል፣ ከምዚ ድሒርካ ኢኻ ዘለካ ማለት እዩ። ድሕር ብዛዕባኻ ስኻ ትወፅእ ኣለኻስ፣ ኣነ ብዛዕባኻ ክዛረብ ተኮይነስ ኣነ ድሒረ ኣለኹ ማለት እዩ። ሕጂስ እሳያ ክብል ዝኽእል። ምናልባት ኣብዚ ናይ ዳኒ መወሰኽታ ወይ ከዓ ንድሕር ምስኡ ዘይተሰማምዑ ተኾንኩም ንምንታይ ገለ እስከ ግለፁልና ቁሩብ። ምክንያቱ መካትዒ ክኸውን ነቲ ሰብ ከዓ ነቲ ዝመፅእ ዘሎ። እወ፣ እቲ ዴቲንግ ከምቲ ኣቐዲምና ዝተዘራረብናሉ ኣብ ዝሓለፈ ፓርቲ፣ እታ ሰብ ስኒ እንድሕር ትደልያ ኮይንካ ንሓዳር ማለት እዩ ንናብራ ብብዙሕ ነገር ኢኻ። እቲ ዴቲንግ ስኒ ንብዙሕ ነገር ዘጣምሮ ክኸውን ይኽእል እዩ። ዳርጋ ናብራ፣ ጠባያ ከመያ፣ ዘይትፈትዎ ነገር፣ ትፈትዎ ነገራት፣ ከመይ ኣብ ልዕሊ ደቂ ተባዕትዮ ወይ ኣብ ርእሰይ ከመይ ክብረት ኣለዋ፣ ንድመፁ ቆለውዕ ሃንድል ክትገብሮም ክትኽእል እያ፣ ማኔጅ ከም ኣደ ኮይና ሓላፍነት ክትስከም ትኽእል እያ። እውን ስድራ ኣለዉ፣ ስድራ ኣለዉ፣ እዚ ኩሉ ነገራት ኣሎ። ሕጂ ስኻ ብኩሉ ነገር ኢኻ እቲ ዴት ትገብሮ። ምክንያቱስ ንሓንቲ ሰብ ድሕር መሪፅካያ ምሳኻ ትነብር ኮይንካ ስኒ ንዘለኣለም ኢኻ ክትነብር ማለት እዩ። እዚኣ ኢኻ እታ ቻንስ ዘላትካ። ምክንያቱ ንዘለኣለም ድሕር ክትነብር ኮይንካ ሓንቲ ሰብ መሪፅካያ ከም በዓልቲ ሓዳርካ ስኒ ዳርጋ እታ ቻንስ ሕጂ እያ ዘላትካ ማለት እዩ። ከሎ ግና ንኩሉ ነቲ ከምቲ ሰረታ ንሕና ኣቦታትና ብድልድል ሰረት ኣፀበቕ ወይ ሰረት ስኒ ኣትርር ብሉካ። ንምንታይ? እቲ ገዛ ንከይፈርስ ማለት እዩ። እቲ ሰረት ከሎ ገና ናይ ሓዳር ክተደልድሎ ኣለካ። እንተዘይኮይኑ ሃጋፍቲ ኮይኑ ቀፃልነት የብሎን። ክትምስርቶ ቀሊል እዩ፣ ግን ድሓር ክፈርሰካ እዩ መንጎ ማለት እዩ። ሕጂ ልክዕ እቲ ሓዳር ከምኡ እዩ። ሕጂ በቃ ኩሉ ምስ ኣተኻዮ፣ ንኩሉ ምስ ወዳእካ፣ ኦኬ፣ እንድሕር ተሰማሚዕካ ከምቲ ዝደለኻዮ ተኮይንካ፣ ወይ ንሳ እውን ልክዕ ከምቲ ዝደለኻዮ፣ ዝደለየቶ ሰብ ተኮይንካ፣ ክትቕፅሉ ትኽእሉ ኢኹም። ኣብዚ ከምዚ ትብሎ ዘለካ ዝኾነ መኻሊፋ ተመፀ ወይ ዘይምስምማዕ ወይ ናይ ገለ ነገር ንዓኻ ክትንክፈካ ዝኽእል ወይ በቃ ነቲ ገዛ ድሃነፅካዮ ዝበልኩ ኣቐዲመ ስኒ ገለ ጩራ ዘእቱ ወይ ዘፍርስ ጉዳይ እንድሕር ርኢኻሉ ብዚ እንታይ ኢኻ ዳኣ እስኻ ጠጠው ክትብል ኣለካ። እዚ ሕጂ ንዓኻ ፅቡቅ ንዓኻ ፅቡቅ ማለት እዩ። ምክንያቱ ክልቴኹም ተገዲድኩም ኣይትኣትዎን ኢኹም ዘለኹም። ፅባሕ ንጎ ካብ ኣብ ዘይተሳዕበ ሽግር ወይ ባእሲ ወይ ከምዚ ንሰምዖ ዘለና ቅትለት ወይ ምክሓሓት ክመፅእ ስለ ዝኽእል እንድሕር ደይ ትኾነካ ኮይና እታ ሰብ ወይ እንድሕር ደይ ኮነካ ኮይኑ ኣብ ሸዓ እንታይ ክትከውን ዘለካ እሞ በቃ ንሕና ከምዚ ከምዚ እንዲና ፈቲና እወ ግን ክንሰማማዕ ኣይከኣልናን፣ ከምዚ ከምዚ ስለ ዘሎ ፀገማት ኣነ ከምዚ ይፈቱ እየ፣ ንስኺ ከምዚ ትፈቱኒ፣ ኣነ ከምዚ ብል ኣለኹ፣ ንስኺ ከምዚ ትብል ኣለኺ፣ እዚ ከዓ ናትና ባህሪ ስለ ዝኾነ ክንሰማማዕ ስለ ዘይንኽእል እንታይ ክንገብር ኣለና? በቃ ብፅቡቅ ተላሊና ኣለና። ካብ ድሕሪ ሕጂ ከም ኣሕዋት ከም መሓዙት ተፈላለኻስ ኢግኖር ኮንካ ወይ ንስኻ ከምዚ ናይ ሓበሻና ንገብሮ ብፍላይ ውፅእ ምስ በልካ ነታ ጓል ደይ ሽማ ከምዚ እንድያ ከምዚ እንድያ ከምዚ እንድያ ኢላትኒ ገለምታት ሓደ ደይትን ክትገብር ከለካ ኣብ ውሽጥኻን ኣብ ውሽጣን ጥራይ ክኸውን ዘለዎ። ኤቨር ናይ ዝኾነ ነገር ትዛረቦ ምስጢር ናይ ቤተሰብ ድዩ፣ ምስጢር ናትካ ድዩ፣ ምስጢር ናታ ድዩ፣ ናይ መሓዛ ድዩ፣ እዚ ኣብታ ሰዓት እቲኣ ክልቲኹም ስለ ተራኸብካ በቃ ክወፅእ የብሉ። ምክንያቱ እስኻ ተዛሪብካ ኣለካ ብግልፅነት፣ እሳ ተዛሪባትካ ኣላ። ተኾነ ከምዚ ዝብሉ ቦታትና ተቐደወ ቀደወ፣ ተዘይቀደወ ከ ሕንጣጦ በሃል። ተኮይኑ ፅቡቅ ኣይኮነን ከዓ እንታይ ትኾን እሞ ኣይተሰማማዕናን ዘለና ግን ከም ኣሕዋት ንቐፅል ኢልካ እቲ ምስጢር ኣብ ዘለኻዮ ተሓልዩ ኮይኑ ግን ንስኻ ክትራኸብ ከለካ ዋላ ንመዋእል ክትወልድ ምስ ደቅኻ ገለ ክትራኸብ ከለካ ኣብ ትምህርቲ ድዩ ኣብ ገለ ድዩ ስኒ ሃይ ከመይ ከ ገለ ትበሃል እቲ ክብረት ኣብ ቦትኡ ይህሉ ማለት እዩ። ንሓወይ ፅቡቅ ገሊፅካዮ። ምናልባት ነዞም ኣሕዋትና እውን ዕድል ኣይሃብካዮምን እንታይ ክብሉ እዮም ኩሉ ድባሃል ኢልካዮም ኢኻ። ትኽክል። ዕድለኛ ማለት እዩ። ተዛረቢ ድዕወት ኢሎሞ። እስኪ እስከ ናባኻ ክገልፃ እስከ ገለ ወስኸሉ እስከ። መን እዩ? ዓቕቢት ዋላ? ኖ፣ ኖ፣ ኪኪ ንዓኻ። ናባኺ፣ ናባኺ ኪኪ። ወዳና ሓወይ ከምቲ ኩሉ ግዜ እንዲ ኣነ ንስኻ ናብ ሓሳብ ቁርብተይ እየ። ንምንታይ እዩ ሚስጥር ክኸውን ግን ኣይተረዳእንን። ምክንያቱ ኣብ ሓቂ ዓለም እንድሕር ድነብር ኣለኹ ኮይነ ኣነ ካብቲ ወዲ ተባዕታይ ዝሕበኣሉ ምክንያት የብለይን። ኦኬ፣ ኣብ ሕብረተሰብና ሕጂ እቶም ደቂ ተባዕትዮ ብብዝሒ መን ኣሎ ብርግፅ ስለ ዘይፈልጦ ደቂ ኣንስትዮ ዲና ብዙሓት ዘለና ዋላ ደቂ ተባዕትዮ ውሑዳት? ተዘይተጋግየ ደቂ ኣንስትዮ ኢና ውሑዳት ዘለና፣ ደቂ ተባዕትዮ ከዓ ብዙሓት ኣለኹም ማለት እዩ። ግን ኣነ እንድሕር ሓደ ወዲ ተባዕታይ ድድውረኒ ኣሎ ኮይኑ ምስ ዳኒ ርእየኪ ተይልኒ ሰብ እወ ርኢኻኒ እያ፣ ምክንያቱ ክፈትዎ መዓት እየ ተይለዮ ነውሪ የብሉን። ንምንታይ ብምስጢር ክትሓዝ ተደልዩ? ምክንያቱ ኣነ እንድሕር ባክግራውንደይ ንፁር ኮይኑ ንስኻ እንድሕር ባክግራውንድኻ ንፁር ኮይኑ ሕጂ ዳንኤል ንፁህ ማለት ካልእ ሰብ ንፁህ ማለት ኣይኮነን። የምክን ሰበይቱ ኣብ ገዝኡ ዓፅዩ ንዓይ ይድውለኒ ህሉ መን ይፈልጥ? ኣብዚኣ ዶ ክሓተኪ ኪኪ እንታይ ኣነ ሓወይ ሓሳብ ኣነ ክሕግዘካ እዚኣ ምናልባት ካብ ናይ ኣብራር ዑስማን ተበጊስካ ከይትኸውን ንፋስ ከይኣትዎ ፍቅርና ገለ ኢልካ ብኣ ከይትኸውን። ኖ፣ ኣነ እንታይ ማለት እየ ስኒ ኪኪ ደሓን ክብርሃላ ከምዚ ክልቴና ብግልፂ እንዲና ክንዛረብ። ሕጂ እስኺ ብዙሕ ምስጢራት ናትኪ ውልቃዊ ክትነግርኒ ኢኺ፣ ምክንያቱ ንናብራ ኢና ንኸይድ ዘለና። ኣነ እውን ብዙሕ ናተይ ውልቃዊ ንዓኺ ክነግረኪ እየ፣ ምክንያቱ ግልፅነት ክህሉ ኣለዎ። እንታይ ይብል ኣለኹ፣ እንድሕር ደይተሰማማዕና ፅባሕ ንግሆ ምስ ተፈላለና ስኒ ምስጢርክስ ንደገ ከውፅኦ የብለይ እቲ ዝነገርክኒ። ሒዝክኒ ዶ? እቲ ፍቲ ዴቲንግ ዝነገርክኒ ምስጢራት ስኒ ንደገ ስኒ ከውፅኦ የብለይን። ከምዚ እንዲያ ኢላትኒ፣ ከምዚ እንዲዮም ገዛ፣ ከምዚ እንዲዮም ካብ ከምዚ እዮም ገለምታት ኢለ ስኒ ኦረዲ ብሸዓ ተራኺብና እቲ ምስጢርኪ ነጊርክኒ፣ እቲ ምስጢረይ ነጊረኪ። እንድሕር ቀደወ ሓዳር ተጌርና ሓዳር ጌርና፣ ተዘይጌርና ግን ተተፈላለና ግን እቲ ምስጢር ኣብ ቦቦትኡ መኽበሪና እዩ ክንሕዞ ኣለና ማለት እዩ። ኦኬ፣ ሕጂ እንታይ መሲልካ ዳን ሓይ ኣብ ክልቴና ከይንገብራ እሞ ዕድል ክንበን ባዕሉ ሕጂ ኣነ እንታይ በሃሊት እየ መሲልካ? ኣብ መጀመርያ ምስጢረይ ክዕቅብ ዘይከኣለ ንመዋእል ኣብ ሓዳረይ ምስጢር ክዕቅብ ኣይክእልን እዩ። መፈተኒ እዩ እዚ ሕጂ ኣነ ዝሓስቦ እዩ። ተረዲካኒ? ሕጂ እስኻ ትብሎ ዘለኻ ብዛዕባ ናይ ዳኒ ሚስጥር ደኣ ከውፅእ የብለይን ምስ መሓዛይ እምበር እንድሕር ሰላም ንዓይ ሓቲታትኒ ብቀዳማይ ዳ ሻሂ ክሰቲ ምስ ዳኒ ርእየኪ ተኢላትኒ እወ ርኢክኒ፣ ምክንያቱ ምስ ዳኒ ሻሂ ንሰቲ ኣለና፣ ዴቲንግ ንገብር ኣለና ተኢለያ ኦረዲ እኹል እዩ። ካልእ ዘዘርዝር የብለይን። ምክንያቱ ኣነ ዋላ እንተኢለ ንዓኻ ሓደ ኣድቫንቴጅ እዩ ዝኾነካ ዘሎ። ከመይ ተኢልካኒ ተጠንቂቕናስ ክንኣቱ የብልና። ምክንያቱ ግልፅነት ኮይና ንሕና ኮይና ተኣቲና ግን ፅቡቅ እዩ። ከመይ ተኢልካኒ እስኻ ሕጂ ምስጢራዊ ጓል ትፈቱ ትኸውን ብዛዕባ ክስታይ ዘይትዕልል እንድሕር ኣነ ንሰላም ዕሊለ ናትካ ነገር መፂካ ግን ንዓኻ ይሕግዘካ ኣሎ ኣብቲ ህይወት ኣብቲ ክስታይ ማለት እዩ ኣብቲ ዴቲንግ ማለት እየ እቲ ዓይነት ሰብ ንምፍላጥ። ሕጂ ግን ዕበጦ ዕበጦ እወ። ክልቴና ኣብ ሓደ እንዲና ዘለና፣ እታ ኣነ ንስኽን ዝተዛረብናያ ጥራይ ዘለኹ ምስጢር ክትዕቀብ እምበር፣ ምስ ዳሞ ሒዘኪ ክወፅእ እኳ፣ ሲነማ ክንኸይድ ኢና፣ ክሓቕፈኪ እየ፣ ክትጉዝጎዝኒ፣ እዚ ዳሞ ኖርማል እኳ ሰብ ክፈልጦ እዩ ከይተዛረብና። ግን እቲ ፀገም ዘሎ እቲ ምስጢር እንታይ ኣሎ መሲከ ሓበሻና፣ ምስጢር ናይ ስድራ ትነግር ወይ እሱ ምስጢር ይነግሮ፣ ድሓር እሳ ምስ መሓዛኣ ኮይና ኣሕሊፋ ትህቦ ነቲ ወዲ ተባዕታይ ማለት እዩ። እሱ እውን ምስ ኣዕሩኽቱ ክኸውን። ሕጂ እስኻ ንቁም ነገር ኢኻ ተራኺብካ ዲስካስ ንክትገብር ማለት እዩ። ሕጂ እምበር ንሕሊፍካ ክትወሃሃብ ኣይኮንካ። ካልኣይ ነገር እንድሕር ሕሊፍካ ትወሃሃብ ተኮይንካ ዋላ ኣብቲ ሓዳር ንርእሱ ክብረት የብልካ። ምክንያቱ ኣብ ገዛይ ዳ ዝገበርክዎ ነገር ኣነ ኣብ ገዛይ ክተርፍ ኣለዎ፣ ኣብ መንጎይን ኣብ መንጎ በዓልቲ ቤተይ ዳ እምበር ክወፅእ የብሉ። ንስ እኳ ዝብደልኩ እታ ጓል ድሕር ረኪብያ ንደይቲን ኣብ መንጎይን ኣብ መንጎ እንዳ ክኾን ኣለዎ እምበር ፍልይ ምስ በልናስ ንፅባሕ ንክንረሃብ ስኒ እዋ ከምዚ ድልኒ እዋ ኣቲ ከምዚ እኳ ኢሎሞ ከምዚ መስል ብደጊኡ ገለ ኢልክ እንድሕር ትዛረብ ኮይንክ ስኽ ንፅባሕ ንክትመፂ ኣብቲ ዴቲንግ ኣነ ምስ ኣዕሩኽተይ ስኒ ባ ኣታ ከምዚ ኢሎማ ኔበላ ኣታ እንታይ ገለምታት እንድሕር ትብል ኮይነ ስኒ እንታይ ዳ እሞ ኣበይ ኣሎ እቲ ክብረት? ከመይ ኢለ ዳ ንሓዳር መርፀ ክለኹ ንዓኺ? እንታይ ዳ እሞ እቲ መወዳእታስ at the end of the point ስኒ እንታይ ዳ እዩ ዳሞ? ሕጂስ እሱ እዩ እቲ ንዛረረቡ ብግልፂ እስኺ ትነግርኒ ንዓይ ምስጢራትኪ ይኹን ኣነ ብግልፂ ንዓኺ ዝነግረኪ ምስጢራተይ ስኒ ክንወሃሃብ ዋላ ተተፈላሊና ዋላ ብሓንሳብ ተለናስ ክወፅእ የብሉን ካብ ክልቴና። ምክንያቱ ንክቲ ካልእ ሰብ ኣይገድሶን እኮ። እስያ እስያ ንዕቕቢት ክህቦም ነበር። እስከ ዕቕቢት መወሰኽታ እንድሕር ኣለካ ኮይኑ ናትካ ርእይቶ ምናልባት ፍሉይ ዝበለ ተኮይኑ። ያ፣ ፅቡቅ። መጀመርያ ደስ ዝብል ናይ ክልቲኦም እቲ ከም ሰብኣይ ከም ዳኒ እቲ ምስጢር ምዕቃብ ናይ ካልእ ደስ ዝብል እዩ። እቲ ግሉፅነት ናይ ኪኪ እውን ደስ ዝብለካ ምሽ ኣሎ፣ ግሉፅ ክኸውን ኣለዎ። ንዝኾነ ክንዘርዎ የብልናን። ናይ ክልቲኡ ናይ ስጥመት ቃል እዮም ዝዛረብ ዘለዉ። ደስ ዝብለካ እዩ ማለት እዩ። ሕጂ እታ ሕቶኻ እያ ከምታ ናይ ዳንኤል ክትምለስ እያ ዝግባእ። ምክንያቱ ኣዚረያ ገለ ይበሃል እዩ፣ ከመይ ትሪኦ እያ ካልካዮ። ስለዚ ከምኡ ካ ይበሃልን እዩ፣ ከቢድ እዩ ማለተይሲ፣ ምሳኻ ወፅያ ንዴቲንግ ማለት ምሳኻ እያ ክትነግረላ ኣይኮነትን ወፅያ ወይ ንኻልእ ኣይኮነን። ካልእ ሓይቶማ ገለ ገለ ካልእ ጉዳይ ባዕላ ነጊራቶ ወይ ገለ ማለት እዩ። ግን እታ ዚረያ እውን ርድእቲ ኣይኮነትን ትኽክል። ምናልባት ናይ ወዲ ቋንቋ ክኸውን ይኽእል እዩ። ከም ተራኺብና ኢና ከምዚ ገይረ ገለ እውን ካልእ ክትሕወሳ ትኽእል እያ። ስለዚ ከምኡስ ክህሉ የብሉን፣ ክዕቀብሲ ኣገዳሲ እዩ እዚ ዝበለ ኮይኑ ተሰሚዕኒ ዳንኤል፣ which is good፣ ብጣዕሚ ፅቡቅ እዩ ማለት እዩ። ሕጂ ፈሪሖም ተሓቢኦም ዝገብርዎ ዘለዉ ንግበሮ ማለት ኣይኮነን። ከምዚ ተሓቢእና ዴቲንግ ንግበር ማለት ኮይኑ ኣይተሰማዓንን እንተ ዘይተጋግየ። ካልእ ግን ንሕና ወዳት ክንጥንቀቀሉ ዘለና ዝኾነ ኩሉ ሰብ ወላ ንድሕሪት እንተተመሊስኩም ዘኪርኩም ካብ ሰለስተ ነገራት ኣይንሓልፍና፣ ወይ ቦታ ወይ ሰብ ወይ ከዓ ቃል፣ ወይ ቦታ ወይ ከዓ ኩነት ማለት እዩ፣ ወይ ከዓ ቃል ኢኹም ትዝክሩ ማለት እዩ። ሕማቕ ቃል እንተልካ ኣይትርስዖን ኢኻ። ኣብ ሓደ ቦታ ፅቡቕ ድዩ ሕማቕ እንድሕር ደኣ ኣጋጢሙካ ኣይትርስዖን ኢኻ። ኩነት ከዓ ኣይርሳዕን እዩ። ስለዚ ዝበልናዮ ዘይርሳዕ ምዃኑ ክንግንዘብ የብልናን፣ ማለት ክንዝንግዕ የብልናን። እቶም ኣወዳት ኣይርሳዕን እዩ ፈፂሙ፣ ካብ ሰለስተ ይወፅን እዩ። ስለዚ ንኣይ እንዳሰበረኒ ዝነብር ኩነት ይኹን ማለት ገለ ተግባር ይኹን ወይ ቃል ይኹን ወይ ድማ ኣብ ዝኾነ ቦታ ምሻሎሲ ክውዕል የብለይን፣ ንኣይ እዩ ዘበላሹ ማለት እዩ። ከምዚ ገይረ ያውፅያ ከምዛ ዝበልካያ ከባድ እያ፣ ግን ኣይትጠፍእን እያ ካብዚ ልብና። ስለዚ ተሳቅየና እያ፣ እንታይ ግድሽና ዘሳቅየና ንገብር፣ እምበሺ ንኣና ጥዕና ዝህበና ክንገብር ፅቡቅ እዩ ማለት እዩ። እቲ ብፅቡቅ ንዝክሮ ደሞዝ ዝኾነና ኣተባባዒ ዝኾነና ገለ ነገር ክንገብር ተመራፂ እዩ፣ ዝርሳዕ ከይመስለና። መንእሰይ ከለና ርድኣኒ፣ ሕጂ ምናልባት ዕብይ ኢልና እንታይ ስቕ ኢሎም ዝዛረቡ ክብሉና ክእሉ እዮም። ጥዑም እዩ ነይሩ፣ እወ ከምዚ ገይረ እወ ኣውፅያ እንዴ ንብል ኢና፣ ግን ኣነ ይርስዖን እየ። ሕማቕ ዝበልክዎ ክሳብ ሕጂ ይርስዕኒ። ትርስዕዎ ከይመስለኩም እቶም ንኣሽቱ፣ ይዝከር እዩ። ድሓር ልብኻ ሃርመካ እዩ ማለት እዩ። ስለዚ ካብ መለበምን ኣይኽልኣኻ መለበምን ኣይግበርካ ዝበሃል ኣሎ። ኩሉ ኣይርሳዕን እዩ እሞ ጥንቅቕ ክትብሉ ኣነ እውን ዝምሕፀን ከምዛ ናይ ዳኒ ሓወይ ዝበላ። Thank you። ንሕጂ ንሳ ትኣክል። ኦኬ፣ ደሓን ፅቡቕ። ማለት ዓንተወይ ዋላ ቅድሚ ሕጂ ዳርጋ ሰለስተ ክፋል ኢና ጌርና ዘለና። ዴቲንግ ክግበር ኣለዎ። ካብ ክሰምዖ ከም ዝፀናሕኩ ማለት ዴቲንግ ሓዳር ክትገብር ተኾንካ ናይ ግድን ዴቲንግ ክትገብር ኣለካ። ገለ ዳርጋ ዝዓይነቱ ንሰምዕ ኢና። ማስ ናይ ግድን ዲኻ ክትገብር፣ ሓዳር ክትገብር ተኾንካስ ናይ ግድን ማለት እቲ ዴቲንግ ክትገብር እንድሕር ኮንካ ወይ ከዓ ሓዳር እንድሕር ክትገብር ደሊኻ ናይ ግድን ዴቲንግ ክግበር ዘለዎ ወይሲ ወይ በንጻሩ? ኣማን ሓወይ፣ ኣብዚኣ እሺ ዶ ክውስኸላ ኣብዛ ናይ ሚስጥር? ይቕሬታ፣ እውይ እውይ እውይ። ነነ ፀገም የለን። ወስኸለ ወስኸለ ሰላም ሓፍተይ፣ ወስኸለ ሰላም ሓፍተይ። ዋ ዋ። ኣገዳሲ ስለ ዝኾነ ብፍላይ ከዓ ኣብ መንጎን ዳኒን ኪክንሲ ተማሳልነት ኣለዎም፣ ፍልይነት ኣለዎም። ሓደ ነገር ክንርድኦ ዘለና ሰክሪትን ፕራይቬሲን ዝበሃል ኣሎ። ሰክሪት እንታይ እዩ? እቲ ትሓብኦ፣ ንምንታይ ኢኻ ትሓብኦ? ፕራይቬሲ ሕጂ ንኣብነት ኣነ እንድሕር ደኣ ጠኒሰሲ ጥንሲ ኣይሕባእን ኣይኮነን። ከምዚ ኣዴታትና ከምስላሲ ተሓቢአ ንጠንስኦ ሰብ ኣኪበን ሓርስኦ ይበሃል። እንድሕር ደኣ ምስ ሓደ ሰብ እወፅእ ኣለኹ ኮይነ፣ ምስኡ ከም ድወፅእ ሲ እንድሕር ሓብኦ ኣለኹ ኮይነ ንክፈልጦ እውን ኣይክእልን እየ ማለት እዩ። ሴክሬት ግን እቲ ሚስጥርካ መጀመርያ ኣብ ደይት ከለካ ኩሉ ናትካ ኣይትዛረብን ኢኻ። ሓደ ሰብ ክርድኦ ዘሎ ገና ኣብቲ ዝምድና ናይ ፍቅሪ ኣይኣተናን ዘለና። እንድሕር ንሰብ ትላለዮ ፍቅራዊ ሌላ እንዲና ንገብር ዘለና። ዴቲንግ ማለት ፍቅራዊ ሌላ እዩ። ኣብቲ ፍቅራዊ ዝምድና ውሽጢ ኣይኣተናን ዘለና። ነቲ ሰብ ንክትፈልጦ እንታይ እዩ እቲ ናቱ፣ እንታይ እቲ ናቱ ባህሪ፣ እዚስ ምሳይ ክኸይድ ድዩ፣ ንመፃኢ ሲ ምሳይ ክኸውን ድዩ ኢልና ኣብ ንፋለጠሉ ግዜ ስለ ዘሎ ብዙሕ ሚስጥራትካ ትዛረቦ ነገር የለን። ኮርስ ከምቲ ዳኒ ዝበሎ ንኣብነት ኣብ ሓዳር ኣቲኻ ንማንም ሰብ እንዳወፃኻ ኣይትዘውሮን ኢኻ ናትካ ሚስጥራት ማለት እዩ። ፕራይቬሲ ኣለካ ማለት እዩ። ፕራይቬሲ ናትካ ናይቲ ገዛኻ፣ ናይቲ ሓዳርካ፣ ናይቲ ሰብኣይካ ሰበይትኻ፣ ደገ ወፂኻ ምስ ዓርክኻ፣ ምስ ሓውኻ፣ ምስ ሓፍትኻ፣ ምስ ኣዴኻ፣ ምስ ኣቦኻ ከማን ኣይትዛረቡን ኢኻ። ግን ሰብ ሓዳር ምስ ኮንካ ትሓብኦ ዲኻ? ኣይትሓብኦን ኢኻ። ልክዕ ከምኣ ኢና ክንሕዛ ዘለና። እንድሕር ደኣ ምስ ሓደ ወዲ ወይ ምስ ሓንቲ ጓል ኣንስተይቲ እንድሕር ደኣ ንወፅእ ኣለና ኮይና ክንሓብኦ የብልናን። ኣበይ ንኸይድ፣ እንታይ ንገብር ነቲ ሰብ ደገድሶ ኣይኮነን። ግን ሚስጥር ክንሕዞ የብልናን። እቲ ቀንዲ ሕብረተሰብና ምናልባት ኣመፃፅኣና ይኸውን እዚ ፍቅራዊ ሌላ ከም ፍቁድ ኮይኑ ወይ ከዓ ድሌትካ ትገብረሉ ባህሊ ኣይኮናን መፂና። ምክንያቱ ኣቦና ኣዴና ዘምፃልና ብቤተሰብ ዝመፀና በቲ ሕብረተሰብና ተማኺልና ስለ ንኸይድ ነበርና ኣብ ዓድና ብሕፀ ዲኻ ብሌላ ናይ ቤተሰብ ዲኻ ትምርዖ ነርካ። ኣብዚ መፂና ኣሎ ዘለና ግን ሕብረተሰብ ኣቦ ኣደ የብልናን፣ ቤተሰብ እውን የብልናን፣ ባዕልና ኢና ንላለ ዘለና። ስለዚ ክንላለ ከለና ወፂና ሻሂ ክንሰቲ ከለኹ ኣነሲ ዘሕብእ የብለይን። እንድሕር ደኣ ምሳይ ኣሎ እዚ ወዲ እዚ መን እዩ ከምዚ ክትብሎ ዝፀንሐት ዓርከይ እዩ። እላለዮ ኣለኹ፣ ምስኡ ዝኾነ ነገር ክሓስብ ኣለኹ እንድሕር ኢልናሲ እቲ ቀንዲ ሽግር ኮይኑ ዘሎ ዘመደይ ንኩሉ ሓወይ ሓፍተይ ጓል ሓትነይ ጋሎሞይ ዘይኮነ እቲ ሽግር ዘምፅእ ዘሎ እቲ ሚስጥራዊ እቲ ሰብ ካይርኤና ኢልና እውን ከም ደቂ ኣንስትዮ ማለት እቲ ቀንዲ ናብዚ መፂእና እኮ ነተን ንኣሽቱ ኣሕዋትና ኣብዚ መፅአንሲ ገና ሂወተን ካይመርሓ ከላ ኣብ ውላድን ካልእን ንዝኣትዋ ዘላሲ ከመይ ጌርና ነቲ ንዕአን ድመርፆ፣ ምክንያቱ ጓል ኣንስተይቲ ፆር ስለ ትሽከሞ ማለት እዩ። ኣነ ሕጂ ንወዲ ናይ ደቂ ኣንስትዮ ጎኒ ሒዘ ማለት ኣይኮንኩን፣ ግን ሰብ ካይርኤኒ ወይ ከዓ እቲ ወድስ ምስ ክስቶ ወፅያ ኢሉ ከውርየለይ ብምባል ስለ ዝፈርሓ እንታይ እየን ዝገብራ ዘለዋ እዘን ደቂ ኣንስትዮና? ኣብ ገዝአን እየን ነቲ ወዲ ብፍቅራዊ ሌላ ገና ካይፈለጦ ኣብ ገዝአን ዕድኦም እሞ ደቂ ሰባት ኢና፣ ሓውን ማይን እግዚኣብሄር ፈጢርዎ። ስለዚ ጌጋ ክትፍፅም ኢኻ። በዛ ሓንቲ ጌጋኻ እዘን ደቂ ኣንስትዮ ኣብ ጥንሲ ኣብ ካልእ ኣትዋ እሞ ንዘለኣለም ዘጣዕሰን ገብራ ኣለዋ። ስለዚ እንታይ ኢና ክንብል ክንመክር ዘለና? ንዝኾነ ነገር ሚስጥር ትሕዞ ኣሎ ናትካ ገጊዝኡን በቦትኡን ኣሎ። ስለዚ ፕራይቬሲን እንታይ እዩ እቲ ሴክሬት ዝበሃል ክንፈላልዮ ኣለና እየ ዝብል። ኣብ ሓዳር ምስ ኣተኻ ከዓ ካልእ ዓይነት ሚስጥርን ፕራይቬሲን ኣሎ። ኣብ ዴቲንግ ግን ኣነ ኩሉ ናተይ ሽግረይ ወይ ከዓ ሚስጥረይ ነቲ ምስኡ ዝላለ ዘለኹ ወዲ መቸም ኣውፂኤ ኣይነግሮን እየ። ንዕኡ ዳ እየ ክፈልጦ ግዜ ዝህቦ ዘለኹ ዳ እምበሪ ናተይ ሚስጥራት ምስቲ ወዲ ግዜኡ ይኮነ። ንኩሉስ ግዜ ኣለዎ። ምክንያቱ ዴቲንግ ድሕሪኡ ናብ ዝምድና ፍቅሪ፣ ድሕሪኡ ናብ ሕፀ፣ ድሕሪኡ ናብ ሓዳር፣ ድሕሪኡ ደረጃታት ኣለዎ። እዚኣ ክብል ስለ ዝደለኹ እየ። ኣኒየለ። ጽቡቅ ኣገላልጻ ገሊጽክዮ። ኣብቲ ሓንሳብ ሰላም ዝበለቶ ዘይሰማማሉ ነጥቢ ኣሎ። እንድሕር ዴቲንግ ትብል ኣለካ ነቲ ሰብ ትፈልጦ ተለካ ኣትሊስት ደሓን ብንእሽተይ ነገር ክመፀኪ ኣነ ደልያ ኣለኹ ንኣብነት ንበሎ እሳ ሽዑ ኦኬ እሞ ወይ ንስኻስ ቅድሚ ሕጂ ዕርክነት ነይርካ ድዩ ወይስ ኣፍቂርካ ነይርካ ዲኻ ወይ ኣብ ሪሌሽንሽፕ ነይርካ ዲኻ ትብለኒ ኢኻ። ወል ኣብ ሓሙሽተ ዴቲንግ ገይረ ነይረ ወይ ክልተ ነይረናኒ እሞ ኣበይ ክመፅእ ሽዑ እንታይ ደኣ እቲ ሽግር ዋይ ደኣ እሞ ትፈላለኻ? እዚ ሕጂ ምስጢራት እዩ። ምክንያቱ እታ ሰብ ክትፈልጦ እንተኮይና ነዚ ክትንትኖ ኣለና ኣነ እምበር ስቕ ኢላ እንድሕር ነዚ ተሓባላ ኮይነ ናብቲ ሓዳር ወይ ናብቲ ፍቅራዊ ህይወት ክትኸይድ ኣይትኽእልን እያ እዛ ሰብ እዚኣ። ሕጂ ኣነ ክነግረላ ከለኹ እንታይ ትብል ዘለኹ እዚ እታ ሰብ ነዚ ምስ በልኮ ምስ ተፈላለና እዋ ንዓይ ሻድሸይቲ ንዓይ ሻምነይቲ እኳ ክቆ ገብረኒ ዋ እንድዕሉ ሽግር ኣለዎ። እዚታት ክወፅእ የብሎም እምበር ምስጢራት ናይ ገዛ ጓሕጓሕ ትንገሮ ኣይኮነን፣ ይፈላለ እዩ። ምክንያቱ ሄ ኢልካ ስኒ ሁ ኢልካ ኢኻ ትቕፅል። ሕጂ በታ መጀመርያ ንቕፅላ ዘለና ናብታ ካልኣይቲ ስቴፕ ክንኸይድ ተኮይንና ከምቲ ዝበለቶ ኪኪ ሓፍትና ግልፅነት ክህሉ ኣለዎ። እንድሕር እሳ ዘይግልፅቲ ኮይና ምሳይ ኣነ ዘይግሉፅ ተኮይነ ወላ እቲ ሓዳር ይምስረኒ ወላ እቲ ሓዳር ተተመስረተ እውን ግልፅነት ኣይክህሉን እዩ። ምክንያቱ ካብታ መጀመርያ ክንራቕ ከለና እታ ግልፅነት ኣይነበረትን። ሶ ምስጢራት ናይ ግድነት እዮም። ምስ ሓደ ሰብ እንድሕር ትረኻብ ኮንካ ግደፍ እዮ እሞ ኣብ ስራሕ ወላ ተኮይንካ ስኒ ምስጢራት ይወፅእ እዩ። እንታይ ዳ ሎሚ መዓልቲ ዳ ከምዚ ኮንካ ኣይ ደሓን እየ ድቃስ ኣይፀገብኩን ተሃሪምኪ ዲኺ ወይ ሽግር ተለኪ ድዩ ድሓር መፅኻ ገለ ኮይና ኣላ ገለ በሃል ሽዑ ናብቲ ክሲ ይመፅእ። ሕጂ ሰብ ስለ ዝኾንካ ንዓኻ ዝፈልጠካ ከምዚ እዛ ምስላ ቅድሚ ሕጂ ኢለያ ነይረ ሓያል መፅሓፍ ኣንባባይ ተኮይንካ ስኒ ካብቲ ሰብ ደዓቢ መፅሓፍ የለን እሞ ኣንብቦ ይብል። ሕጂ ናይ ግድነት ንስኻ ንዝምድና መስርሕ ወይ መገዲ እንዳሓዝካ ከለካ ናይ ግድነት እዩ ሓደ ክልተ ብምሉእ ይውፃእ ሓደ ክልተ ናይ ግድነት እዩ ከተውፅእ ምክንያቱ መስርሕ እዩ እሱ። ካልኣይ ነገር እዛ ናይ ሓዳር እዛ ናይ ክሳይ ትብልዋ ዘለኹም እዛ ግልፅነት ሒዝያ ንክወፅእ ገለምታት እዚኣ ኣነ ኣይተዛረብኩላን። ምክንያቱ እንታይ ብተፈጥሮ ሓደ ወዲ እንድሕር ንሓንቲ ጓል ሒዝዋ ብፍላይ ኣብ ፓብሊክ ቦታ እንድሕር ዘይኸይድ ኮይኑ ሽግራት ኣለዎ። እዚ ሰብ እዚ ግሉፅ ኣይኮነን። ዓርኪ ክህልዎ ክእል፣ ሓዳር ክህልዎ ክእል፣ ቀለውዒ ክህልዎ ይኽእል። ስለዚስ እስኻ ከምኡ ናይ ግድነት እዩ ኣብ ፓብሊክ ኣብቲ ሰብ ዝእከበላ እዩ ዝበሃል ኣብቲ ሰብ ዝእከብሉ ኣዕሩኽቱ ኣዝማዱ ዘለዎ ሒዝዋ ክኸይድ ኣለዎ። ምክንያቱ ሽዑ እቲ ሰብ ስለ ዝፈልጥ ዋ እሞ ፅቡቅ እምበር እከለ ጥዑይ እንድዩ እወ እከለ ንፈልጦ ኢና ክስቶ እወ ደሓን እያ ገለ እቲ ሰብ እውን ንዓኻ የምፃልካ እዩ። እቲ ቅድሚ ሕጂ ዝሪኦ ዝነበረ ወይ እቲ ተረጋጊፁ ድዩ ዘይተረጋገፀ ወረ የምፃልካ እዩ። እሱ እውን ንዓኻ ኣብቲ ዴቲንግ ይሕግዘካ እዩ። ምክንያቱ ግልፅነት እዩ ዝፍጠር ዘሎ ማለት እዩ። እምበር ኣነ ክሽፈን ኣለዎ ክሕባእ ኣለዎ ወይ ኣይበልኩን። እዚኣ ክሊር ንክንከውን ማለት እዩ። ኣብዚኣ ግን ዳኒ ሓወይ ኣብቲኣ ዝበልካያ ማለት እዩ። ኣብ ከምዚኣ ግን ሕጂ ኣነ ንደቂ ኣንስትዮ እየ ዝውቅስ። ከመይ እንድሕር ኢልካኒ ዝኾነ ወዲ ተባዕታይ እንድሕር ፀዊዕወን ገዘን እየን ዝዕድመኦ ቡን ከስትያ ማለት እዩ። ቡን እንዳሰተያ ከዕልላ ኣብ ደገ ፓብሊክ ክረኣያ ኣይደልያን እየን። ምክንያቱ ነቲ ወዲ ስለ ዘይተኣማመናሉ ማለት እዩ። እዚ ሕጂ ናይ መን ጌጋ እዩ ተልካ ግን ናይ ደቂ ኣንስትዮ ጌጋ እዩ። እሳተን ሲ ቁልዓት ይኾና ኣለዋ ማለት እዩ ነቲ ነገር ተረዲሃኒ። ክንዲ ኖ ገዛይሲ ኣይኣቱን እየ ተረዲሃኒ። መብዛሕትኡ ሕጂ ደጋጥም ኣብተን ንኣሽቱ ቆልዑት እኒ ዋላ ንኣሽቱ ቆልዑት ጥራሕ ዘይኮና እዚ ዴቲንግ ዝበሃል ብሕልፊ ብሕልፊ ኣብ ኣደ ቆልዑት እውን ኣሎ ሲንግል ዝኾና ማለት እዩ። ሕጂ እተን ሲንግል ማማ ዝኾና ግን ክነግረካ ከምዚ ዝበልካዮ ኣፍ ልበን ደረተን ነፊሐን ከይወፃ እንታይ ገብራ መሲልካ ነቲ ወዲ ተባዕታይ በደል ኣብ ባር ከይዱ ደስትየን ኣብ ገዛ ዓዲመን ይፅውዕኦ። እዚ ሕጂ ጌጋ ናይቲ ወዲ ተባዕታይ ኣይኮነን። ኣነ ከም ዝመስለኒ ናይ ደቂ ኣንስትዮ ጌጋ እየ ዝብለን። ምክንያቱ ኣፍ ልበን ደረተን ነፊሐን ብርእሰን ተኣማሚነን ነቲ ወዲ ዴቲንግ ኣይገብራን እየን። እወ ቲቲ ሓፍተይ ፅቡቅ እንተ ዘለኹ እንታይ ከ ኣለና ብሓበሻ መሲኪ ከምዚ ንሕና ስኒ ምክንያቱ እንታይ ፀገም ዘሎ ኣብ ዓዲ ካልእ ሰባት ኢና ሕጊ ኣለና። በቲ ሕጊ ኢና ንቕየድ ናይ ስድራና ድዩ ዋላ ናይቲ ሕብረተሰብ ድዩ ንከባቢኻ መሲልካ ክትኸይድ። ኣብዚ ምስ መፅኻ ግን ቤተሰብ የለን እቲ ሶሳይቲ የለን ከም ዘለኻ ክትነብር። ሕጂ ከም ደቂ ተባዕትዮ ኣነ ሕጂ እንድሕር ፈሊጠክስ ንኣብነት ኣብ ጂም ርእየኪ ክልተ መዓልቲ ሰለስተ መዓልቲ ደሓን ዲኻ ገለምታት ገለ ብለክ ስዋ ኣቲ ሓንቲ መዓልቲ ቡን ተይተስቲና እንታይ ከ ጓለይ ገለ እየ ዝብለኪ። ሕጂ እታ ቡን ከም ምንታይ ምኽኒት ንገብራ ኣለና መፅያስ ንገዛ ክሰቲ ማለት እዩ። ሕጂ ዋ እንታይ ኣለዎ እስኻ ብልቦና እንታይ ኣለዎ ዳ ወላ ፀገም የለን ገለ ክትብልኒ ኢኺ። ኣነ ግን ነታ ቡን ከም መትሓዚ እየ ንዓኺ ደልየኪ ዘለኹ እምበር ቡን ኣይኮነትን ንዓይ ትረኣየኒ ዘላ። ቡን እኳ ኣብ ዝኾነ ካፈ ከይደ ክሰትያ ክኽእል እየ። ተረዲእክኒ? ግን ኦኬ ፀገም የለን ሕጂ ንስኺ እውን ብገርህነትኪ ፀገም የለን ኢልኪ ክትዕድምኒ ትኽእሊ ኢኺ። ድሓር ድሕሪ ቡን ግን እንታይ መፀ? ከምቲ ዝበሎ ሓደ ድራማ ትሰርሕ ስኒ ድሕሪ መግቢ ስኒ ሰበይቲ እያ ተድልየካ እሞ ናብ ሰበይቲ ኢኻ ትኸይድ። ምክንያቱ እቲ ከብዲ ፀጊቡ እዩ ምስ ፀገብካ ሸንዳሕዳሕ ንምባል እዩ ማለት እዩ። ሕጂ ከምኡ እውን ክኾን ይኽእል እዩ። እተን ደቂ ኣንስትዮ ስኒ ናተን ጌጋ ከዓ ኣይኮነን። ምክንያቱ እቶም ደቂ ተባዕትዮ ከዓ በቲ ባህሊ ናትና ተመስሪትና ናብ ካልእ ዘይተደለየ ንኸይድ ኣለና እምበር እንድሕር ቅንዕና ኣለዎ ኮይኑ ስኒ እሞ ንውፃእ ክትብላ ከለካ ነታ ጓልካ ከምቲ ዝበልኩ ኣንተወይ ንዓይ ፅቡቅ እዩ ንዓ ፅቡቅ እዩ። ምክንያቱ ኦልሞስት ከምቲ ኣብ ፓርቲ 2 ተዛሪብያ ነይረ። ሓንቲ ሰብ ከምዚ ካብ ለንደን መፅዩ ስኒ ኣጋጣሚ ትወፅእ ዴቲንግ ትገብር ነይራ። ወፁ ነይሮም ሰብ ኣይሪኦም ነይሩ። ድሓር እታ መሓዛ ግን ዋ ኣቲ እንታይ ዳ ገለ ምስ በለታስ ኣቲ ረኺበ ኣለኹ ገለ ምስ በለታስ መን ዳ በሃል እከለ እታ መሓዝኣ ስለ ትፈልጦ ነቲ ሰብ ውላድ ስለ ዘለዎ ሰለስተ ሰበይቱ ከዓ ከይፈትሓ ኣብ ለንደን ገዲፍዋ ስለ ዝመፀ ሽዑ እዋ እከለ ትበሃል ከምዚ ኸውን ከምዚ ከምዚ እዋ ንዕ እዚ ሰብዚ ሓዳር ኣለዎ ሰለስተ ቆልዑ ኣለዎ ኢላ እታ መሓዛ እያ ነጊራታ። ኣንበሳ እኳ ዘይትን ትወፅእ ኣላ ምስሎ። ሕጂ ከምዚ ኣሎ እሳ ክትወፅእ ከለካ ናብቲ ፓብሊክ እቲ ሰብ እውን ናቱ ታራ ኣለዎ ኣብቲ ዴቲንግ፣ እሳ ከዓ ዓብ ታራ ኣለካ እምበር እቲ ናይ ጌጋ ወይ እቲ ናይ ገዛ ምዕዳም ንወዲ ተባዕታይ ወይ ንጓል ኣንስተይቲ እሱስ ኣይንሓምቆን ኣይንሕሾን ድዩ ዝበሃል። ስለዚ ካብ ደቂ ኣንስትዮ የብሉ ካብ ደቂ ተባዕትዮ የብሉን። ሕጂ እሳ ንክትተርፍ እያ እታ ዴቲንግ ስኒ ዝመለፀት ኮይና ዝስምዓና ብወገን ደቂ ተባዕትዮ ብወገን ደቂ ኣንስትዮ። ምክንያቱ ነቲ ሰብ ፅቡቅ ጌርካ ምስ ፈለጥካያ ናብቲ ካልእ ስቴጅ ዝበሃል ዘሎ ንክትሓልፍ ብጣዕሚ ብሉፅ ክኸውን ማለት እዩ። ሶሪ ዘረባ ኣብዚሐ። ሰላም ኢትካ ሓሳብ እንትንኽሪ ዓንተ ወይና ወላ ንሕጂ? ናይ ኣንተ ወይ ግድን ድዩ ኣማን ማስ እታ ዴቲንግ ንኣብነት እንድሕር ዳ መጀመርያ ንበሎስ ግድን ድዩ ሽዑ ናብ ስጋዊ ርክብ ወይ ፆታዊ ርክብ ገለ ክሓልፍ? ዴቲንግ እንታይ እዩ ማለት እስከ ግለፅዎ ዳንን ኬክን። ስለምንታይ ኢኻ ዴቲንግ ትገብር? ስለምንታይ ቅልጥፍ ኢሉ ኣብ ገዛ ይኹን ኣብቲ ገለሲ ብመሰረቱ ናብኡ ይኸይድ ድዩ? ዶስ ድሒርና ኣለና እዞም ናይ ቀደም? ዌል እቲ ዴቲንግ ንምንታይ መሲልካ? እቲ ዴቲንግ እኳ ንምንታይ ድዩ መፅዩ? ነቲ ሰብ ፅቡቅ ጌርካ ንክትፈልጦ። ብፍላይ እቲ ዴቲንግ ማንም ሰብ ኣይኮንካን ዴቲንግ ትገብሮ። እዚ ኣብዚኣ ማለት ሞር ክሊር ክኸውን ንሰብ ርኢኻዮ ኣብ ዓራትካ ወይ ኣብ ዓራታ ሒዝካዮ ክትኸይድን ንሓዳር ደሊኻዮ ምስኡ ንመፃኢ ህይወትካ ክትመርፆን ይፈላለ እዩ። እቲ ርኢኻዮ ኣብ ባር ዲኻ ርኢኻዮ ኣብ ገለ ዲኻ ርኢኻዮ ናይ ክልቴኻ ስምምዕ ኮይኑ ከድካ ንክትሓድር ኢንጆይ ንክትገብር ወይ ፋን ንክህልወካ እሱ ናይ ዓይኒ ኣትራክሽን እዩ፣ ኣብ ግዜ ዝውዳእ ማለት እዩ። እቲ ዴቲንግ ግን ንሓንቲ ሰብ ንሓዳር ትደልያ፣ ምክንያቱ እስኻ ንሓዳር ትደልያ እንተኮይንካ ወይ እስኻ ንመፃኢ ትደልየካ እንተኮይና እዚ ናብ ስጋዊ ርክብ ተቐዳዲምካ ከምዚ ሃነይነይታ ዲኹም ዝበልኩሞ ዝሓለፈ ብትግርኛ ዝዕድም ኣይኮነን። ምክንያቱ እሱ ነብሱ ዝኸኣለ እዩ። ከምቲ ኣንተይ ዝበልኮ ባር ዲኻ ረኪብካ ገለ ረኪብካ ክትዛረብ ኢኻ ንሽዓ መዓልቲ ስለ ክትካየፍ ዝደለኻ። እቲ ዴቲንግ ግን ንናብራ ስለ ዝደለኻ እቲ ሰብ ካብ ሃንደራ ኢልካ ሕጅስ እንታይ ነይሩ ቀደም መሲልካ ብስድራና ከምዚ ጓል እከለስ ወዲ እከለ መፂኡ ከሎ በሃል ድሓር ተራእዩ ገለ በቶም ስድራ ምናልባት እቲ ሰብ ወዲ ክቡራት ክኸውን ይኽእል እዩ ክምረፀላ ክእል እዩ ነታ ጓል። እቲ ህይወት ዘሎ ግን እታ ጓል ኣንስተይቲ እያ ትነብሮ። እቲ ወዲ ስኒ የኽብር ድዩ ጓል ኣንስተይቲ? ንሓዳሩ ይምእዘዝ ድዩ? ወይ እታ ጓል ከምኡ ትምእዘዝ ድያ ንሓዳራ? ተኽብሮ ድያ? ክልቲኦም እዮም ደብልዎ። ተረዲኻኒ? ሕጂ ኣብ ከምዚ ኣሎ። ሕጂ ካብኡ ናብኡ እቲ ግዜ ባዕልኻ ርኢኻ መሚኻ ንዓኻ ዝኸውን ሰብ ከተምፅእን ስድራኻ ስኢሎም ሪኦም እዚ ንወድና ትኾኖ እያ ወይ እዚስ ንጓልና ይኾና እዩ ኢሎም ከምፁልካ ይፈላለዩ። ምክንያቱ እቲ ናብራ at the end of the day ናትና እዩ፣ ናይቶም መንእሰያት እምበር ናይ ወለድና ኣይኮነን። ሕጂ ካብኡ ናብኡ እቲ ዴቲንግ ከዓ ዝበለፀ ሞር ክስተይ ኣለዎ ማለት እዩ። ንምንታይ ንሓንቲ ሰብ ርኢኻያ ኩሉንትናዊ ኦይ እዚኣ ስኒ በቃ ሓዳር እቲ ተቐዳምነት ናይ ዴቲንግ ርእስኻ ንሓዳር ኣብ ትውድኣሉ ግዜ ናብራ ክገብር ሓዳር ክገብር ምስ ትብለሉ ግዜ ኢኻ እቲ ዴቲንግ ትኸይድ ማለት እዩ። ሕጂ እዚኣ ሰብ እዚኣ ደልየያ ኣለኹ ንመፃኢ፣ በቃ እዛ ሰብ እዚኣስ ብሂገያ ኣለኹ፣ በቃ ኣደ ገዛይ ኣደ ደቀይ ንክትኸውን ኢልካ ምስ ወዳእኻ እሳ እውን ከምኡ እቲ ዴቲንግ ንምንታይ ዲኻ ዲስካስ ትገብር? ሽዑ እሞ ሻሂ ምስ ወፃኻ ሓንቲ መዓልቲ ክሰቲ እሞ እንታይ ይመስለካ ኣነስ ከምዚ ከምዚ ብሂገኪ ወይ ከምዚ ከምዚ ደልየኪ ወይ ናብራ ክገብር ስለ ዘለኹስ እታ መፃምተይ ክትኾን ስኒ ንዓኺ በቃ እስኺ ኮይንኪ ረኺበኪ ብቕዕቲ ኢልካ ኢኻ። እሳ እውን ኣብ ልዕለይ ከምኡ ነገር እንድሕር ኣለዋ ኮይኑ ኦኬ ተዘይኮይኑ ከዓ ክሓስበሉ ትብለካ። ሽዑ ትኸይድ ክልተ መዓልቲ ድያ ሰለስተ መዓልቲ ሓሲባ ኦኬ እሞ ከምዚ ከምዚ ስለ ዝበልካኒ ኣነ እውን ውዒለ ሓዲረስ ናብ ሓዳር ምእታወይ ኣይተርፍን እዩ። ሶ ንፈላለጥ ኢልካ ብኸምኡ መሰረት ናብ ምፍልላጥ ይበፅሕ ማለት እዩ። እቲ ምፍልላጥ ሽዑ መስርሑ ምስ ወደአ ናብ ናብራ ወይ ከዓ ናብ ሓዳር ትኣቱ ማለት እዩ እምበር ንሴክስ ኣይኮንካን ዴት ትገብሮ። እዚኣ ንኸብርሃልካ። Thank you ዳኒ። ቀፅል ኣማን። ኦኬ፣ ክብረት ሃበለይ ዕቑቢት ሓወይ፣ ብጣዕሚ ፅቡቅ ሕቶ ኢኻ ሓቲትካዮ ዘለኻ። ምክንያቱ ዓንተወይ ናብኡ ገፀይ ክመፅእ ደልየ ነይረ፣ ግን ካብ ሓቲትካዮ ፅቡቅ ጌርካ ሓቲትካዮ ኣለኻ። እንታይ ክብለካ ደልየ ነይረ ዓንተወይ ማለት ግድን ሓዳር ክንገብር እንተኮይና ጥራይ ኢና ዴቲንግ ክንገብር ማለት ኩላትኩም ዋላ ንዓኻ ትምልከት ሕቶ እዛ ሕቶ። ኖ። እኮ ጀሚራታ። ሕራይ እስከ ክትጀምር ኣሎ ኢላ ኣላ። ክንበኣስ ኢና ስለኒ። ዳኒ ጆኻ እስከ ኣይንሕመቕ ሎሚ። ኖ ኖ፣ ኣይ ኖ ኖ፣ ንሓዳር ጥራሕ ኣይኮነን። ምክንያቱ ስቴፕ ኣለዎ ከምቲ ዝበልዎ ኖ፣ ብሕልፊ ኣብዚ ሕጂ እዋን እሞ እቶም ደቂ ተባዕትዮ ክነግረካ ሓንቲ ሻት ገይሮም እዮም ክሃድሙ ዝደልዩ። እተን ደቂ ኣንስትዮ ግን ሕዝ ኣቢልና ቀርቀብ ኣቢልና ክንወልድ ሓዳር ክንገብር ኢና ንደሊ። መብዛሕትኡ ወዲ ተባዕታይ ክነግረካ ንሓዳር ከምዚ ክስታይ ኣይኮነን። ኣነ እንታይ ይብል መሲልካ፣ እታ ጓል ኣንስተይቲ እያ ክትፈልጥ ኣለዋ። ተረዲኻኒ? ኣወለን ኣነ ኣይኣምነሉን እየ፣ እዚ ጓል ኣንስተይቲ ፈትያ ንሓደ ወዲ ተባዕታይ ክትሓቶ ኣለዋ ገለ ዝብል ኣይኮነን። እቲ ወዲ ሓርኮትኮት ኢሉ ክረኽበኒ ኣለዎ በሃሊት እየ ኣነ። ተረዲኻ? ምክንያቱ ኣብኡ ክብረት ኣለዎ፣ ኣብኡ ከዓ ጣዕሚ ኣለዎ። ወዲ ተባዕታይ ከዓ ሓርኮትኮት ኢሉ ዘይረኸቦ ነገር ደስ ኣይብሎን እዩ። ሕጂ ኣንቶይ ከምዚ ዳኒ ዝበሎ፣ ማለት ባህልና ኢሉ እዚ ቡን ምፅዋዕ ኣብ ናይ ኤሮጳ ባህሊ እያ ዳኒ ሓወይ እዚኣ። ኣነ እውን እንታይ ይብላ መሲልካ፣ ብሕልፊ ነዘን ደቂ ኣንስትዮ ባይዘወይ ዓቢ መልእኽቲ ከመሓላልፈለን፣ ንሓደ ወዲ ተባዕታይ ተረኺብካ ኣብ ፅርግያ እሞ ገዛ ምፃእ ቡን ምስታይ ማለት ዳሕራይ ቡን ደይኮንካ ምቕራብ፣ እንድሕር መስተ ትቕርበሉ ኣለኻ ኮንካ ምግሳስ ንወዲ ተባዕታይ እዩ ንዓይ። መስተ ስቲኻ ብዘይደለዮ ነገር ምግሳስ ማለት እዩ። ምክንያቱ ሓንቲ ጓል ኣንስተይቲ ብቕዕቲ እየ ትብል፣ ኣነ መስተ ገይረ፣ ዝገበርክዎ ይግበር ክዳን፣ ግን ነቲ ወዲ ተባዕታይ መስተ ከስትዮ ከም ዝበልካ እንጀራ ክበልዕ እዩ፣ ቡን ክሰቲ እዩ። መስተ እንድሕር ኣስተዮ ግን ዳሕራይ ተጋግዩ እንድሕር ካብኡ ጠኒሰ ወይ ከዓ ዝኾነ ነገር ገይረ ማለት እዩ፣ ኣነ ይጋሰሶ ኣለኹ ብደይ ድሌቱ ማለት እዩ። ሕጂ እሞ ገዛ ምፃእ ቡን ንስተ እዚኣ ሓቂ ኣይኮነትን። ኦፕን ነገር ካብ ከምኡ ክትብሎ፣ ኦኬ፣ ወይ ደስ ክትብል እሞ ቴሌፎን ክሃበኒ እሞ ክንዘራረብ። ሽዑ ሴክስ ፓርትነር ዝበሃል ኣሎ። ሴክስ ፓርትነር ክትገብሮ ተደልያ ናታ ጉዳይ ማለት እዩ። ከምዚ ዝበልካዮ ግን ንዕርክነት ንምሕዝነት እንድሕር ኮይኑ፣ ኣነ ንሓደ ወዲ ተባዕታይ ወይ ከዓ እታ ጓል ኣንስተይቲ፣ ወዲ ተባዕታይ ከዓ ነታ ጓል ኣንስተይቲ ቡን ክሓታ ግቡእ ኣይኮነን። ጓይላ ገዛ ክትእትዎ እውን ፅቡቅ ኣይኮነን። እንታይ ደኣኒ ኣነ እንድሕር ንዕኡ ወይ ከዓ ንዳኒ እንድሕር ከም ሰብ ማለት እዩ፣ ፊዚካል፣ ሓንቲ ጓል ኣንስተይቲ ብምስማዕ እንድያ ተፍቅር ወይ ከዓ ፊዚካል እያ ተፍቅር። ሲክስ ፓክ እንድሕር ኣለዎ፣ ፅቡቅ ኣከዳድንኡ ተኮይኑ፣ ሴክስ እንድሕር ኮይኑ ደስ ክብለኒ እዩ፣ ተረዲእኻኒ? ኦኬ ኢለ ገፅ ክቦ እየ፣ ኣስናነይ ክስሕቆ እየ፣ እሱ እውን ክድውረኒ ክፍትን እዩ ማለት እዩ። ሕጂ ብከምኡ ተጀሚሩ ነገር እንድሕር ናብ ካልእ ከይዱ ሕራይ ኣብ ገዛ፣ ከምዚ ዝበልካዮ ማለት እዩ፣ ንሓዳር ጥራሕ ኣይኮንካ ዴቲንግ ትገብር፣ ዋላ ንዕርክነት ትገብር ኢኻ። ንዕርክነት ከማን ክትገብር ኣለካ። ዳሕራይ ካብ ዕርክነት ኢኻ ናብ ሓዳር ትሰጋገር። እንታይ ማለት እዩ ዕርክነት? ኣብርህያ እስኪ፣ ኣብኡ ዝውድእ እንታይ እዩ ዕርክነት? ኦኬ፣ ዕርክነት ማለት ሕጂ ከምዚ ዓንቶይ ዳንኤል ዝበሎ ማለት እዩ። እንታይ ዴቲንግ ኣድልይዎ ንዕርክነት? እንታይ፣ ስለምንታይ ዴቲንግ ትገብር? ኦኬ፣ እወ፣ ሕጂ እንታይ መሲልካ? ንዕርክነት እምበር ኣውራ ዴቲንግ የድልዎ እምበር ንሓዳር ዳ ደሓን ክንበፅሖ እንዲና። ኣብ ዕርክነት ማለት ሕጂ ሓደ ወዲ ተባዕታይ ክነግረካ፣ ኦኬ፣ ን3 ወርሒ ድዩ ን2 ወርሒ ድዩ እንድሕር እንዳተደዋወልና፣ መቸም ኣብ መጀመርያ ክትሽኩሩ መዓት እንዲኹም ከምኡ ኢልኩም ተትነብሩ፣ ብዙሕ ይንእደካ፣ ብዙሕ ይፈትወካ፣ ብዙሕ 4 ሰዓት ዕለካ፣ ተዛሪቡ ኣይደክም። ተረዲኻኒ? ኣብ ሽዑ ደሎ ክጥዕም መዓት እዩ። ከምኡ ኢሉ ተዝነብር ኢኻ ትብል ምሽ? ሕጂ እንድሕር እሱ ኣሎ ዳሕራይ፣ ኦኬ፣ ናብ ዕርክነት። ሕጂ ዕርክነት እንታይ ማለት እዩ? እታ ዕርክነት ንዓይ ትኸውን ደላ፣ ንዓይ ዝርእይቶይ እንድዩ፣ ከምታ ትመስለኒ። 3 ወርሒ ምስ ተበለኒ፣ ኦኬ፣ ኣነ ፈትወኪ እየ፣ ንዕርክነት እደልየኪ እየ ክመፅእ እዩ። ኦኬ፣ ዳሕራይ ናብ ፆታዊ ርክብ እዩ ክስገር። ሕጂ ኣነ ፆታዊ ርክብ እንድሕር ነቲ ወዲ ተባዕታይ ዘይዕግበኒ ወይ ዘይፈትዎ እንድሕር ኮይነ፣ ንምንታይ በደል ኣብ ሓዳር ዝኣቱ? ምክንያቱ ነዊሕ እየ ክነብር። ናይ ብሓቂ ድየ እታ ነገር ክኣትዋ እንድሕር ኮይነስ፣ ንሱ ንዓይ ከይፈተነኒ፣ ኣነ ንዕኡ ከይፈተንኮስ ናብ ሓዳር እንታይ ኣስገረና? ምክንያቱ ዳሕራይ ከዓ ብነብሰየ ከይትመፅእ። ክመፀኪ እየ ዳሕራይ፣ እዚ ሕቶ ቀሪበልኪ ኣለኹ ደሓን፣ ኪኪ ሓፍትና። ግን ኤማ ሓወይ ኣብዚኣ ክዛረባ ዘሎ፣ ንኪኪ፣ ኪኪ እቲ ፀገም ኳ እሱ እኳ እቲ ቀንዲ ሲንግል ማም ዝበዝሕ ዘሎ፣ እቲ ቀንዲ ኣብ ሓዳር ምትልላኽ ዝበፅሕ ዘሎ፣ ክልቲኦም ዝተሰማምዕዎ ደሓር ካብቲ ዝተሰማምዕዎ ወፃኢ ኸውን እቲ ነገር፣ ሽዑ ክልተ ድያ ወሊዳ፣ ሓደ ድያ ወሊዳ፣ ባእስን ገለምታት ዝበፅሕ ዘሎ እኳ እሱ እዩ። እቲ ዕርክነት ክብለኪ ከሎ ንዓኺ ምናልባት፣ ብፍላይ ሕሰብ እዮ እሞ፣ ደሓን ከም ሲንግል ማም እሞ ንኸይድ እስኺ፣ ንስኻ ከም ሲንግል ማም፣ ኣነ ቀለውዕ የብለይን፣ ቀለውዕ ኣለኪ እስኺ። ኦኬ፣ ንዕርክነት ክደልየኪ እየ እቲ ክብለኪ እየ። ሲንግል ማም እየ ወረገ፣ ደሓን ብኣይ ጌርካ ጥራሕ ኣብል። እወ፣ ኖ፣ ሲንግል ማም፣ እወ። ነቲ ሰብ ክሊር ክኾኑ፣ ነቲ ሰብ ክሊር ክኾኑ ማለት እዩ። ዕርክነት ክብለኪ እየ። ሕጂ ዕርክነት ክብለኪ ከለኹ ንዓኺ ስኒ፣ እስኺ እንድሕር ሓራይ ኢልክኒ፣ ክትፈልጥያ ዘለኪ ክጥቀመልኪ እየ። ከም መሳልል እየ ክጥቀመልኪ ክሳብ ኣነ እቲ ዝበፅሖ ነገር ማለት እዩ። ሕጂ ነዚ ኣብ ግምት ከተእትውዮ ኣለኪ። ምክንያቱ ዕርክነት ክትብሉ ከለኺ ንግዜኡ ንግዜኡ ከም መሳለሊ ክጥቀመልኪ፣ ድሓር ከማይ ምስ ረኸብኩ፣ ሓንቲ ደይወለደት ወይ ካባ ክትሓይሽ ምስ ረኸብኩ እሞ ወዲአ ኣለኹ ዝክብለኪ እየ፣ ምስቲኣ ክኸይድ እየ ማለት እዩ። ሕጂ ኣብዚ ውሽጢ ዕርክነት ዘሎ እስኺ ክትጠንሲ ትኽእሊ፣ ከይትጠንሲ ትኽእሊ፣ ናትኪ ሓላፍነት እዩ። ምክንያቱ ንሓዳር ኢልና ይወዳእና፣ ብዕርክነት እዩ ክትወልድ ዘለኺ። እዚ መብዛሕትኡ ግዜ እንታይ ዝመፅእ ዘሎ ሕጂ፣ ከምዚ ንዕርክነት ኢልካ እቲ ዴቲንግ ቦቱ ይኮነን፣ ግን ዴቲንግ ትገብሮ ንዓርከይ ዓርከይ ይኸውን። ድሓር ኦኬ፣ እቲ ዓርኪ መሳለሉ ምስኣ ክትነብር ከይትነብር፣ ሞር ግን ክትነብር እውን ኣይትኽእልን ኢኻ ንበሎ። ድሓር ካብኡ ጠንሳ፣ ምስ ጠነሳ ሽዑ እቲ ወዲ ድልየቱ ይኮነን ነይሩ እዚ። እሱ ዕርክነት ክፀንሕ ይደልዩ፣ ከም ግዜኡ ክፀንሕ፣ ከም ወዲ ሰብ ኣብ ዓለም ክነብር፣ በቲ ካ እንዳተኸየፈ በቲ እንዳሰርሐ ክፀንሕ። እስኺ መንጎ ትጠንሲ፣ እዚ ናቱ መደብ ኣይኮነን። ድሓር እንታይ እወ ይመፅእ? ሕጂ ዳንኤል ሓወይ፣ ክንቀባበለሉ መታን ኣብዛ ዝበልካያ ክነግረካ፣ ሓደ ወዲ ተባዕታይ ኣነ ሲንግል ማማ ኮይነ እንተ ደኣ ክድውረኒ ኮይኑ ካብ መጀመርያ እዩ ዘፍልጦ ክነግረካ። ኣነ ብዕርክነት ጀሚረ ናብ ሓዳር ክሰግር ዳኣ ደስ ይብለኒ እምበር ብዕርክነት ከይጀመርኩ ናብ ሓዳር እሞ ተሰጊረ ከዓኒ ሓዳር እሞ ስቕ ኢልካ ዝብተን ነገር ኣይኮነን። እዚ እዩ ከዓ እቲ ሽግር። ከምታ ዝበልካዮ ግን እስኻ ወዲ ተባዕታይ ኢኻ። ሓደ ነገር ክነግረካ፣ ክልቴና ሓላፍነት ክንወስድ ኣለና። ንስኻ ናይ ብሓቂ ብዕርክነት ንዓይ ምሳይ ጀሚርካ እንድሕር ደኣ ክትወልድ ደይደለኻ፣ ቀዳማይ ነገር ንስኻ እውን ክትጥንቀቕ ኣለካ በቲ ንቡር ዘሎ ማለት እዩ። ኪኪ፣ እንተዘይኮይኑ ኣብታ ዕርክነት እንታይ እንታይ እየን ኢንጎር ዝኾና ማለት ኣብታ ዕርክነት ሕጂ እንታይ እንታይ ኢኹም ተካይዱ? ኦኬ፣ ኣብ እንዳገለጽክያ። ኦኬ፣ ኣብ ዕርክነት እንድሕር ኮይኑ እኮ ኢለካ፣ ስጋዊ ርክብ ኣሎ ድዩ? ንኣብነት ስጋዊ ርክብ ኣሎ ድዩ? ካልእ ኣሎ ድዩ? ድሕሪ ኣለዎ ገደብ ግዜ። ሕጂ ኣነ እንድሕር ነቲ ወዲ ስጋዕ 3 ወርሒ፣ ኦኬ፣ እዚ ሲ ሕጂ ኣነ 100 ካብ 100 ክፈልጦ ኣይክእልን እየ ነቲ ወዲ። ኣልሚኖ ግን 50% ከምዚ ዝበሎ ዳንኤል ኣብ ፓብሊክ ሒዝኒ እንድሕር ድኸይድ ኮይኑ፣ ምስጢሩ እንድሕር ድነግረኒ ኮይኑ፣ ክነግረካ፣ ጓል እንድሕር ደሊኻ ኣደ ርኢኻ ተመርዖ፣ ወዲ እንድሕር ደሊኻ ከዓ ዓርኪ ርኢኻ ተመርዖ ዝበሃል ምስል ኣለና። መን እዩ ዓርኩ? መን እዩ መካይዱ? እንታይ ገይሩ? ኣበይ እዩ ዝኣቱ? ኣበይ እዩ ዝወፅእ? 3 ወርሒ ክዋሳእ ክእል እንድዩ። ኣብቲ ድሕሪ 3 ወርሒ ዘሎ ግን ክነግረካ፣ እንድሕር ብሕልፊ ብሓንሳእ ኣነ፣ ኦኬ፣ ኣነ እንድሕር ቆልዑት ኣለውኒ ኣብዚ ገደብ ክገብር ኣለኒ። ምክንያቱ እቶም ደቀይ ዝተኣማመነሉ ወዲ ተባዕታይ ከርእዮም ክኽእል ኣለኒ። ስቕ ኢልካ ኣይኮነን ሓደ እንዳእተኻ ሓደ እንዳውፀኻ፣ ምክንያቱ እቶም ቆልዑት እውን ትራማ ክሕድሩ ይኽእሉ እዮም። ተረዲኻ? ዝፈልጥዎ ነገር ስለ ዘይብሎም ነቲ ሓደ ምፅኤ ድሕሪ 3 ወርሒ ነቲ ሓደ ክቕይሮ ኣለዎ፣ ናተይ ሓላፍነት እዩ። ስለዚ እንድሕር እሱ ገዛ ኣለዎ ኮይኑ ግን ኣነ ቤቢሲተር እንድሕር ኣለኒ ኣብ ገዝኡ ከይደ ባህርያቱን ክፈልጦ እየ። ክሽነ ድየ ክኣቱ፣ ኣነ እንዳላዓልኩሉ ገዝኡ እሱ ክሕግዘኒ ድዩ፣ ኣብዚ ባህርያተይ ክፈልጦ ማለት እዩ። ግን እቲኣ ናብ ዕርክነት ትመሓላለፍ ደላ እንታይ እያ መሲልካ? ኣነ እንድሕር ብዛዕባኡ ክፈልጦ ኮይነ ጨናይ ክበኒ ኣለዎ፣ ጨንኡ ከዓ ክበኒ ኣለዎ ማለት እዩ። ጠባዩ ክንፈላለጥ ኮይነ ከዓ ገዝኡ ክኣቱ ኣለኒ፣ ምስኡ ክሰቲ ክበልዕ ኣለኒ፣ ደገ ክወፅእ ኣለኒ። እዚኣ እያ። ግን እንታይ እያ ትውሰኻ ዘላ መሲልካ? ፆታዊ ርክብ እውን ትውሰኸላ። ምክንያቱ ፆታዊ ርክብ እውን ኣብ ሓዳር ኢምፖርታንት እዩ፣ 100 ካብ 100። ኣብ ዕርክነት እዩ ሓዳር እቲ ኪኪ እዚኣ ኖ፣ ኖ፣ ሕጂ ኦኬ ዳንኤል፣ ኣነ እንታይ ብለካ ኣለኹ መሲልካ? ሓዳር ርእሱ ዝኸኣለ እንድዩ። ዛትስ ዋይ እኮ እቲ ሰብ እኮ ገና ብዕርክነት ከይተፋለጠ ከሎ ኣርባዕተ በርባዕተ፣ ኣብዛ ኣርባዕተ በርባዕተ ገዛ ሲ ብዙሕ ባእስን ብዙሕ ፍቕርን እዩ ዘሎ። ሕጂ ኣነ ንሓደ ወዲ ተባዕታይ ግን ክነግረካ፣ ቅድሚ ቃል ኪዳን እሱ ምግባር ወይ ከዓ ኣነ ምስኡ ምግባረይ ብኩሉ ነገር ክፈልጦ ኣለኒ። ምክንያቱ ዓንዲ ኣለዋ፣ እቲአን ሰለስተ ፒላር ዝበሃላ ንዓይ ማለት እዩ። ቀዳማይ ነገር ምስኡ እንደ ክነብር፣ ንመዋእለይ ክነብር እንድሕር ኮይነ ብፆታዊ ርክብ እውን ክነብር ኣለኒ ምስኡ ስለ ዘብል ማለት እዩ። ካልኣይ ነገር ክብሪ የኽብረኒ ድዩ? ሳልሳይ ነገር ከ እዚ ወዲ ናይ ብሓቂ ድዩ ፍቕሪ ሒዝዎ ወይስ ሃነይነይታ እዩ? እዚኦም ከፅንዕ እንድሕር ኮይነ ነዚ ሰብ እዚ ካብቲያ 3 ወርሒ ዝሓለፍክዋ ፈሊጠዮ ጠባዩ ባህርያቱ ማለት እዩ። ኢለኩም እየ፣ ኣብታ 3 ወርሒ ገገዛና ምስ ሓዝና ክንጥዕም መዓት ኢና። ደቂ ኣንስትዮ ጥዑማት ኢና፣ ደቂ ተባዕትዮ ጥዑማት ኢና። ኣብ ገዛ ኣብ ሓደ ክንነብር ምስ ጀመርና ብዕርክነት ግን እዚ ሰብ እዚ ፓብሊክ ይወስደኒ ድዩ? ቀዳምን ሰንበትን ኤቭሪ ዊክኤንድ ድዩ ዝወፅእ? ባህርያቱ ክፈልጦ ኣለኒ። ሞር ፕራክቲስ ሜክ ፐርፌክት ማለት እዩ። ሕጂ ኣብቲ ነገር ክስ ክፈልጦ ክእል እየ እየ ዝብል ኣነ። እንድዒ ገሊፀልኩም ተኾይነ ፅቡቅ ገይረ ተስፋ ገብር። እወ፣ ሕጂ እንታይ ድየ ዝብል ዘለኹ መሲልኪ፣ ምስ ኩሉ እቲ ዝገልፆ ኪኪ ሓፍተይ ይሰማማዕ እንድየ። ኣብ መንጎ 3 ወርሒ ፈሊጥክኒ ኣለኺ፣ ደሓን ኣነ ንስኺ እሞ ንውሰዶ፣ ካብ ካልእ ከድና፣ ሕጂ ኣብ 3 ወርሒ ፈሊጥክኒ ኣለኺ፣ ምሳኺ ደሓን 3 ወርሒ ኣላ ክቕመጥ እየ። ከምዚ ከውፃኪ እየ ኣብቲ ገዛ ዋላ ተመን ጎሲሰ ክመፀኪ እየ። ድሕሪ 6 ወርሒ 7 ወርሒ ባህሪ ክቕየር ይኽእል እዩ። ሓንቲ ጆኻ ድያ ክትብለኒ፣ ሓንቲ ክርኢ ይኽእል ድየ፣ ዋላ ሓንቲ ረኺበ። ኪኪ፣ ፍቕረይ ወዲአ ኣለኹ ብዘይ። ሶ እንድሕር ኢለኪ ስኒ ብኸመይ ትቕበልዮ እስኺ? ሕጂ ከም ሲንግል ማማ ድዩ ዋላ ከም ሲንግል፣ ከም ዘይወለድኩ ክምልሰልካ? ከም ዕርክነት፣ ብዕርክነት ሕጂ ዝመፅእ ዘለኹ። እወ፣ ሕጂ ብዕርክነት ኣብ ሲንግል ማማ ኣበየናይ ዕድመ ዘለኹ ድየ ወይሲ ከም ኖርማል ደይወለደት ኮይነ ክምልሰልካ? ደሓን ብኩሉ ንኺዶ፣ ብኩሉ ብገምጋም ስኒ። እንታይ ኣበይ ድየ ዝመፀኪ ዘለኹ ምስኪ ኣብታ ነጥቢ ዴቲንግ ምስ ገበርካ ስኒ ን3 ወርሒ ክፈልጦ እየ፣ ድሕሪኡ ነቲ ሰብ ክኣትዎ እየ፣ ስጋዊ ርክብ ክንገብር ኢና፣ ብሓንሳብ ክንነብር ንኽእል ኢና ኢልክልኺ። ኦኬ፣ ሕጂ ድሕሪ ዴቲንግ እንዳፈለጥኩ ክኸይድ እየ። እወ። እዋ፣ እቲ ስጋዊ ርክብ ተፈፂሙ ኣሎ። ከተሽክዕኒ ዲኺ? ከሽክዓኪ ድየ? ቆልዓ ክውለድ ይኽእል እዩ ወይ ነብሰ ፁር ክትኾኒ ትኽእል ኢኺ ወይ ኣይተወለደን በልዮ። ድሕሪኡ ግን ካባኺ ትሓይሽ ምስ ረኸብኩ እቲ ናይ 3 ወርሒ 4 ወርሒ ምሳኺ ዝነብሮ ድሕሪ እቲ ምልላይና ማለት እዩ። ኦረዲ ሕፁኖት ኣሕሊፈ ምሳኺ 4 ወርሒ 5 ወርሒ። ድሕሪኡ ካልእ ምስ ረኸብኩ ስቲ ኪኪ ሶሪ፣ ኣነ ፍቅረ ወዲእ ኣለኹ ብዚ፣ ሶ ሓሳበይ ቀይረ ኣለኹ ወይ ዓዲ ክቀይረ ክብል ከለኹ ስኒ ከም ጓል ኣንስተይቲ ስኺ ትቕበልዮ ዶ? ኦኬ፣ ኣነ ሕጂ ብሰለስተ ወገን እየ፣ ብክልተ ወገን ክምልሰልካ። ከም ሲንግል ማማ ኮይነ ቀዳማይ ነገር ኣነ ንስኻን ክንዘራረብ ኢና፣ ዳንኤል ከም ሰብ ማለት እዩ። ኣነ ውላድ ኣይደሊን እየ ተይልካኒ፣ ኣነ በይነይ ዝሰርሖ ውላድ የብለይ። ምክንያቱ ናተይ ናትካን ስምምዕ እዩ። ኣነ ሪስፔክት ክገብረካ ኣለኒ። በይነይ እንድሕር ኣነ ብዘይ ፍቓድካ ጠኒሰ ግን ኣነ እየ ዝሕመሎ። ምክንያቱ ኣነ እየ ብዘይ ኣቦቆ ብዘይ ፍቓድካ ስለ ዝኾነ ክትመሃር ዲኻ ክትሰርሕ ዲኻ ድሌትካ ክትገብር ካብ መጀመርያ እንድሕር ኣይደሊን እየ ኣነ ውላድ ኢልካኒ በይነይ ዝወልዶ ውላድ ንዓዩ ጌጋ። ከም ሲንግል ኣደ ኮይነ ክወልድ እንድሕር ኮይነ ማለት እዩ። ከም ኖርማል ንእሽተይ ቆልዓ እንድሕር ንዛረብ ኣለና ኮይና ማለት እዩ። ተረዲኻኒ? ኣብ ከምዚ ኣበይ ዕድመ ኣላ? ሕጂ ንሓንቲ ጓል 40 ዓመት ዴቲንግ ትገብራ ትሕር ኣለኻ፣ እዛ ሰብ እዚኣ ግዜኣ ሉዝ ትገብር ኣላ። ኣቐዲማ እውን ክትሕብረካ ትኽእል እያ። ኖ፣ ኣነ ውላድ ስለ ዝደሊ ኣነ ምሳኻ ክቐርብ ከለኹ ፆታዊ ርክብ ክፍፅም ከለኹ እዚ ብግልፂ ምዝራብ እዩ። ተረዲኻኒ? ውላድ ስለ ዝደሊ ኣነ ኣብ መጀመርያ ግዜ ምሳኻ ፆታ ዝገብር ንውላድ ውላድ ስለ ዝደለኹ ክወልድ የደሊ። ድሉው ዲኻ ክትወልድ ትብለካ። በይንኻ ዝስራሕ ቆልዓ እኮ የለን። ክልቴኻ ብሓባር ኮንካ፣ ኣነ ኣብ ሓዳረይሲ በዓል ቤተይ ከምፅእ ከለኹ ካብ ኤርትራ ምስ መፀ ማለት እዩ። ኖ ኖ፣ 2-3 ዓመት ኢንተግሬት ክትገብር ኣለካ፣ ዳሕራይ ክንወልድ ኢለዮ። ሕራይ ኢለ ብፍቃዱ ከዓኒ ብስምምዕ ከዓ ሕራይ ተባሂሉ ከዓኒ ከም ዝውለዱ ቆልዑት ከዓ እግዚኣብሄር ኣምላኽ ይብልና ወሊድና ማለት እዩ። እዚ ግን ብስምምዕ በይንኻ ዝግበር ነገር። ሕጂ ንወዲ ክዕሽዎ ገለ መለታት ጓል ኣንስተይቲ እንድሕር ደይደልያ ክነግረካ ዝኾነ ነገር ኣይትገብርን እያ። ሕጂ ግን ንሕና ከምዚ ገይርኒ ኖ ኖ ምግባር ኣነ ሕጂ ኣብዚኣ ንደቂ ኣንስትዮ ክዛረበን እየ ዝደሊ። ቢግ ዲል ኣይኮነን። ንስኻ ተሓጒስካ እታ ጓል ኣንስተይቲ ከዓ ተሓጒሳ እያ። እዚ ክንፈልጦ ዘለና ንሕና ብሕልፊ ኤርትራውያን ደቂ ኣንስትዮ ኣብዚኣ ክንዓቢ ክንክእል ኣለና። ኣሃ ከምዚ ዳይመንድ ዳይመንድ ይኮነን። ተረዲኻ? ክብረትካ ባዕልኻ ኢኻ ትሸይጥ፣ ባዕልኻ ኢኻ ትልውጥ። ስለዚ እዚ ወዲ ተባዕታይ ኣሚንክዮ ኣብ ገዛ ክትኺ ምሳኺ ስጋዊ ርክብ ፈፂሙ ማለት ህይወት ከሕሊፍ ኣይኮነን። እቲ ዝኸፍአ ክነግረካ ብዘይ ድሌቱ ወሊድኪ ውላዱ ሓቂፍኪ ክትነብሪ ከለኺ እዩ። ስለዚ ኣብዚኣ ኣይትጋገይ እየ ዝብላ ኣነ ከም ኪኪ ማለት እዩ። ካብቲ ናተይ ሕሉፍ ህይወት ኖ ኖ ኣብዚኣ ህይወት እዚኣ ኣይትጋገይ። ፆታዊ ርክብ ምፍፃም ማለት ምስ ሓውኻ፣ ምስ ወዲ ተባዕታይ፣ ምስ ሓደ ዓርክኻ ብዝኾነ ነገር ዝፈተኻዮ ንሱ ፈፂሙ ንስኺ ከዓ ፈፂምኪ ምንባር ሓደ ካብቲ ክንነብረሉ ንኽእለና ደኺደና ማለት እዩ። ተረዲኻ? ብድሕሪ መጋረጃ ጥራሕ ኣይኮናን ብዛዕባ ፆታዊ ርክብ ክንዛረብ፣ ኣብ ጋህዲ እውን ፆታዊ ርክብ ክንዛረብ ክንክእል ኣለና ማለት እዩ። ኣነ ዘይኣብል ዳኒ ሓወይ ተረዲኻ? ሶን ተሰለ። ሕጂ ሶሪ። ዳኒ ሓወይ ይቕሬታ ግበረለይ ሓንሳብ ኣብ መንጎኹም ከይትኸውን ኣብ መንጎ ክልተ ያ ያ ያ ያ። ክትሓታ ኣለኻ ሕቶ ክትሓታ ኢኻ። ዳኒ ሓወይ ግን ሰላም ኢዳ ሓፍ ኣቢላ ስለ ዘላ ኢዳ ከይትርብር ማለት ሰላም ክንሕልዋ። ኖ፣ ምናልባት ንዓኻ ከብለልካ ኢለ እየ ሕቶታት እንድሕር ኣሎ ኮይኑ ኣብ ክልተ ካይከውን ብምባል እየ። ኣማን ሓወይ። ኦኬ፣ ኣብዚኣ ኣስምሩላ እሞ ዳሕራይ ናብታ ካልኣይቲ ሕቶ ክኸይድ ይቕሬ። ዳንኤል ሓወይ። ንእሽተይ ክምልእ እሞ ኣነ ኣብኣ። በል በል። ኦኬ፣ ኣብታ ማለት ኩሉ ፅቡቕ እዩ። ብሓፈሻ ንመጀመርያ ዴት ዝገብሩ ወይ ድማ ንሌላ ኣብ መንእሰያት ዝዓለመ እንተኾነ ፅቡቕ እዩ። እቶም ዓበይቲ ንዝኸበረ መርድእ ስለ ዝኾነ ብዙሕ ፀገም የብሉን። ማሲ ፈልጥዎ እዮም ማለት እዩ። እቶም ንኣሽቱ መንእሰያት ግን እቲ ዴቲንግ ሲ ዘይዕምፀካ ዘይትዕምፀካ ክትረክብ ተዳ ኮንካስ መጀመርያ ንባዕልካ ፅቡቅ ጌርካ ምፍላጥ ኣገዳሲ እዩ። ፍሉይነትካ በቃ ምፍላጥ ፅቡቅ እዩ። ሽዑ ንኣኻ ነቲ ፍሉይነትካ ኣኽቢርካ ንኡ ትገጥም ጓል ኣንስተይቲ ወይ ንኡ ዝገጥም ወዲ ተባዕታይ ኣይትተዓማመፅን ኢኻ። ዋላ ተቋየቕ ዋላ ገርጨውጨው በል ስለ ትራኸብ ማለት እዩ። ከምዚ ኔጋቲቭ ፖዚቲቭ ዝበሃል ማእሲ መብራህቲ ዝፈጥር ጸገም የብሉን። ናይ ንእስነት ገርጨውጨው ክትብል ትኽእል ኢኻ፣ ግን ብጣዕሚ ኣገዳሲ እዩ። ርእስኻ እንተፈሊጥካ ኢኻ ምሳኻ ዝነብር ሰብ ክተለሊ ዝሕግዘካ ማለት እዩ። ፍሉይነትካ ድማ ንኣ ከዓ ክትፈትዋ ኣለካ፣ ነታ ፍሉይነትካ ክትፈትዋ ኣለካ። ንስኻ ምዃን ከዓ ክትፅዕር ክትክእል ኣለካ። ምእታን ክቐለላ ዋላ ነታ ጓል ክቐለሉ ነቲ ወዲ ማለት እዩ። ንምጽናዕ ወይ ኣሃ፣ ኣነስ ከምዚስ ኣይመስለንን ብሓንሳብ ክንነብር ንኽእል። ንስኻ እንተኾንካያሲ ኣይትሕስወካን እያ። ከም ወዲ ክሪኦ ከለኹ ንስኻ ኾንካ እንተመጺኻያ፣ ኦይ፣ ደሓር ክንጋነጮ ኢና መስለኒ፣ ኣነስ ከምዚ እየ ዝፈቱ ክትብለካ ትኽእል እያ። ኣብዚ ኩሉ ከይበጻሕኻ ጸገም የለን ማለት እዩ። ክቋረጽ ይኽእል እዩ። እንድሕር ዘይንስኻ ኾንካ ግን ሓደጋ እዩ ንኣኻ፣ ንኣኣ፣ ንኹሉ ማለት እዩ። ኣይርሳዕን ኢኻ እቲ ሽግር፣ በቃ መኽሰብ መስለና ብንእሽተና እምበር ኣይርሳዕን እዩ። ስለዚ ብሉጽነት ናህና፣ ፍሉይነት ናህና ፈሊጥና ንሓዳር ዝዓለመ እዩ ኢልና እንተገበርናዮ ጽቡቕ እዩ። ሽዑ ናብ ሓዳር ንእቶ ማለተይ ኣይኮንኩን፣ ግን ናብኡ እየ ኣነ ዝበጽሕ። መጀመርያ ንኣይ ዴቲንግ ዘግብረኒ ዘሎ ሲ ኣነ ናብ ሓዳር ገለ ነገር በቃ ስለ ዝፈተኽዋ እየ። ስለዚ ግሉጽ ክኾነላ እያ፣ ግልጽቲ ክትኮነላ እያ፣ ክንቅጽሎ ኢና ገለ ኢልካ እንተገበርካዮ እዩ ቅኑዕ ኢለ ይኣምን ኣነ ማለት እዩ። Thank you። ዳኒ ሓወይ፣ ዓንቶይ ገዲፈካ ስለ ዝኾንኩ እታ ሓዳር እወ፣ እንታይ ድየ ዝብል ዘለኹ፣ እቲ ኪኪ ሓፍትና ዝበለቶ ትኽክል እንድዩ። ግን ሕጂ ኣብዚ ግዜ እዚ እቲ መብዛሕትአን ሲንግል ማም ምዃና ዘለዋ መብዛሕትኦም ሽግራት ዝፍጠር ዘሎ፣ ምኽንያቱ ከምዚ ዝበለቶ ብዕርክነት ትኣቱ፣ ጾታዊ ርክብ ዝግበር፣ ዘይተደለዩ ቆልዓ ውለዱ፣ ደሓር ይፈላለዩ። ምኽንያቱ ከምዚ እስኻ ስኒ ማትሪክ ንበሎ ፈተና ማለት እዩ ሓፂሩ። እስኻ ኣፅኒዕኻ ነቲ ፈተና ትኣትዎ፣ ሽዑኡ ኦረዲ ኣፅኒዕኻ ስለ ዝኾንካ ነጥቢ ምፂኻ ናብቲ ዝሓለፈ ክላስ ኢኻ ትኣቱ። ሶ እዚ ኣይጠዓሰካን እዩ። እቲ ነጥቢ ተዘይምፂኻ ተተሪፍካ ተደጊምካ፣ እቲ ነጥቢ ተምፂኻ ኦረዲ ብዙሕ ስለ ዘፅናዕኻ ሓሊፍካ ኣለኻ። ሕጂ ኣብዚ ግዜ እዚ ኩላትና መንእሰያት፣ ኣነ ከም ዳንኤል ከማኽሮም ዝኽእል፣ ወላ ነታ ጓል ብዝያዳ ግደፍ እሞ ደቂ ተባዕትዮ ክንገላብጥ ንኽእል ኢና። ነታ ጓል ንሓደ ወዲ ንቁም ነገር ዳ ክትኣትወሉ ኣለካ መሰረት እምበር ንዴት ንዕርክነት ኢላ ክትኣትዎ የብላን። ምክንያቱ ኣብ ዕርክነት ምስ ኣተወት ፅባሕ ንግሆ ሓሳቡ ክቕይር ይኽእል እዩ። ምክንያቱ እዚ እንታይ መሲልካ፣ እዚ ዳርጋ ከምዚ ሹቕ እዩ። እዚኣ ትገዝኣ እሞ ገዚእካያ ምስ ከድካ፣ ድሓር ኣብቲኣ ምስ ከድካ ሕስርቲ ምስ ረኸብካ፣ ካብኣ ትበልፅ ምስ ረኸብካ ትጠራጠር። ክመልሰሉ ዶ ተቐቢልኒ? ሓሳብ ይቕይር ኣለኹ ወይ ገሌልካ ነቲ ክስታይ መሊስካ ናብታ ዝሓሰረት ናብታ ዝበለፀት ዝረኣኻያ ናብኡ ክትኸይድ። ከምዚ ቻለንጅ እዩ ዝኸውን ዘሎ። ሕጂ ካብ ከምዚ ክኸውን ዘሎ ቁርፅ ኣቢልካ ነቲ ሰብ ዝደለኻዮ ናብ ሓዳር ትወዲ ምሽ ንቁም ነገር፣ ሽዑ እስኻ ክትምስርት ከለካ ዋላ እቲ ሓዳርን እቲ ዕርከትን በጠቓሊ ብሓደ ክትገብሮ ከለካ ንዓኻ ፅቡቅ እዩ። ምክንያቱ ኦረዲ በዓል ሓዳር ኮይኑ ኣሎ፣ ኦረዲ በዓል ሓዳር ኮይና ኣላ። ገዛ ምስ ተታልኩ እቶም ቆልዑ ዝውለዱ ዘለዉ ካብ ማእከል ሓዳር እዮም ዝውለዱ ዘለዉ። ሶ ናይ ክልቴና ሓላፍነት ክኾን ኣለዎ። እዚ ሲ ካሃንድራ ርእያ ገሌልካ ን3 ወርሒ ድሕሪ ዕርክነት ድሕሪ ትድቅስ ድሕሪ መከላኸሊ ኦኬ፣ 3 መዓልቲ ሰሙን ክገብር ክእል እየ። ታሻሽቲ መዓልቲ ወይ ታሽዒቲ መዓልቲ እታ መከላኸሊ ክረኽባ ድየ ድሕሪ ዘየላ። ሶ ድሓር ጥንሲ ክፍጠር እዩ። ድሓር ከምዚ ዝበለቶ ኪኪ መብዛሕትኡ ግዜ ኣብ ሓበሻ እንታይ ድረአ ምስ ጠነሰ ሽዑ እታ ጓሽ እንታይ ትብል? ከምዚ እወ ፅቡቅ ግዜ ሕሊፍና ተኸያይፍና ገለ ይትብልና። እዋ ደይ ንዑ ክብል ኣነ እኳ ገዲድኒ እዩ፣ ኣነ እኳ ኣይደለኹን ነይረ፣ ንዑ ደስ ክብሎ ይመፅእ። እዚ ወድኻ እንታይ ይብል ሽዑ? ባእ ያ እዚ ኩሉ ተኸላኺልስኒ ኣሽኪዓትኒ፣ ባእ ከምዚ እንድያ ገይራትኒ ክላ ባዕላ ትፍለጥ። ሕጂ ንምንታይ ኢና ኣሕሊፍና ንወሃብ? ኣነ እኮ ገርመኒ ናይ ሓበሻ ኣብኡ ደይብካ ዓራት ክትሕቆን ክትሕቆን ፀኒሕካ ክልቴኻ ስኒ ድሓር ንጎ ተሲእኻ ስግዓት ትግዕት ገለምታት ገለምታት። ድሕሪኡ እቲ ሽግር ምስ መፀ ሽዑ ከምዚ ገይርለይ ደርቢለይ ኣይውላድን እኳ ኢልኒ ንዓይ መስልኒ እኳ ኢልዎ። ንስኻትኩም ያ ባዕላ ትፈልጥ ቅድሚ ሕጂ በዓል ክስቶ ኣትዉ ነይሮም ገለምታት። ንምንታይ ኢና ኣሕሊፍና ንወሃብ? ሶ እዚታት ኩሉ ነገራት ንኸይመፅእ እንታይ ደኣ ክኾን ኣለዎ? እስኻ እቲ ሰብ ዝደልየ ንዓኻ ዘድልየካ በቃ እዚ ኮነኒ እዩ። ኣነ ስኒ ኣትሊስት ስኒ ንስድራይ ነቶም ዝተወፅዑ ስድራኻ ናብዚ ደረጃ ዘብፅሑኻ፣ ወርቀን ሸይጠን ድዮን ዋላ ኣብዕሮም ሸይጦም ድዮም ዋላ ኣብ ወፃኢ ብኤሮፓ ዝቕመጡ ሓጉዙና ውላድና ንሊብያ ከይዱ ኣለዉ ዝበልዎም ስኒ ቁሩብ ተይ ልቦም ስኒ ኣተርክሰሉ። ብጓል ድያ ብወዲ ስኒ ቁሩብ ተይ ንዖም ስኒ ንዓይ ዝመስል ረኺበ ኣለኹ። በቃ ከይትሽገሩ ንዓይ ዝመስል ረኺበ ኣለኹ። ኣነ እንዳስራሕኩ እሱ እንዳሰርሐ በቃ ናብራ ክንገብር ኢና። እስከ ከም መንእሰያት መጠን ስኒ ንሕሰብ። ኣብኡ እዚ ኩሉ ጣጣ፣ እዚ ኩሉ ገንዘብ ተለቂሑ፣ እዚ ኩሉ ስልማትን ሸይጠን ንዓና ክብላ ኣብዚ መፂና ስኒ ብክስታይ እኳ ዝዲፍዋ፣ ብከምዚ ክስታይ ኮይኑ፣ ከምዚ እኳ ይገይርዋ፣ ክመፀካ እዚ ናይ ዓመፅ ናይ ገለ ዝፀሪፉ ዘሎ። ያ፣ እንታይ እሞ እቲ ደይቲ ንቁም ነገር ዘይምእታው እኳ እዩ። እቲ ዕርክነት ኢልካ ትጅምሮ እሞ ደሓር ግን ኣነ ዳኒ ክሓቶ ደልየ ኣለኹ። ሕጂ ዳኒ፣ እቲ ዴቲንግ ትብሎ ዘለካ ሲ ካብ መሰረቱስ ንሓዳር ክኸውን ኣለዎ። እንድሕር እቲ ፆታዊ ርክብ ተጀሚሩስ ሓዳር ክፍጠር ኣለዎ ድዩ ማለት ድዩ? እወ፣ እንድሕር ፆታዊ ተረኪቡ እንታይ መሲልኪ ከምዚ ንብሎ ዘለና፣ ሕፅኖት ክልተ መርዓውቲ ክሕፀኑ ከለዉ ስኒ ዳርጋ ተሓላለዉ እዮም። ተረዲኽኒ? ኣይደቀስካን ትማል ምሸት እኳ ክትብርር ሓዚካ፣ እሱ ከዓ ደሓን ዲኺ ገለገለ በሃሉ እዮም። እቲ ሕፅኖት ናብራ ምስ ሓለፈ ግን ኣቲ ምሳሕ ናብ ኣቕርብና ኣበይ ዳ ውዒልኪ ክሳብ ሕጂ ፀብሒ ዘይስራሕ ገለ ክመፅእ ሽዑ ሲሪየስ ኢኻ ትኸውን። ሕጂ እቲ ከሎ ክትራኸብ ከምዚ ትብል ዘለኺ ፍቅራዊ ህይወት 3 ወርሒ ከተሕልፊ ትኽእል ኢኺ፣ ኢንጆይ ክትገብሪ ትኽእል ኢኺ ምስኡ። ድሕሪኡ 6 ወርሒ፣ 7 ወርሒ፣ 8 ወርሒ ክመፅእ ከሎ እቲ ባህርያት ይቅየር እዩ። ኦረዲ እቲ ኣነ ዝደልዮ ባኸ ረኺበ ኣለኹ፣ እቲ እስኺ ትደልዮ ኣባይ ኦረዲ ረኺብክዮ ኣለኺ። እንታይ ይኾን ኣሎ ሽዑ? ከምዚ ሲሪየስ እንዳኾንና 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 ንኸይድ ኣለና። ሽዑ ሓንቲ ካባኺ ብልፅ ትብል ክርኢ ከለኹ ኣነ ከዘዝው ክእል እየ፣ ወይ እስኺ ከምኡ እውን ክትዝዝው ትኽእል ኢኺ። ስለዚ ንምንታይ? እቲ ሓዳር መሰረት ስለ ዘየሎ፣ እቲ ዕርክነት ስለ ዘሎ። ዕርክነት እኳ መሳልል እዩ፣ ኣብ መንጎ መንጎ ኣብ ሃዋሁ በቃ ምዃን እዩ። ንሓዳር ክትምስርት ኢኻ። ሶ እሳይ። ሕጂ እወ፣ ኦኬ፣ ዳኒ ሓወይ ጽንሕ እሞ፣ ሕጂ ኣይተረዳንን ኣሎ። ኣነሲ እስኻ ትብል ዘለኻሲ እንድሕር 3 ወርሒ ኣነ ንስኻ ዘይፆታዊ ርክብ ተፋሊጥናስ ዳሕራይ ክንሰግር ከለናስ ንሓዳር ደኣ ክኸውን ኣለዎ እምበር ንዕርክነት ክኸውን የብሉን ኢኻ ትብል ዘለኻ። እወ፣ እታ ዕርክነት ስኒ ከመይ መሲልኪ፣ ኣብ ማይ ዘሎ ኣብ ደበና ዘሎ ዝናብ እዩ። ክሃርም ይኽእል፣ ከይሃርም ይኽእል። ሓዳር ክኸውን ይኽእል፣ ከይኸውን ይኽእል። ዳርጋ 100% ንሓዳር ስን ክትበፅሕ ኣይትኽእልን እያ እታ ዕርክነት። ግን እንታይ ንብል ኣለና ሕና? ወላ ነቲ ወዲ ወላ ነታ ጓል ኣንስተይቲ ንዕኦም ዝኸውን ሰብ እንድሕር ሪኦም በቃ ኣይፀበዩ። ተኺሎም እንታይ ኢና ናብ ናብራ ይሕሰቡ። ዴቲንግ ጌርክ ነሰፈይትዮ፣ ኦኬ፣ ዓውዲ ከምዚ ዓውዲ ትፀቕጠላ፣ ዓውዲ እንታይ ኢኻ ትፀቕጠላ? ኣብ ዓዲ ተኸይድካ በቃ ንኸተኺደላ ማለት እዩ። እኽልኻ ንክትሓፍሰሉ ካልእ ሰብ ከይቀድመካ ማለት እዩ። ቲቲ ንዓይ ትኾኒ ረኺበ ከለኹ እዎ ምሳኺ ውድእ 3 መዓልቲ ገለ 3 ወርሒ ገለ ምታት ኮይና፣ ቲቲ ሓፍተይ ኣነ ንዓኺ ንዓይ ትኾኒ ብቕዕቲ ረኺበ ከለኹ እሞ ሓዳር ክገብር ደልየ ኣለኹ። እስኻ ከምኡ እንድሕር ዕርክነት ተባሂልና ግን ሓዳር እሞ ክኾን ይኽእል እዩ። ብናይ 3 ወርሒ ዝፈለጥክዎ ወዲ ተባዕታይ ሲ፣ ብናይ 3 ወርሒ ሻሂ ኣብ ደገ ዝሰተኽዎ ወዲ ተባዕታይ ሲ ንመዋእለይ ሓዳር ምስኡ ክገብር ትብልኒ ኣለኹም? ቲቲ ሓፍተይ፣ ኖ፣ ኖ፣ ቲቲ ኣይኮነትን። እታ ከምኡ ኣይኮነን ዝብል ዘሎ። እታ 3 ወርሒ እወ፣ ከመይ ድያ ኣረድኣኒ። ምክንያቱ እታ ሰረት ኣይተረድኣትንን ንዓይ። እንድዕር ሰላም ተረዲእኪ? እወ፣ ካብ መጀመርያ እንታይ ዲና ኢልና፣ ንሓደ ሰብ ትላለዮ ካብ 3 ወርሒ ክሳብ 6 ወርሒ ምስኡ ክትዘውር ኢኻ፣ ክትፈልጦ ኢኻ፣ ክትሓተሉ ኢኻ፣ ክሓተልኪ እዩ። እዚ ምስ ወዳእኻ ነቲ ሰብ እስኺ ኣነስ እዚ ሰብ ስኒ በቃ ልበይ ወዲቑሉ ፈሊጠ 90% ሚእታዊት ፈሊጠ እንድሕር ኢልኪ ድሕሪኡ ክትውስኒ ትኽእል ኢኺ። ኖ፣ ኣነስ ግዜ ሞር የድልየኒ ኣሎ፣ ኣይፈለጥክዎን ዘለኹ ግን ቁሩብተይ ግዜ የድልየኒ ኣሎ። እቲ ውሳነ እኳ ብክልቴኻ እዩ ዝመፅእ እምበር ብሓደ ሰብ ዝውሰን ኣይኮነን። እቲ 6 ወርሒ እሱ ብገዝኡ ኣነ ብገዛ እዩ። ኖ፣ ኖ፣ ትወፅእ እምበር ደይቲ እንታይ ዲና ኢልና ሓንቲ ኣብ ፓብሊክ ኣድሓን ዴቲንግ ዳወ ሻሂ ምስታይ ገለ ኣብ ኩሉ ትወፅእ እምበር ካልእ ነገር ግን በቃ ብ6 ወርሒ ቅድሚ ተፋሊጥካ ጥራሕ ሻሂ ሰቲ ስለ ዝሰተኻ ስለ ዘዕለልካ እሱ ብመልሓሱ ኣነ ብመልሓሰይ ስለተዛረብና ዳሕራይ ናብ ሓዳር ክንሰግር ማለት እዩ፣ ክንምርዖ ቃል ኪዳን ክንገብር። እወ፣ እንታይ መሲልኪ ኪኪ፣ ሕጂ ሓንቲ ክብለኪ ዝደሊ ዘለኹ ሓንቲ ሕዘኒ እዚኣ ነጥቢ ሕራይ። እንድሕር ኣነ ንዓኺ ዝደልየኪ ኮይነ ንዓይ 6 ወርሒ 9 ወርሒ ብዘይገድስ ኣባኺ እምነት ኣሕዲረ ማለት እዩ። ኦኬ፣ ምክንያቱ ኣነ ንዓይ ክትኾኒ መሪፀኪ ኣለኹ። እስኺ እውን ከምኡ ንዓኺ እቲ ሴክስን እቲ ገለን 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 እዚ ኣየድልየናን እዩ። ንዓና እንታይ ዳ የድልየና? እቲ ቁም ነገር። ኪኪስ መን እያ? ሕጂ ኣብዚኣ እንድሕር ሓደ ወዲ ሰብ ብፍላይ ወዲ ተባዕታይ ንጓል ኣንስተይቲ ን6 ወርሒ ን9 ወርሒ ደይ ፅበያ እንተኮይኑ እዚ እውን ኣብ ሓዳር ኣትዩ ከድምዓላ ኣይክእልን። ተረዲኽኒ ኣለኺ? ምክንያቱ ከምቲ ዝበልኪ ኣንተ እዩ ወዲ ተባዕታይ ስኒ ርሂፁ ትዒቡ ዳ ከምፅኣ ኣለዎ ነታ ጓል ኣንስተይቲ እምበር ከምዚ ኖርማል ብቐሊሉ እንድሕር ንዓይ ብቐሊል ብ3 ወርሒ ብ2 ወርሒ ትረግፀለይ ትኾንክ እኳ እንታይ ዝብል ክላእ ንካልኦት እውን ከምኡ እያ ትረግፅ። ምክንያቱ እስኺ ብቐሊል ኢዚ ክትረግፂ ዘለኺ ንካልኦት እውን ኢዚ ክትረግፅሎም ማለት እዩ። ግን ኣነ ክፈልጠኪ ኣለኒ፣ እስኺ ግዜ ክትወስድለይ ከለኺ ሞር ናባኺ ትራስ እንዳሓደረ እዩ ትኸይድ። ኣታ ኖ፣ ኖ፣ ቀላል ትመስል እምበር ቁም ነገር ኣለዋ፣ ከምዚ እያ፣ ብቐሊሉ ኣይትርከብን እያ ገለ እንዳበልካ ከማን ትዝረበሉ ኢኻ። ተረዲኽኒ? ሕጅስ እንታይ ዝብለክ ኣለኹ ነጥበይ እንታይ ዝብለክ ኣለኹ፣ ንወዲ ተባዕታይ እንድሕር ደሊኽን ኮይንክን እንድሕር ንጓል ኣንስተይቲ ደሊና ኮይና ግዜ ወላ ይንዋሕ ብዘይገድስ እቲ ትመርፆ ሰብ እዚኣ ሓንቲ እያ ዕድልካ፣ ዕድልካያ እታ ትመርፃ ሰብ ቀልጢፍካ ከምታ ዝበልክዋ ዓውዲ ክትፀቕጠላ ኣለካ። ከምኡ ከዓ ወርሒ ድዩ 2 ወርሒ ድዩ ክሳብ 9 ወርሒ ድዩ ሽዑ ናብ ሓዳር ትኣቱ ዝበለፀ እዩ። ምክንያቱ ውሕስነት ኣለክ ሓዳር ክትኣትዊ። እንድሕር ዕርክነት ኮይንክ ግን ከማርፅ ይኽእል እየ፣ ካባኺ ናብ ሰላም ክኸይድ እየ፣ ምስ ሰላም 6 9 ወርሒ ፀኒሐ ከዓ ከምኡ ከዓ ናብ እርጋለም ድየ ዋላ ናብ ሰምሃር ክኸይድ እየ። ሶ ሕጂስ ክቕፅል እዩ እቲ መስርሒ ማለት እዩ። ምክንያቱ ኣይተቐየድኩም ዘለኹ እቲ ሓዳር ማለት እዩ። ኣብዚኣ ግን ኣነ ዳኒ ሓወይ ሓዳር ስለ ዝተመርዓና ውሕስነት ኣለዎ ድዩ? እቲ ሰብ እዩ እኮ እቲ ውሕስነት ዝህበና ሲ እቲ ሰብ ንምርዓዎ ዘላ እታ ጓል ኣንስተይቲ እቲ ወዲ ተባዕታይ ደኣ እምበር ከም ሎሚ ከማነይ ናህና መንእሰያት ሲ ከምኦም ዝምርዖ የለን። ከምኦም ጓይላ ገይሩ ሓዳር ገይሩ ቤተክርስትያን ኣትዩ ዝምርዖ ሲ የለን። ግን ንሪኦ ኣለና ኣብ ወርሒ ገለ ዘይኣክል ቁልዓቶም ገዲፎም ካልኦቶም ይምርዓውን ወይ ከዓ ካልኦ ይሕዙ ኣለዉ። ምክንያቱ ቃል ኪዳን ኣይኮነን እቲ ሰብ እቲ ብልብኻ እዩ ቃል ኪዳን። ቆልዓ ስለ ዝወለድካ ኣይኮንካን ብሓደ ክትነብር ከምቲ ክትብሎ ዝፀንሐት። እንድሕር ዳ እታ ጓል ኣንስተይቲ ገዛ ዓዲማ ብሓንቲ ናይ መዓልቲ ጌጋ ትወልድ እንድሕር ኣላ መን እያ እታ ትጌገኛ ደላ? ንሳ እያ። ኣነ ከዓ ብሓዳር ነቲ ሰብ ካይፈለጥክዎ ወይ ከዓ ልበይ ካይወደቐለይ ወይ ከዓ እቲ ሰብሲ ኦኬ ንዓይ ምስ ተመርዓውንስ ካልእ ክጥምት እየ ኢሉ እንድሕር ንዓይ ዝኣትወኒ ኣሎ ንዓይ ኢሉ ተዋህበንን ማለት እዩ። ግን ኣብታ ናይ ዕቕቢት ክምለስ እንድሕር ኮይነ ንሕና ደቂ ሰባት ጓልን ወድን ንኹንሲ ርእስና እንድሕር ፈሊጥና ነቲ ሰብ ንኸነለልዮ ኣየፀግመናን እዩ። ኣነ ሰላምሲ ንዝኾነ ሰብ ክላለ ከለኹስ እንታይ ዓይነት ክብርታት ኣለዎ እዚ ሰብ እዚ? መጀመርያ ሲ እቲ ናተይ ክብርታት እቲ ኣነ ዝደልዮ እንድሕር ፈሊጠ ነቲ ሰብ ምሳይ ክነብር ኢለ ድሓስቦ ክፈልጦ እየ። እቲ ሽግር ኮይኑ ዘሎ ግን እንድሕር ደኣ ካይፈለጥኩ ንርእሰይ ነቲ ሰብ ከዓ መሊሰ ካይፈለጥክዎ ኣብቲ ናይ 3 ወርሒ ትወፀሉ ናይ 6 ወርሒ እቲ ክብረታትካ ኣባኻ ዘሎ ኣብቲ ሰብ እንድሕር ዘይረኣኻ ክትውስን ኢኻ። ብፍላይ ከዓ እንድሕር ዝኾነ ኣካላዊ ዝኾነ ርክብ እንድሕር ዘይብልካ ንክትፈላለ ወላ ሓንቲ ዝሸግረካ የብሉን። ንሱ ኢና እኮ ንብል ዘለና ክንፋለጥ ኣለና። ምክንያቱ ተገደደ ከማኒ ምስ ሰብ ዝተፈላለኻ ሲ እንድሕር ደኣ ዝኾነ ናይ ስጋዊ ርክብ ዘይገበርካ ሓውኻ ኣይትከሳሰርን ከማኒ። ግን ኣነ ሓዳር ክኣቱ ሓዳር ኣትየስ ውሕስነት ሰብኣይ እዚ ንዘለኣለም ክነብር እዩ ኢለ ግን ንሓዳር ክኣቱ ይብለይ። ንሱ እዩ ደኣ ውሕስነት ክህበኒ ዘለዎ። ኣብኡ ከማይ ዝብል ዘሎ እኮ ሰላም እዩ። ዳንኤል ዝብላ ዘሎ ምስ ሰላም ስለ ኣይተሰማማዕና እምበር ኣብ ሓደ ፖይንት ዳኒ ኣይተረዳእክንኦን እምበር ነዛ ትብልያ ዘለኺ እዩ ዝብል ዘሎ ዳኒ። ንሕናስ እቲ ወርሒ 3 ወርሒ እሞ ይትረኣዮ ክንዲ ዋላ 6 ዓመት ይኹን ተላለያ እታ ስጋዊ ርክብሲ ትምርዐ እንተኾንካ ወይ ምስ መርዐ ድሕሪ መርዓ ትኹን እዩ ዝብል ዘሎ። ባህል ኣዘራርባ ይውስን ኣይኮነን ዘሎ። 3 ወርሒ 6 ወርሒ እኹል ኣይኮነን ዝብል ዘሎ። ግን ንክትፈልጦ ሲ ካብተን መፍለጥስ ክትከውን የብላን ስጋዊ ርክብ። ሕራይ ኣይኮነን ኢልካ ከም ዝተሓደኻ ኣይኮነን። ኩሉ ግዜ ንክትፈልጥ ስጋዊ ርክብ ክትገብር ምስ ኩሎም ቅንዕቲ ኣይኮነትን እዩ ዝብል ዘሎ። ወላ ንኡ ወላ ንኣኣ ገለ ነገር ሲ እሞ ካልእ ወላ ሓንቲ ይበለን ዳኒ። እንታይ ደይሊ ፐርፌክት ኢልዋ ዘሎ። ቅድሚ ዘይወሓጠልክን ዘሎ። ኦኬ፣ ኖ ኖ ኖ ኖ፣ እቲ ዘይወሓጠልና ኣይኮነ። እንታይ ትብል ኣላ ሰላም መሲልኩም? ግድን ቃል ኪዳን ስለ ዝገበርካ ሲ ውሕስነት ኣይኮነን። ምክንያቱ ኣብዚ ሕጂ እዋን ንሱ እውን ቃል ኪዳን ግድን ግበራ ኣይኮነን ዝብል ዘሎ ንሱ። ንሓዳር ክትገብራ ይብል ኣሎ። እሱ ተረዲኻኒ? ሓዳር እንዲ ድብል ዘሎ። ሕጂ ነቲ ሰብ እቲ ከዓ ኣነ ከዓ እንታይ ይብለኩም ኣለኹም መሲልኩም? ካብ ሰብ ዓዲመ ንዓ ገዛ ብሓንሳእ ንክትነብር እንዲኻ ሰብ ትዕድም፣ ተረዲኻኒ? መርዓ ትገብር ገለ ምሽ? ኦኬ፣ ካብ ሎሚ ኣትሒዝና ኣነን ዳንኤልን ሰብኣይን ሰበይትን ኢና ብሓንሳእ ኢና ከዓ ንነብር ምሽ? ግን ኣብቲ ገዛ ብሓንሳእ ኮፍ ኢልካ ኮፍ ምስ መፀ እቲ ሽግር ክመፅእ እኮ ሽዑ እኮ እዩ ብሓንሳእ ክንነብር ምጀመርና። ምክንያቱ ኣነ እንድሕር 3 ዓመት ንበይነይ ዝነብር ነይረ ኮይነ፣ ዳንኤል እንድሕር 4 ዓመት፣ ነናትና ልምዲ ኣለና። እቲ ነናትና ልምዲ እንድሕር ዘይተፋለጥና ግን ኣብ ደገ ኮይኑ እሱ ገዝኡ ኣነ ገዛይ ተፃራረ ሸኪረ ገለምታት እየ ክመፆ። ዳሕራይ ግን ንጎ ንጎ ክልቴና እንድሕር ስራሕ ኮይና ግን ክነግረካ እንድሕር ኣሞ ዳኒ እቲ ኣስቤዛስ ንስኻ ግበሮ ኢለዮ እንድሕር ኣስቤዝኡ ሒዙ ዘይመፅእ ኮይኑ ማለት እዩ። ኦኬ፣ እሞ ሎማዓንቲ ሲ ቀዳም ሰንበት ኢልሞ ክልቴና ነፅሪ። ኦኬ፣ መብዛሕትኡ ፐርሰንተጅ ተሪኢኹሞ ካብቶም ቆልዑ ዘለዎም ዝፋትሑ እቲኦም፣ ካብቶም ቆልዑ ዘይብሎም ዝፋትሑ እቶም ቆልዑ ዘለዎም ይፋትሑ። ምክንያቱ ቆልዓ ናይ ርእሱ ክእለት ስትረስ ስለ ዘለዎ ማለት እዩ። ግን ኣነ እንታይ ይብላ ኣለኹ መሲልካ? ንሓዳር ቅድሚ ድሕሪ 6 ወርሒ ይኹን ድሕሪ 3 ወርሒ ይኹን እዚ ሰብ እዚ ሓላፍነታዊ እንተ ደኣ ኮይኑስ ሓላፍነታዊ ደይኮነን ንኩሉ ግዜ። እታ ፀገም እኳ ዜርኩም ስኒ ኣብታ ነጥቢ ኢኹም ትመፁ ዘለኹም። ኣነ እኳ ዝገርመን ዘሎስ ከምዛ ሰርክል እያ ትኸይድ ዘላ። እቲ ፀገም እኳ ንብል ኣለና፣ ሓደ ወዲ ሰብ እንድሕር ዴቲንግ ክገብር ተኮይኑ ንሓዳር ስኒ በቃ ኣነ ስኒ ንሓዳር በቃ ወዲኤዮ ኣለኹ ኢሉ እዩ ናብቲ ሓዳር ዝኣቱ መደቡስ ማለት እዩ። ድሓር ነታ ጓል ክላለያ የብል ማለት ይፍትን። እቲ ሰብ ከዓ እብል ኣለኹ ነቲ ክላለየኪ ዝመፀ ስኒ ማዕረ እቲ ግዜ ትወስድዮ እስኺ ሕተቲ ውሰዲ ነቲ ሰብ ክትፈልጥዮ። ነዚ ሰብ እኳ ኣብ መገዲ ረኺብክዮ ሕንግር ኣቢልክዮ ኮንክን ናብ ገዛ ክተምፅዮ እሞ ድሓር ንዓ ሾፒንግ ዘይገብረለይ ተኮይኑ ወይ ከዓ ከምዚ ተኮይኑ ወይ ክንበኣስ ኢና ወይ ክንፈላለ ኢና። እቲ ቀንዲ መፍለዪ ዘሎ እኳ ስለ ዘይትፈልጥክዮ እዩ። ወሞ ክፈልጦ ከዓ እኮ ብሓንሳእ ክንነብር ክንክእል ኣለና። እዎ እሞ ብሓንሳብ እኳ ትነብሩ ኣለኺ፣ እቲ ገዛ ኢኹም ዘይትራኸቡ ዘለኹም እምበር ብሓንሳብ ኢኹም ቴክስት ትገባብሩ፣ ብሓንሳብ ክትደዋወሉ ኢኹም፣ ብሓንሳብ ክትወፁ ኢኹም፣ ብሓንሳብ ምስጢራትኩም ከምዚ ክኸውን እዩ ከምዚ ክኸውን እዩ ክትብል ኢኺ። ካብ ሓሳባቱ ግደፊ እሞ ኪኪ እስኺ ኣነ ከምዚ ኢለ እንዳተዛረብኩስ እስኺ ብዚ ኮይንኪ እንዳተዛረብክንስ እንታይ ዓይነት ሰባት ምዃንና እውን ኦረዲ ክንፋለጥ ንኽእል። ካብቲ መላልሳ ካብቲ ዘራርባ ግደፊ እሞ ንሓደ ሰብ 9 ወርሒ ምስኡ ተዛሪብካ ወይ 9 ወርሒ ክስታይ ኮይንካ ስኒ ከምዚ ኢልና ንዘራረብ ዘለና ናይ 2 መዓልቲ ተረኣይናስ ኪኪ መን እንታይ ዓይነት ኣተሓሳስባ ኣለዋ፣ ዳንኤል እንታይ ዓይነት ኣተሓሳስባ ኣለዎ፣ ርጉእ ድዩ ህዱእ ድዩ፣ እዚ ስኒ ክትፈልጥኒ ትኽእል ኢኺ ማለት እዩ። ሕጂ እንታይ ኢና ንብል ዘለና? እሱ ብዛዕባ ቴክስት ብሞባይል ምስኡ ክትዛረብ ኢኺ፣ ክትወፂ ኢኺ ደይሊ ምስኡ ከተዕልል ኢኺ። እዎ ኣታ እታ ሲስተረይ ከምዚ ዝበልኩኻ ነይረ፣ ከምዚ እኮ እያ ንሊብያ እኮ መፅያ ኣላ፣ እዋ መፅያ ገለምታት ገለ ቴሌፎን ከተራኽብኒ ኢኺ። ግን እቲ ዘሎ ኣብቲ ገዛ ብሓንሳብ ክንራኸብ ኣይንኽእልን ኢና፣ ምክንያቱ ኣብቲ ገዛ ተምፂእዮ ተወዲኡ እቲ ነገር። እንታይ ኣወዲእዎ? ኣነ ዘይተረድኣኒ ዘሎ ሰላም ሓግዘኒ። ምክንያቱ ኣነ ክፈልጦ እንድሕር ኮይነ ሰብ ክነግረካ ምሳይ ክነብር ክኽእል ኣለዎ እየ ዝብል ኣነ። ባህርያቱ ክፈልጦ ክኽእል ኣለኒ። ሰላም ኢድኪ ሓፍ ኣቢልኪ ኣለኺ፣ ኢድኪ ደሓን ንዓኺ ሓግዝኒ ትብል ኣላ። ሓግዝ እያ ጓል ተሰይቲ ኢኻ። ኖ ኖ፣ ሓግዝኒ እኮ ኣይኮንኩን፣ ምክንያቱ ኣይተበለንን ንዓይሳ ኣይተውሓጠ። ሓደ ሰብሲ ምሳኻ እንድሕር ዝነብር ኣሎ ኢኻ ክትፈልጦ ትኽእል እምበር እሱ ገዝኡ ኣነ ኣብ ገዛይ ዳ ነዊሕ እኮ ክንቅፅል ንኽእል ኢና። ኣብ ሓደ ምስ ክንነብር ምስ ጀመርና እኮ እቲ ሽግር ዝመፅእ ዘሎ። ዋላ ደቂ ተባዕትዮ ምሽ ገዛ ኣለዎም ሕጂ መብዛሕትኡ ኣብ ኤሮፓ ማለት እዩ። እቲ ወዲ ገዛ ኣለዎ፣ ምክንያቱ ዲፈንድ እዩ ዝገብር ዘሎ። ሓደ መዓልቲ ውፃእ ተኢላትኒ ገዛይ ክምለስ እዩ ዝዓይነት ደረጃ። ዋላ በቲ ባህርያቱ ከምዚ ዕቑቢት ዝበሎስ ኣይተኣማመንን ኣሎ። ንሕና ሓዳር ክንገብር ከለና ወይ ዕርክነት ከም ምርጫ እምበር ከም ዝበሎ ዳንኤል ናይ መወዳእታ ህይወትና ትጥዓመኒ ትኽፍኣኒ እሳ እያ ናተይ ኢልና ኣይኮና ንገብር ዘለና። ሕጂ ኣብዚ ይቕበሎ እየ ንዳንኤል ተረዲኻኒ። ግን ኣነ ዝብል ዘለኹ ሲ ነቲ ሰብ ሲ ቅድሚ ናብቲ ሓዳር ናይ መወዳእታ ዴስቲኔሽን ምእታውካ ሲ ብሓንሳእ ምንባር ሲ ፅቡቕ እዩ። ምክንያቱ ቃል ኪዳን ፋሕ ከተብል ቀሊል ኣይኮነን። ቅድም ክትፈልጦ ኣለካ። ንሰብ ስጋዕ ዝመውት ኣይትፈልጦን እንዲኻ፣ ግን ብቐሊሉ ሲ ቁርተይ ብሓንሳእ ክትነብር ኣለካ፣ ብሓንሳእ ክትበልዕ ክትሰቲ ኣለካ። ኣነ ክሽነ እንድሕር ደኣ ኮይነ ኣብ ክሽነ ኮይኑ ድዩ ድዕልል ወይስ ሪሞት ሒዙ እዩ ቴሌቪዥን ክቕይር ድውዕል? ኣነ እንጀራ ሰንኪተ ውድእ ከብል ከለኹ ከዓ ኦይ በለ ሕጂ ከዓ ክሕግዘኪ ብያቲ ክሓፅበልኪ ኢሉ ድዩ ወይስ ኮፍ ኢሉ ኣብ ቴሌቪዥን ሪሞት እንዳቀየረ ኣነ ኤደ ከልሶ? እዚኣ ክፈልጥ ክኽእል ኣለና። ኣነ ባህርያቱ ከመይ እዩ መዋእሉ እንዲ ምሳይ ክነብር። እዚኣ ወይ ንሰላም ወይ ንዕቑቢት ወይ ንኣማን ክንገዝእ። ኦልሬዲ እዛ ርእሲ እዚኣ ኣይክትውዳእን ኢኻ ከም ዝሪኣ ዘለኹ፣ ምክንያቱ ብዙሕ ነገር እዩ ክመላለስ ኢና ከም ዝበል ይበል። ዕቑቢት ካብዚኣ ተወሳኺ እንድሕር ኣለካ ኮይኑ ኢድካ ሓፍ ኣቢልካ ስለለኻ ንዓኻ ገድፈልካ። ንእሽተይ ምናልባት ፅቡቕ ኣላ ማስ ብርቱዕ እዩ ክትፈልጦ። ልክዕ ከምዚ ንርኢ ማስ ዝበርትዕ ብዓለም ንኣብነት ንባዕልካ ምፍላጥ እዩ። እንታይ ኢኻ ክትገብር፣ ፍሉይ ነገር ናትካ እንታይ እዩ፣ ገለ ንባዕልካ ክትፈልጥ ከማንሲ ብርቱዕ እዩ። ነንሰብ ማለት እዩ። ዋላ 10 ዓመት ተቐሚጡ እውን ዘይክትፈልጦ ትኽእል ኢኻ። ብፍላይ ንስኻ እንታይ ኢኻ ክትገብር፣ እንታይ ብልጫ እዩ ዘለካ እንተዘይፈሊጥካ፣ ማስ ክትርብሽ ኢልካ ዘይኮነስ፣ ክትበኣስ ኢልካ ዘይኮነስ፣ ኣጋጣሚ ዘይክትሰማማዕ ትኸውን ትኽእል ኢኻ። ሓደ መዓልቲ ሲ ክትገራጮ ትኽእል ኢኻ ማለት እዩ። ስለዚ መፍለጢ ዝበሃል የለን፣ 100 ካብ 100 ማሲ ክትፈልጦ ኣይትኽእልን ኢኻ፣ ዋላ ይንበር ገለ ማለት እዩ። ብፍላይ ድማ እታ ስጋዊ ርክብ መፍለጢ ክትከውን ኣይትኽእልን እያ። ሕራይ ስለ ዝበለ 6 ወርሒ 7 ወርሒ መፍለጢ ክትከውን ኣይትኽእልን እያ። ዝዓበየት እንታይ ክትዕውት ኢኻ ትደሊ? ከምኡ ድዩ ዝደሊ ንሱ? እንታይ ክትዕውት ኢኻ ትደሊ? ንሳ ትድግፎ ድያ? እዚኣ ይምለስ እዩ። ንኣብነት ሕማቕ ክኸውን ይኽእል እዩ፣ ስጋዊ ርክብ ክመሃር ይኽእል እዩ። ጥዕንኡ ሕማቕ ይህሉ፣ ተሃስዩ ይህሉ፣ ክመሃር ይኽእል እዩ፣ ክትመሃር ትኽእል እያ ማለት እዩ። ቀንዲ ሲ ብስጋዊ ርክብን ብኣዘራርብኡ ገለ ጥራሕ ዘይኮነስ በቃ እቲ ኣብ ውሽጥና ዘሎ ይራኸብ ድዩ ዝያዳ ንሓዳር ኣንባሪ በቃ ኣብኡ ከሎ ዋላ እንተተባኣስናስ ዘይትጸልኦ፣ ዋላ እንተተፈለኻያስ ዘይትጸልኣ። እዚኣስ ክትዕወት ኣለዋ። ዋላ ዳንኤል እንድሕር ንኣብነት ምሳይ ነይራ ተተባኢስና፣ ዋላ ዳኒ ክዕምጻ ዘይደሊ ክትከውን ክትክእል ኣለካ። ከምኡ ኢልካ ክትኣትዎ ኣለካ። ሓደ ነገር ክትከስብ ኢልካ ክትኣትዎ የብልካን። መክሰብ መሲሉካ እዩ ዝብል። ይቕረታ ወይ ትውዳእን እያ ኮለል እያ፣ ግን ብርቱዕ እዩ። ክብርትዕ ከዓ ኣለዎ ማለት ኣጸቢቖም ከጽንዕዎ ኣለዎም፣ ብፍላይ መንእሰያት። Thank you ኣማን ሓወይ፣ ግዜ ቀቲለ። ኖ፣ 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 ጸገም የብሉን። ጽቡቕ እዩ። ማለት እንታይ ድዩ? ንኹላትና እቲ ግዜ ዳርጋ ናይ ሰዓትን ርብዕን ሰዓትን ፈረቓን እቲ መደብ ናይ ማህጸን። ተኸታተልቲ ከዓ ምናልባት እንድሕር ኣብ ሓንቲ ርእሲ እንድሕር ከይድና እቲ ካልእ ሕቶ ከይሓልፎም ክምልስዎ ከዓ ኣገዳሲ እዩ። ማለት ሓንቲ ሕቶ እንድሕር ሕጽር ኣቢልኩም ጽፍፍ እንድሕር መሊስኩማ ንዖም ኣብ ክልተ ከእትዎም ይኽእል እዩ፣ ዝበለጸ ኮይኑ ይስምዓኒ ማለት እዩ። ግን ብዛዕባ ስጋዊ ርክብ ክትዛረቡ ጸኒሕኩም፣ ብዛዕባ ጾታዊ ርክብ ክትዛረቡ ጸኒሕኩም፣ ብዛዕባ ኣውፂኣ እውን ክንዛረብ ኢና። ሕጂ ከም ድላይኩም በልዎ፣ እቲ ኣቀላሎ ግን ነቲ ሰብ ክርድኦ ክኽእል ኣለዎ፣ እቲ ትብልዎ ሓሳብ ማለት እዩ። ካብ ኣምጻኹሞ ግን ናይ ግድን ዲና ክንዛረበሉ ዘለና ብዛዕባ እዚ? እንድሕር ክንዛረበሉ ኮይና ኸ ናብ ስጋዊ ርክብ ኣይዕድምን ዶ? ኣየን እዩ ናብ ስጋዊ ርክብ ክዕድም ዝኽእል? ንኣብነት ሕጂ ብዛዕባ ጾታዊ ዝምድና እስቲ ክንዘራረብ ኣገዳሲ እዩ። ምክንያቱ እንታይ ጸገም ኣለዎ ክብል ጸኒሑ ኣብቲ ምናልባት ድኽመት ክህልዎ ክእል ወይ ድኽመት ክህልዋ ክእል ወይ ግልጺ ኮንካ ደይ ምዝራብ ገለ ትብል ነርኩም። ሕጂ እቲ ካልእስ ኣብዚ ሕብረተሰብና እንታይ እዩ? ንሕና ተዓዲምካ ከይድካሲ ወዲ ተባዕታይ ዓንተወይ ትብሎ ነበርካ ዳንኤል ማለት እዩ። ናብ ከምኡ ሓደ ዕላማ ክህልዎ ክእል፣ እታ ቡን ኣስቲናስ ንኻልእ ነገር እያ። ንዓኣ ከዓ ስረ ዝደለየ ገለ ትብል ነርካ። ምናልባት ሕጂ ነታ ጾታዊ ርክብ ክትከውን ትኽእል እያ። ተረዲኻን? ሕጂ ጾታዊ ርክብ እንድሕር ክንገብሮ እንድሕር ዘይሕፍረና ኮይኑ ክንዛረበሉ ንምንታይ ይሕፍረና ኣሎ? እቲ ኤማ ዘይነበረካ ኣይተምፅን ኢኻ፣ ኣይነበረናን። ንሕና ከም ሓበሻ እዚታት ኣይነበረናን፣ ከም ሕብረተሰብና ልሙድ ኣይኮነን። ሕጂ እንድሕር ልሙድ ዘይኮነ ኦፕን ኮይና ክንዘራረበሉ ኣይንኽእልን ኢና። ምክንያቱ እቲ ክስታይስ ካብ ገዛና ሒዝና ኢና ንመፅእ እቲ ጠባይ። ግን ኣብዚ ሰዓት እዚ ብፍላይ ኣብዚታት ኮይና ንክንዛረበሉ እዚ ወዲ እዚ ብጣዕሚ ተመራፂ ኮይኑ ይስምዓኒ። ምክንያቱ ሓደ መስርሒ ናይቲ ሓዳር እዩ። ከምቲ ዝበልካያ እሳ ድኽምቲ ክትኸውን ትኽእል፣ እሱ ልዕል ዝበለ ክኸውን ይኽእል፣ ወይ እሱ ልዕል ዝበለ ኮይኑ እሳ ድኽምቲ ክትኸውን ትኽእል። ስለዚ ክትዘራረበሉ ደሓን እዩ። ዋላ እኳ ኣነስ 100 ካብ 100 ስኒ ስጋዊ ርክብ ክፍፅም የብሉን ክብል ኣይክእልን እየ። ምክንያቱ እንታይ እዩ ፀገም ዘሎ? ናይ ክልቴኻ ስምምዕ ተሎ፣ ናይ ክልቴኻ እንድሕር ንስኻ ትሰማማዕ ተኮይንካ፣ ኦኬ፣ ንሕናስ ከምዚ ከምዚ ኮይና፣ ኣነ ኣምኖ እየ፣ ወይ ንስኻ ተኣምኖ ኢኻ ነታ ሰብ እቲኣ፣ ኦኬ፣ እንድሕር ኢልካ ናይ ክልቴኹም እንድሕር ወዲኹሞ እኳ፣ ኖእ ዝብለኩም ኣብ መንጎ ኣትዩ የለን። ኣብ መንጎና ኣትዩ ኖእ ክብለና ኣይክእልን። ድሕርቲ 9 ወርሒ ድዩ 6 ወርሒ ድዩ ገለምታት፣ ብኡ መሰረት ከዓ፣ ኦኬ፣ እንድሕር እሳ ሕጉስቲ ዘይኮነት ወይ ኣነ ሕጉስቲ ዘይኮይነ፣ እዚ ከዓ ግልፅነት ክህሉ ኣለዎ። ምክንያቱ ሓንሳብ ክትፍትን ኢኻ፣ ክልተ ግዜ ክትፍትን ኢኻ፣ ሰለስተ መዓልቲ ወይ ሰሙን እንድሕር ፈፂምካ፣ ናይ ግድን እንድሕር ፀገማት ኣሎ፣ ከምዚ ኣነ ሕጂ ግሉፅ ኢለ ክዛረብ ማለት እዩ። ብፍላይ ኣብ ከምዚ ፀገማት እንታይ ይፍጠር መሲካ፣ ክልቲኦም ስጋዊ ርክብ እንዳገበሩ ከለዉ ሓዲኦም ቀልጢፉ ውድእ እሞ እቲ ሓዲኦም ክቕፅል ኣይክእልን። እቲ ሓደ ከዓ ኣብ ሃዋህው ገድፎ ማለት እዩ። ሕጂ እሳ ዓጊባ ዘላ እሱ ይወድአን ዘሎ ኣይዓገብን ዘሎ፣ ወይ እሱ ዓጊቡ ኣሎ እሳ ኣይዓገበትን ዘሎ። ሕጂስ ንሓንቲ መዓልቲ ወይ ንሓንሳብ ክኾን ይኽእል እዩ። ተደጋጋሚ ከምዚ ግን ኣብ ሓደ ሰብ እንድሕር ዝረአ ኮይኑ እቲ ሓዳር እንታይ ኮይኑ ኣሎ? ኣብ ሰንኮፍ ኣሎ ማለት እዩ። ከምዚ ኢላ ክትነብር ኣይትኽእልን መዋእላ እዛ ሰብ እዚኣ፣ ወይ እሱ ከምዚ ኢሉ ክነብር መዋእሉ ኣይክእልን። ምክንያቱ ከምዚ ምስ ሓንቲ ንዛረብ ነርናስ፣ ቀፃሊ ኣብነት ኣብ ህይወተይ ዘጓነፈኒ፣ እዛ ሰብ እዚኣ ሰለስተ ቆልዑ ኣለዋ። ሕጂ እቲ ቀዳማይ ወዳ ልክዕ በቃ ዓረብ ገለ እዩ ዝመስል። እቲኦም ብፍላይ እቲ ንእሽተይ ከዓ ኣንፃር ናቱ ፕሮፐር ኣፍሪቃ ነዞም ጀማይካ ካሪቢያን እዩ ትመስል። ሕጂ ኣነ መሓዛይ ስለ ዝኾነት ኣንቲ እንታይ ክጓለይ እዚኦም ቆልዑ ስኒ እንተኾንካ ካብቲ ቀዳማይ ሰብኣይ ዘይትወልድዮም ምስ በልኳስ እንታይ ኢላትኒ? ኣይ እሱስ ሌዚ እዩ። ነዚኣ እንድሕር ደሊካ እዩ ፋሕተርተር ዝብለካ፣ በቃ ምስ ወደአ ኣይግልበጠካን እዩ። በቃ ወላ እንቀሳቀስካ ገለስ በቃ የብሉን። ነታ ደሊካ መፀካይ ንሓንሳብ ትንቅፈካይ ግን በቃ ብኡ ምስ ወለድኩ ንዑ ገዲፈዮ ናብቲ ካልኣይ ከይደ ትብለኒ። እቲ ካልኣይ ከመይ ረኺብክዮ ምስ በልኳ፣ እዋ ደይ ደቅሰካ እሱ እሞ ከምኡ ሰብኣይ የለን ኢላትኒ። ሕጂ እንታይ ክብለካ ደልየ፣ ካብቲ ዝተረዳእክዎ ናታ ሴክስ ድራይቭ ንብሎ ብጣዕሚ ሃይ እዩ። ሃይ ስለ ዝኾነ ወረግ ከስሕቀኩም ስኒ፣ ዳርጋ ሲንግል እንዳ ዘላ። ሕጂ እንታይ ኢላትን ሓደ ግዜ ክኸሶ እየ ገለ ትብለኒ። ዋ እንታይ ኮንካ ትኸስዮ ምስ በልኳስ፣ ኖ ኖ፣ ብሕጊ መፅዩ ክልተ መዓልቲ ምስ ደቁ ኮፍ ክብል ኣብዚ ገዛስ ይፍቀዶ እዩ ዶ ገለምታት ደይኸውን ሕጊ። ዋንታ ሓፍተይ ንዓኺ ተደሊኽዮ ኦፕን ኮንኪ ተዛረቢ። ንደቁ ግን ብክልተ መዓልቲ ብሕጊ ዝበሃል ነገር የለን። ኣብ ገዛ ንክመፅእ ኣብ ደገ ክረክቦም ይኽእል እዩ ገለ። ሕጂ ካብዚ ኩሉ ነጥቢ ተዛሪብካ እንታይ ምፃኻ እንድዩ፣ ኣነ ከም ዝፈልጣ እሳ ናታ ሴክስ ድራይቭ ሃይ እዩ። እቲ ቀዳማይ ሰብኣይ ዝረኸበቶ ብጣዕሚ ሎው እዩ። ክሰማምዑ ኣይከኣሉን፣ ኣብ ፍታሕ ከዓ በፂሖም ማለት እዩ። ሓደ ቆልዓ ምስ ወለደት ሽዑ ናብቲ ካልኣይ ምስ ኣተወት እቲ ናቶም ሴክስ ድራይቭ ናይ ክልቲኦም ማች እዩ። ሕጂ ክሳብ ሕጂ ማለት ትብህጎ እያ። ምክንያቱ ማች ኣብቲ ዓራት ስኒ ክልቲኦም ስን ክተዓጋገቡ ስለ ዝኽእሉ ማለት እዩ። ሕጂ ከምዚ እውን ከጓንፍ ይኽእል እዩ። ሓደ ድኹም ሓደ ሃይ ተኮይኑ ኣብቲ ሓዳር ክቕፅሉ ይክእሉን እዮም። ምክንያቱ ሓዳር ማለት ብኩሉ እንትናዊ ደኣስኻ ስኒ ተቐባልነት ክህልወካ ኣለዎ ወይ ከዓ ኣክሰፕተብል ዝኾነ ክኸውን ኣለዎ እምበር እዚ ነቲ ሓዳር ክትብል እስኻ ንዘይትሕጎሰሉ ወይ እስኻ ንዘይትረውየሉ ሓዳር ክቕፅል ኣይክእልን እዩ ማለት እዩ። እሞ ዳኒ ኣብዚኣ ግን ሕቶ ኣላትኒ ዳኒ ኣይትሓዝለይ። ከምዛ ትብላ እንድሕር ኮንካ ደኣ እሞኒ እንድሕር ኣነ 6 ወርሒ ድያ ዓመት ዴቲንግ ክገብሮ እንድሕር ኮይነስ ኣጋጣሚ ሓዳር ምስ ገበርና ንሱ እንድሕር ዘይፈትወኒ ኮይኑ ብፆታዊ ርክብ እንታይ ክንገብር ኢና ማለት እዩ? ቃል ኪዳንና ክነፍርስ? ኪኪ እንታይ መሲኪ ሕጂ እቲ ዓንቶይ እንታይ ኢለ ነይረ መሲኪ ወይ ዳ ዜርና ናብታ ሕቶ ንመፅእ ኣለና እምበር ግልፅነት ክህሉ ኣለዎ። እስኺ ሃይ ድራይቭ ሴክስ ዲኺ ሎው ድራይቭ ሴክስ ዲኺ ነብስኺ ባዕልኺ ትፈልጥያ። ዋ ወሪድኒ እሞ ኣነ ዳ ሓበሻ እንታይ ሎውን ሃይን ኣፍሊጥኒ ከይተፈተንኩ። ምክንያቱ እምበር ማለት ከምዚ ትብሎ ዘለኻስ ብዙሕ ሰብ ዝፈልጥ ኣይኮነን ተረዲእካ። እዚ ብሳይንስ ፍሉጥ እዩ። ከምዚ ሓበሻ ኮይንና ወይ ሕጂ ኣብቲ ናና ሕብረተሰብ እንዲና ዳና ሓወይ ንዛረብ ዘለና። ሕጂ ሓደ ሰብ ስብለካ ተረዲካኒ እዛ ዝበልኩምኒ ተቐቢለያ ሕጂ ተቐቢለያ ዋላ ንበላ እሞ ኦኬ ሓቆም እዮም እንድሕር ደቂ ተባዕትዮ ኮይኖም እንድሕር ከምኡ ኮይኑ እቲ ናይ ወዲ ተባዕታይ ነገር ሲ በለና እሞ ኦኬ ኣነ ድሕር ሕጂ እንድሕር ሓደ ወዲ መፂኡ ንረ 6 ወርሒ ላል ኣቢለ ቅድም ቃል ኪዳን እሰረለይ ክብሎ እየ። ሓራይ ኢሎ ቃል ኪዳን ከኣስረለይ ተረዲኻኒ። ኣብቲ ቀንዲ ንብሎ ዘለና ግን እንተ ንሱ ድዩ እንተ ኣነ ድዩ ነይንሰማማዕ ንፀንሕ በቃ ብኩሉ ኮይና ነይንሰማማዕ። እዚኣ ሓዳር ድያ ፋሕ ክትብል እታ ቃል ኪዳን? እወ ሕጂ እንታይ መሲልኪ እቲ ኦፐን ንብሎ ዘለና ንሕና ዴቲንግ እዚ ኩሉ ኢኻ ንስኻ ብቐዳይ እኳ ኣብ ፓርት 1 ተዛሪብና ነርና። እዚ ኩሉ እዩ ዝዝርዘር። እዚ ኩሉ ነጥቢ ብነጥቢ እዩ ዝዝርዘር። እቲ እስኺ ብፍላይ እታ ጓል ኣንስተይቲ ነብሳ ኣብ ሶንኮፍ ኣብ ትኾነሉ ምስቲ ወዲ ተባዕታይ ዝብላ ዘሎ እዚ እኳ ከመይ መሲልኪ ከምዚ እስኺ ብኣእምሮኺ ሽት ሒዝኪ መፂኺ መዓት ሕቶታት ኣለዎ። ኦኬ ሕጂ ነቲ ወዲ ክዛረብ ከሎ ነቲ ነጥቢኺ ኣብኡ ፅሒፍክዮ ዘለኺ ሕቶታት ብሓንጎልኪ ማች ትገብርዮ። ኣጥቁር ተኾነ ኩሉ ተጥቆረኸ ከምዚ ኣጥቁር ምስ ነይሩ ተረዲኻኒ። ንሕቶ ዳ ኩላና ለባማት ኮይና ንምልሶ ተረዲኻኒ። ኣብ ተግባር እኮ እዩ ዘሎ ሕጂ ትሽግር ኣብ ተግባር። እሞ እንታይ ዝብል ዘለኹ እሱ እንድሕር ዝዛረቡ ኮይኑ እስኺ እቲ ዴቲንግ ትገብሮ እኳ እስኺ ብዛዕባ እቲ ሰብ ክትፈልጥዮ ደሊኸ ኣለኹ እስኺ ትደልዮ ነገራት ኣብኡ ኣሎ ድዩ? እሱ እኳ እዩ እቲ ዴቲንግ ማለት። እሱ ዋ ካባኺ ዝፅበዮ ዝደልዮ ነገራት ኣባኺ ኣሎ ድዩ? እዚ ምስ ተማላለ ኦኬ ማች ረኺብያ ምስ ተባሃለ እኳ ናብ ሓዳር ዝኽየድ እምበር እንድሕር ሶንኳፍ ኮይኑ ደይ ዓገብ ኩሉ እኳ ጠጠው ክተብል እዮ። ኦረዲ ነብስኺ ጸለምክን ኣለኺ፣ ምስ ክብረትኪ ኢኺ ዘለኺ፣ ኣይተመራሳሕኽን፣ እሱ እውን ከምኡ በቃ። ግን እንድሕር እስኺ ነቲ ሰብ ከምቲ ዝበልክዮ ወይ ኣነ ንዓኺ ክዳን ተኸዲንኪ መፂኺ ናብ ቅርፂ ኣካላትኪ ወይ ናብ ከንፈርኪ እንድሕር ስኢለ ወ ድብል ኮይነ እንድሕር እቲ ዘድልየኒ ደይወስድ ተኮይነ እንታይ ይኸውን ፅባሕ ንግሆ ከምዚ ትብልዮ ዘለኺ ኣብቲ ሓዳር ክንኣቱ ከለና ኣየስተውዓልኩሉን። ኣብቲ ክሓተሉ እቲ ዴቲንግ ኣብቲ ከስተውዕለሉ ዝግባኣኒ ኣብቲ ርእስትታት ከልዕለሉ ዝግባኣኒ ስቕ ኢለ እንድሕር ፍሽኽ ፍሽኽ ከንፈርኪ እንድሕር ሪኤ ወይ ከዓ ናብቲ ሰውነትኪ ጥራይ ከይደ ርእሰይ ድንቕንቕ ተኮይነ ስኒ ክንዕወት ኣይንኽእልን ኢና። ምክንያቱ እሱ ይኮነ እቲ ዴቲንግ እሱ እኳ እቲ ሓበሻናስ ነዚ ይፈለጦ ዘሎ። ኣነ ግን ኣብዚኣ እንድሕር ከብላ ኮይነ እታ ናተይ መግለፂ ግን ቅድሚ ሓዳር ምግባርካ ብሓንሳእ ምንባርሲ ምመረፁ። እዚኣ ግን ናተይ ርእይቶ እያ። ጠባይ እንድሕር ትፈልጦ ኮይነ ምሳይ ክነብር ክኽእል ኣለዎ። እወ ሕጂ ኩሉ እዚ ትብልዮ ዘለኺ ንገብሮ ኣለና እኳ እሱ እኳ እዩ ዘሎ፣ እዚ እኳ እዩ ዘሎ ኣብዚ ግዜ እዚ እዚ እዩ ዘሎ። ግን እዚ እንታይ ይኮነና ኣሎ መሲልኪ ከምዚ እንታይ ኣናፁ ስኒ ኣኼባ ገይረን ሽዑ እንታይ ኢለን እዛ ድሙ ስኒ መዓልታዊ መፅያስ ክልተ ሰለስተ እንዳወሰደት ተኸኽ ኣቢላትና ደይንባልሓት ምስ በሉ ድሓርቶም መንእሰያት ከምዚ ከማይ ከማኹም ማለት እዩ። ዋ እዛ ድሙ ስኒ ቃጭል ተናእስረላ ስኒ ትመፅእ ከላ ካብ ርሑቕ ክሊም ክሊም ስለ ዝብል ገገዛና ክንኣቱ ኢና ተባሂሎም። እወ እወ ጨዲሮም ገለምታት ገለ ድሓር እዞም ዓበይቲ እንታይ ኢሎም ኣቱም ደቀይ እዚ ሓሳብ ዘምፃኹማ ብጣዕሚ ፅብቕቲ እያ። ነታ ድሙ ግን ኣብ ክሳዳ ቃጭል ዝኣስረላስ መን እዩ? እምበርክስ ክብላዕ እዩ፣ ከይኣሰረ ክብላዕ እዩ። እቲ ከዓ ክመፅእ ክኣስር እዩ፣ ክብላዕ እዩ። ሕጂ እንታይ እዩ እቲ ከም ትብልዮ ዘለኺ ንገብሮ ኣለና እኳ። ንሓንቲ ትላለያ፣ ምስኣ ትነብር፣ ገለምታት፣ ድሓር እንታይ ይመፅእ? ቆልዑ ተብል፣ ሽዑ ትገድፋ። ምክንያቱ ኣነ ይፈለጥኳን እሳ ይፈለጠትኒ፣ ካብኣ ዝበለፀት ምስ ረኣኹ ኣነ ገዲፈያ ይኸይድ። ሽዑ እንታይ ይኾኑ ኣለዉ? እቲ ኩሉ ትሕዝ እንኳ ኣነ ንስኺ እንኳ ኣይኮንና። ከምቲ ዝበልክዮ እስኺ ብቐዳይ እኳ እንተ ረብሪብናክን ዲና እንተ ረብሪብክናና ዲኦም እሱ እዩ። እቶም ቆልዑ እዮም እኳ ዘለዉ። ብፍላይ ኣነስ ናይ ብሓቂ እየ ዝብለኩም ኣቶም ሰባት፣ ኣነ ሓደ ካብቶም ቆልዑ፣ ኣቦይን ኣደይን ኣብ ዓለም ከለዉ፣ ኣነ ግን ፍቕሪ ናይ ኣቦይን ናይ ኣደይን ኣይሓንቀኩን፣ ኣይረኣኹን። ግን እቲ ዝዓበየ ንዓኻ ኣቢዩዝ ዝኾኖ እቲ ከማኻ ተምሃራይ ኣቦኡ መፂኡ ወይ ኣዲኡ መፂኡ ክትፍርመሉ ወይ እሶም ቁራስ ቅጫ ክብዎ ወይ ክከታተልዎ፣ እስኻ ኖርማል ክትኸይድ ተነፂልካ ስኒ ሕልናኻ ማዕረ ክንደይ ኣቢዩዝ ትኾን ኣለኻ። ኢሞሽናል እንታይ ትኾን ኣለኻ። እቲ ቆልዓኻ ከምኡ እዩ። ምሳኻ ኣብ ገዛ ኮይኑ ንስኺ ኮፍ ኢልኪ ክሪስማስ እንድሕር ኮይኑ ኣብ ቲቪ ፊልም እንድሕር ኣሎ፣ ኣቦምን ኣዲኦምን ከይዶም እንድሕር ጊፍቲ ናይ ክሪስማስ ዘምፅሎም እንተለዉ ኢሞሽናል ምስቲ ናቱ እዩ ክሳይ ዝገብሮ፣ ኮንታክት ዝገብሮ። ዋይ ኣነስ ባባየ ተዘሉስ ጊፍቲ መምፅኣለይ። ሕጂ ንዓና እዚ ይረኣየና እዩ ዘሎ። እቲ ወሊድና ክንገድፎም፣ እቲ ሓደ ከይዱ ምስ ኣዲኡ ክነብር፣ እዚ ዝረኣየና ዘሎ ቀሊል ኮይኑ ይስምዓና። ግን ቀሊል ኣይኮነን። ነቲ ቆልዓ ደይሓድር ኢሞሽናል ኣብ ርእሱ ተሕድረሉ ኣለኻ። እዚ ከዓ ክዓቢ ከሎ ነቲ ቆልዓ ጉድኣት ናይ ኣእምሮኣዊ ሳዕቤን የብለሉ ማለት እዩ። ሕጂስ ነዚ ወዲ እዚ ንኸይኸውን ስኒ ነቲ ሰብ እንታይ ክንገብሮ ኣለና? ዴት ጌርና፣ ጓል ትኹን ወዲ ተባዕታይ ብዘይገድስ፣ ዴት ጌርና ኣፀቢቕና ንፈልጦ። ድሓር ምስ ፈለጥናዮ፣ ኦኬ እሞ እዛ ዴቲንግ ከምዚኣ ተባሂልና ዘለናስ በቃ ሓዳር ንግበራ። ምክንያቱ እስኺ ብሱል ረኺብኪ ኣለኹ ነቲ ሰብ፣ እሱ ከዓ ብስልቲ ረኺብኪ ኣሎ፣ እስኺ ልቦና ዘለኪ ረኺብኪ ኣሎ። ከምኡ እንተኾነ እቲ ንብሎ ዘለና እኳ እቲ ሃይ ለቨል ሎው ለቨል ዝበሃል ዘሎ እኳ ፊክስ ክኾን ይኽእል እዩ። ዝኾነ ነገራት ክትወስድ ትኽእል ኢኻ። ድሕሪ እዚ ሽግራት ኣለካ ብዶክተር ኬድካ ክተብል ትኽእል ኢኻ። ፊዚዮቴራፒ ክሕግዘካ ይኽእል እዩ። ካልእ ዝውሰድ ኣሎ ክትወስዶ ተደሊኻ፣ እዚ ክመዓራረ ይኽእል እዩ። እቲ ቀንዲ ዘሎ ግን እታ ሰብ ማዕረ ክንደይ ልቦና ኣለዋ፣ እስኻ ማዕረ ክንደይ ልቦና ኣለካ ኣብ ሓዳር፣ እሱ ጥራይ። Thank you. ዳኒ ሓወይ፣ ኣብዚኣ ዓድ ትገብር እንድሕር ኮይነሲ፣ እንድሕር ንስኻ ልቦና ኣለካ ኮይኑ፣ እቲ ናትካ መሰረታዊ ከዓ ሕውነታዊ፣ ብሕውነት ፍቕሪ፣ ብምሕዝነት ዝተጀመረ እንድሕር ኮይኑስ፣ ኣብ ውላድ እንድሕር በፂሕካ፣ እዞም ክልተ፣ እዞም ቆልዑ ዘምፂኻ ብክልቴኻ 50-50 እኳ እዩ። ነታ ኣደ ትሽከሞ ኣይኮነን። ቀዳማይ ነገር ኣብ ሓዳር ኣቲኻ ከም ዝበልክዎ ውሕስነት የብልካን። እቲ ሰብ ናትካ እዩ ውሕስነት። እንድሕር ሓዳር ኣቲኻ ውላድ ኣምፂኻ ከዓ እቲ ሰብ ካብቲ ሰብ ስለ ዝተፋለየ ነቲ ውላዱ ክርሕቆን ክፀልኦን ማለት ኣይኮነን። ወለድና ከማንሲ ኩሉ ግዜ ሲ ንሓዳር መቸም ካብ ብሃይማኖት መፂኻ ዋላ ብባህልና መፂኻ ተፋትሑ ወይ ክፋታሕ ኢልካ ኣይኮንካን ትኣቱ። ግን እንታይ ይገብሩ ነይሮም ኩሉ ግዜ? ዋሕስ ከማን ይተኽሉ ነይሮም። ኢንኬዝ እኳ ገለ ነገር እንተመፀስ ዋሕስ ይበሃል። እንተተባኢስኩም ከዓ እንታይ ይበሃል? መራግእቲ ግደፍሉ። መራግእቲ ግደፍሉ ክበሃል ከሎ ነቶም ደቅኻ ደምፀኻዮም ሲ ብሓደ ኮይንካ ሓላፍነት ጌርካ ከማን ክትዕብዮም ትኽእል ኢኻ። ምብኣስ ጥራይ ኣይኮነን ኣብ ሓዳር ክፈላልየና ዝኽእል። ብዝተፈላለየ ምኽንያት፣ ብስራሕ ምኽንያት፣ ብዝተፈላለየ ነገራት ካብ መፃምርትና ወይ ከዓ ንሕና ነፍቅሮን ኩሉ ነገር ኣለዎ ንብሎ ሰብሲ ክንፈላለ ንኽእል ኢና። እንዳዓበና እንዳኸድና ክንከይድ ኢና። ኣብ ህይወት ደጋጥመና ኣይንፈልጥ ኢና። ግን እንድሕር ደኣ ሕውነታዊ ዝኾነ ፍቕሪ፣ ልቦናዊ ዝመልኦ ሕውነት እንድሕር ኣለካ ኮይኑሲ፣ ንደቅኻ ከቐዲምካ እንድሕር ትሓስበሎም ኮይንካ፣ ቆልዓ ስለ ወሊድካስ ገዲፍካዮ ክትከይድ? እሞ እዚ ንዓኻ ዝኾነካ ኣይኮነን። እቲ ቀንዲ ሽግር ኮይኑ ዘሎ ግን ሰብ ካይተፋለጠ ስለ ዝኣቱ ዘሎ እዩ ደኣ እምበር፣ ናይ ብሓቂ ተፋሊጥካ ሓዳር እንድሕር ኣቲኻ፣ ኣብ ከምኡ ደረጃ ከማን ኣይትበጽሕን ኢኻ። ኣነ ከምኡ ኮይኑ እዩ ዝርድኣኒ። እወ፣ ኖ፣ ኖ፣ ምሳኺ ኣለኹ። ሓደ ነጥቢ ኢና እኮ ዘለና። እታ ዘረባ ዜራ ዜራ እምበር ሓደ እያ። ኣነ እኮ ተፋሊጥካ ክትኣቱ ኣለካ። ሞር ንክትፈልጦ፣ ነቲ ሓዳር ስኒ ተፋሊጥካ ክትኣቱ ከለኻ ሞር ውሕስነት ኣለዎ ካብ ዘይተፋላጥካ ክትራኸብ። እሳ እኮ ትብል ዘለኹ። ሸዊት ሓፍትና፣ ኢዳ ውጭ ኣቢላ ኣብዚኣ ትውስኽላ እንድሕር ኣለክ ሸዊት ሓፍቲ። Thank you፣ ሰላም ሓፍተይ። መጀመርታ ኩላትኩም ብጣዕሚ እየ ደመስግነኩም። እዚ ርእስቲ እዚ ሲ ከምዚ ናፃ ኮይንካ፣ ኣፍ ንኣፍ ተወሃሂብካ፣ ከምዚ ኢልካ ኣብ እኩብ ተኣኪብካ መንእሰያት ኩላትካ ኣብ ከምዚ ዕድመ ክትዘራረበሉ ብዙሕ ልሙድ ኣይኮነን፣ ቀንዲ ካብ ናትና ሕብረተሰብ ማለት እዩ። መጀመርታ ብጣዕሚ እየ ደመስግነኩም፣ ናይ ብሓቂ ቀጽልዎ። ኣነ ዝሓለፈት ብሪኮርድ ሰሚዐያ እየ ኣብ ዩቲዩብ ማለት እዩ። ነዚኣ ካ ምስ ረኣኽዋስ፣ ኦኬ፣ እስኪ ሓሳባተይ ክገልጽ ኢለ እየ ጆይን ገይረኩም ዘለኹ። መጀመርታ እዚ ኩሉ ትብልዎ ዝጸናሕኩም ናይ ብሓቂ ወላ በበቲ ናትካ መግለጺ እንተሃብካሉ ሲ ኣብ ሓደ ነጥቢ ኢኹም፣ ወላ ዳኒ ድበልካዮ፣ ወላ ኪኪ ዝበልክዮ ገለ ናብ ሓደ ነጥቢ እቲ ዕላማ እቲ መጀመርታ ዝኣተኻዮ ንከመይ ጌርካ ንክቕፅል እዩ ማለት እዩ። ነቲ ድፈርስ ዘሎ ነገራት ንዕኡ ንክውገድ ኢና ንዛረብ ዘለና። ሓንቲ ግን ኣብዚኣ ሕጂ ኣብዛ መወዳእታ እዚኣ ሕጂ ዝበልኩማ ክትፋለጥ ኣለካ። ንሰብሲ ንሓደ ሰብ ፈሊጠዮ ክትብል እንድሕር ኮንካስ ብምንታይ ኢኻ ክትፈልጦ? ስለ ብሓንሳብ ስለ ዝነበርካ ማለት ላይክ ኣብ ገዛ ገለ ሕጂ ከምዛ ናይ ኪኪ ሓፍትና ዝበለታ ሓንቲ ነጥቢ እንታይ ኣላ? ብሓንሳብሲ ክትነብር ኣለካ። ብሓንሳብ ስለ ዝነበርካ ኢኻ ክትፈልጦ ትኽእል ነቲ ሰብ። ኣብ ገለገለ ኩነታት ከዓኒ እቲ ሰብ ወላ ምሳኻ ዓመት ተቐሚጡ ወላ ሓዳር ጌርካ ይትረፍ ዶ ቅድሚ ሓዳር ደይ ክትፈልጦ እውን ትኽእል ኢኻ። እቲ ዝዓበየ ነገር እቲ መጀመርታ እታ ካልኣይቲ ነጥቢ ከዓኒ ዳኒ ድበልካያ ከዓ ዕላማ ናይቲ ርክብ ዕርክነት ኢልካ ትጅምሮሲ ናብ ሓዳር ደምርሐ ክኸውን ኣለዎ። ስለምንታይ እያ እዚኣ? እሳ ንባዕላ ሓላፍነት ወይ ከዓ ሬስፖንሲቢሊቲ ተሰክመካ እያ። ምክንያቱ ድኾነ ይኹን ነገር ከምዚ ኩሉ ግዜ እንታይ ገድሸኒ ትብል ነገር እታ ሓላፍነት እንድሕር ሃላትካ እያ ንዓኻ ትገትኣካ። እንታይ ገድሽኒ ኢልካ ንድኾነ ነገር ሸለል ኢልካ ንኸይትገድፎ ሓላፍነት ተሰኪምካ ግን ኣነ ናይ ዳኒ ጉድለት እንድሕር ተራእየኒ ንዳኒ ይነግሮ፣ ኦኬ ከምዚኣ ከምዚኣ ዘይትገብር። ኣብ ድኾነ ይኹን ዘይዕረ ሰብ የለን፣ ኣብ ድኾነ ይኹን ማለት እዩ። ናይ ብሓቂ ግን እቲ መሰረታዊ እቲ ክትፋለጥ ከለካ እቲ ዴቲንግ ንብሎ ዘለና እሱ እቲ ምፍላጥ ስቴጅ ስለ ብሓንሳብ ናይ ዝነበርካ ኣይኮነን ማለት እዩ። ብሓንሳብ ምንባር ድሕር ተጀሚርካ ሓደ ስቴፕ ነጢርካ ኣለካ ማለት እዩ። ስቴፕ 1 ምስ በልካ ኢኻ ስቴፕ 2 ትብል። እታ ቀዳመይቲ ግን እታ ሻሂ ክትሰቲ ዲኻ? ሻሂ ምስታይ ጥራይ ኣይኮነን። ስለ ኬድካ ዝወፅኻ ሻሂ ሰቲኻ ኣብ ገለ ሬስቶራንት ከይድካ የዕሊልካ በብላዕሊ ብካቨር ነገር የዕሊልካ ትውድኦ ነገር እንድሕር ተኮይኑ ክትፋለጥ ኣይትኽእልን ኢኻ ፍፁም። ግን እቲ ሻሂ ምስታይ ንብሎ ዘለና እቲ ዲፕ ኮንቨርሴሽን ወይ ከዓ ዕሙቕ ዝበለ ምዝርራብ፣ እንታይ እስኻ እንታዋይ ኢኻ፣ ኣነ እንታወይቲ እየ፣ እንታይ ባክግራውንድ ኣለኒ፣ ኣብዚ እንታይ ከ ዕላማ ኣለኒ፣ ስለ ንሰብ ንሓዳር ጥራይ ስለ ዝፈለጥካዮ ወይ ዝደለካዮ ዘይኮነስ እንታይ ዕላማ ኣለኒ፣ እንታይ ክበፅሖ ዝደሊ ኣሎ፣ ሳፖርት ክገብረኒ ናብቲ ዕላማይ ክበፅሖ ዝደሊ፣ ንዕኡ ከኒ ናብቲ ዕላምኡ ክበፅሕ ሳፖርት ክገብሮ ደ፣ እቲ ናቱ ኣረዳድኡ ከመይ እዩ፣ ምሽ እቲ ነገራት ክትፋለጦ ዘለካሲ እታ ዴቲንግ ንብላ ዘለናስ ንስለ ዴቲንግ ከድካ ሻሂ ምስታይ ዘይኮነስ ዕሙቕ ዝበለ ፍልጠት ክህልወካ ኣለዎ ናይቲ ሰብ። እታ ሰብ እውን ከምኡ ናይቲ ወዲ ክህልዋ ኣለዎ ማለት እዩ። ክትፈላለጥ ኣለካ ፅቡቅ ጌርካ። እታ ምፍላጥ ጥራይ ኢልናሲ ከም ነጥቢ ከይንገድፋ፣ እቲ ምፍላጥሲ ብዙሕ ምፍላጥ እዩ ዘሎ። ምክንያቱ ከምዚ ኣቦታትና ዝብሎስ ካብ እኽልሲ ሰብ ይስፈር ይበሃል ምሽ። ልክዕ ሕጂ እቲ ቀንዲ እንታይ እያ ኣብታ ነጥቢ ክመፅእ፣ ሰብሲ ትሰፍሮ ኢኻ ትፈልጦ ኢኻ። እዚ ከዓኒ ንድሕሪት ክምለስ ዕቑ ዝበልካያ መጀመርታ ነብስኻ ምስ ፈለጥካ ኢኻ ንሰብ ትፈልጥ። መጀመርታ መጀመርታ ግን ንሕና ናብቲ እቲ ሪሌሽን ኢልና ክንጅምር ከለና ጎኒ ጎኒ ካብቲ ሪሌሽን መንገዲ ዘምርሐ ንዕላማ ደንውሐ እንድሕር ኮይኑ ኩሉ ግዜ ሓላፍነት ኣለና። ጎኒ ጎኒ ሓላፍነት ከዓኒ ከምዚ እንታይ ኣሎ ሬስፔክት ኣለካ፣ ሬስፔክት ኣለካ። እቲ ሰብ ሰብ ዘብለካ ነገራት እንድሕር ሃሊካ፣ እቲ ነብስኻ እንድሕር ተፈሊጥካዮ፣ ኣብ ሴም ታይም ነቲ ሰብ ከዓኒ ከይጎዳእካዮ ተፈሊጥካ ናብቲ ንኩላትካ ዘሐጉስ፣ ንኩላትካ ዘሐጉስ ዕላማ ዘለዎ ህይወት መንገዲ ትጓዓዝሲ ይመርሓካ ይብል ኣነ ማለት እዩ። መጀመርታ መሰረቱ ክድልድል ኣሎ፣ ክትፋለጥ ኣለካ ይብል ኣነ ማለት እዩ። ኩላ ወላታ ኪኪ ዝበልክያ ፅቡቅ ኣለኹ እንዶኒ፣ ግን ብምርድዳእ ክኸውን ኣለዎ። ኣነ ነቲ ሰብ ከይፈለጥክዎ ናብ ገዛ ኣየእትዎን እየ። ተረዲእኒ? ከይፈለጥክዎ ነቲ ሰብ ኣነ ናብ ገዛ ኣየእትዎን እየ። ስለ ብሓንሳብ ስለ ዘለኻ ከዓ ተፋሊጥካ ማለት ኣይኮነን ማለት እዩ። ይቕሬታ ምናልባት እንድሕር ቁሩብ ኮምፕሊኬት እንድሕር ገይረልኩም፣ እቲ ሓሳብ ግን እታ ቀንዲ ክትፋለጥ ኣለካ፣ እታ ምፍላጥካ እንታይ ምዃና ከዓ ክትፈልጥ ኣለካ ማለት እዩ። Thank you። Thank you ሸዊታ። ጠስሚ ዝኾነ ዘረባ። ጠስሚ ንእሽተይ ኣብኣ ትምላእ ነይራትኒ እንድሕሪ ፍቓድ ኮይኑ ኤማ። ኖ ኖ ኖ፣ ጽቡቅ። ኢድካ ኣልዒልካ ኦኬ። ረብሪብካ ክትኸውን እያ። ኖ ኖ፣ ኣይረብርብን እየ። ጽቡቅ፣ thank you ሸዊት። ዋላ ኣብኣ እየ ዘለኹ። ኣብ ሓዳር እንድሕሪ ኮይኑ ብዙሕ ማስ ሰለስተ እየን ጠንቂ። እታ ቀዳመይቲ ዝርርብ፣ እታ ካልኣይቲ ጾታዊ ርክብ እያ። እታ ሳልሰይቲ ከዓ ንዋት ወይ ገንዘብ ክትከውን ትኽእል። ሕጂ ኣብ ዴቲንግ ስለ ዘለና ኣብ ሓዳር ኣይበጻሕናን ማለት እዩ። ዝያዳ ምስ ናብ መንእሰያት ዝዓለመ ስለ ዝኾነ ዝርርብ እያ ማለት እዩ። ናይ ዝርርብ ጌጋ ንክልተ ሃገራት እውን ናብ ኩናት ይወስደን እዩ፣ ኖን ንሰብኣይን ሰበይትን። ስለዚ ክትርዳእ እንድሕር ደኣ ትሰምዕ ኮንካ ኣይትበኣስንኻ፣ ዋላ ፋሕ በል ኣይትበኣስንኻ፣ ተረዳዲእኻ ስለ ዘለኻ ማለት እዩ። ክትምልስ ትሰምዕ እንተኾንካ ሸጋሪ እዩ ኩሉ ግዜ። ስለዚ ምርድዳእ ክህሉ ክኽእል ኣለዎ ማለት እዩ። ብፀይትኻ ወይ ብፃይካ ክዛረብ ከሎ ከዓ ክትርድኦ ክትሰምዕ ክትክእል ኣለካ። ኮንሰፕት ናይቲ ሓሳብ ክትርድኦ፣ ክትምልሰሉ ነቲ ቃል ገለ ዘይኮነስ እንታይ እዩ ደልዩ ትርድኦ፣ እንታይ እያ ደልያ ትርድኦ። ሽዑ ማሲ ኣዕሚቕካ እውን ክትከይድ ትኽእልካ፣ ክትመራመር ክትክእልካ ማለት እዩ። ድሓር ናብ ሓዳር ክትሓልፍ ኣለካ። ኣብ ሓዳር እንተኮይኑ ግን ኣዝዩ ኣገዳሲ እዩ። እዚ ኬክ ክትብሎ ዝፀንሐት ስጋዊ ርክብ ኣገዳሲ እዩ፣ ኣዝዩ ኣገዳሲ እዩ። ግን ኩሉ ሰብ 0.9 ወይ 0.1 ሚእታዊት ምናልባት ፀገም ዘለዎ ወይ ሕሙም ክኸውን ይኽእል እዩ። ካልእ ግን ዝኾነ ሰብኣይ ጥዑይ እንተኮይኑ፣ ፅቡቕ ዝርርብ እንተሎ ስጋዊ ርክብ ሕማቕ ኣይኮነን። ኣብ ዝርርብ እዩ ዝጅምር ስጋዊ ርክብ እኮ፣ ካልእ ክመስለና የብሉን። ኣብ ዝርርብ እዩ በቃ። ከመይ ማሲ ዝርርብ ከዓ ግድን ቃል ጥራሕ ኣይኮነን። ከመይ ኣላ፣ ከመይ ኣሎ፣ ከመይ ተቐቢላቶ፣ ንሱ እንታይ ኢሉ፣ ዛሲ ኣብዚ እዩ ዝፍጠር መጀመርያ። ስለዚ ሕማቕ ሕማቐ ዝበሃል ነገር የለን። ሕማቕ መዓልቲ እውን ክትውዕል ትኽእል ኢኻ እንድሕር ዘይተዘራሪብካ። እንድሕር ደኣ ንኡ ዝኸውን ኤንቫይሮንመንት ዘየሎ ሲ ስቕ ኢሉ እዩ ክትብሎ ትኽእል ኢኻ፣ ስቕ ኢላ እያ ክትብላ ትኽእል ኢኻ። ዘይትረዳዳእ እንተ ደኣ ኾንካ፣ ንምርድዳእ ዝዓሰሎ ዝርርብ ትገብር ተኾንካ ግን እታ ስጋዊ ርክብ ውሕስቲ እያ ትኸውን። እንድሕር ዘይትረዳዳእ ኾንካ ግን ስጋዊ ርክብ እውን ዘይቅንዕ ትኸውን። እንድሕር ስጋዊ ርክብ ዘይቅንዕ ትኾይና ከዓ ደሓር ምዛር ኣሎ። ከላዚኣ ስቕ ኢላ እያ፣ ንሱ ወላ ንሳ ናብ ምዛር ኣሎ፣ በቃ ምምቕቓል ኣሎ፣ ምስራቕ ኣሎ፣ ካልእ ማልእ ይኸይድ ማለት እዩ። ቀንዲ ግን ሰለስተ እየን እዚአን። ብፍላይ ኣብ ሓዳር ተመፂኻ ዝርርብ፣ ስጋዊ ርክብ፣ ከምኡ እውን ንዋት ወይ ገንዘብ፣ እዚአን ንሓዳር ዘባእሳ እየን። ስለዚ ንሕና እንስኻትኩም ከም መንእሰያት ኣነ ኣብዚኣ ዝብላ እታ ቀዳመይቲ ብሪፍ ኮንቨርሴሽን ማለት እዚ ዓሚቕ በቃ ዝርርብ ክህልወኩም ክኽእል ኣለዎ ማለት እዩ። ሓፂር ክኸውን የብሉን። ታንክ ዩ። ታንክስ ዕቑቢት ሓፍትና፣ ሓውና፣ ሸዊት ሓፍትና እውን ከምኡ ኢዳ ሓፍ ኣቢላ ኣላ። እንተ ደሓን ሕቶ እንድሕር ኮይና ሕፅር ኣቢልኪ፣ እንድሕር ዘረባ ኮይና ከዓ ሕፅር ኣቢልኪ ሸዊት ሓፍተይ፣ ምክንያቱ እቶም ዕዱማት ማለትና ክዛረቡ ይቕሬታ ግበርለይ። ፀገም የብሉን። ቴንክ ዩ። ናይ ብሓቂ ቴንክ ዩ ዕቑቢት ከዓኒ ነታ ነጥቢ ዝመላእካላ፣ ምክንያቱ ኣብኣ ስለ ዘይተዛረብኩ ኣነ ከዓ ክዛረብ ኢለ። ኣብታ ናይ ፆታዊ ርክብ እንድሕር ኢልና ሕጂ ቀንዲ እታ ሓላፍነት ምስካም እየ ድብላ ኣነ። ምክንያቱ ድሕር ናብ ዓራት ክድይብ እንድሕር ኮንካ፣ ድሕሪ ዓራት ዝመፅእ ከዓኒ ሓላፍነት ተሰኪምካ ክድይብ ኣለካ፣ ክትዘራረቡ ኣለካ እየ ድብል ማለት እዩ። እሳ እታ ቀንዲ ምዝርራብ እንድሕር ሃልዩ ድሕሪ ሓዳር ክኸውን ዝግብኦ እውን ቅድሚ ሓዳር ናትካ ቢዝነስ ብሓንሳብ ብክልቴኻ ናትካ ሽምካ እውን ክትከፍት ትኽእል ኢኻ። እቲ ቀንዲ ግን ሓላፍነት ተሰኪምካ እቲ ምዝርራብ ከዓኒ ክህሉ ኣለዎ ኣብ መንጎና። ቴንክ ዩ። ደስ ዝብል ክብረት ሃበልና። በዚ ተዓዘብቲ እንታይ ይብሉ? ትኪኪ ድቃስ ከይመፃ ንሕኪ ሕተታ። ኣነስ ዳሕና የፀንኒ። ሓተልካ ኣለኹ ድሕር ትሰምዓኒ ኣለኻ ኮንካ። ኦኬ፣ ማለት ሕጂ ዕለት 14 ባናን እንታይ ዝበሃል ታሽሙ ኣለዎ? መዓልቲ ፍቑራት። መዓልቲ ፍቑራት። ሕጂ ምናልባት ክንዛረቦ ዝፀናሕና ናይ ክትዕ እዩ። ቅድሚ ምእታውካሲ እዚ ክትፈልጥ ኣለካ፣ ብዛዕባ ሴክስ ተዛሪብና፣ ብዛዕባ ባህሪ ናይ ሰብ ክትፈልጥ ኣለካ፣ ገለ ገለ። ሕጂ ቁሩብ እስከ ካብ ተመክሮኹም ኩላትኩም፣ ገሊኹም ሓዳር ዝፈተንኩም፣ ገሊኹም ከዓ ኣብ ሓዳር ዘለኹም፣ ገሊኹም እውን ሰባት ባህሪ ዘፅናዕኹም እኒኹም ትመስሉ። ብወዳት ክጅምር፣ ባህሪ ናይ ደቂ ኣንስትዮስ እንታይ ማለት እዩ? ምሻሎ ክኸውን ኣለዎ። ክጅምር ድሕር ከይነ ካብ ዕለት 14 ፍየር ሒዘ ድሕር ክኸይድ ኮይነስ እንታይ ይገብር ኣለኒ? እንታይ ከፅንዕ ኣለኒ ባህሪ ናይ ደቂ ኣንስትዮ? ዳኒ ናባኻ። እታ ሕቶ እንታይ እያ? ባህርያት ናይ ደቂ ኣንስትዮ? ባህሪ ምሻሎ ሕጂ ሕፅር ኣቢልና እዚ ክትዕ ገለ ገዲፍና ሲ ግደፎ። ሕጂ ከም ብሓደ እዚ ኩሉ ተዛሪብካ ይረስዕ ኢኻ። ግደፎ፣ ረሳዕ እዩ። ተረዲኻኒ? ሓንቲ ጓል ክትላላ ከይድካ ካምቻ ጌርካ ከምዚ ዘለኻ ዳኒ ዓርከይ ክዳውንትኻ ገለ መሊኻ ፍየሪ ዕለት 14 ክትገዝእ ኢኻ። ሓደ ሰብ ከዓ ከምዚ ናትካ ክገብር ክፍትን እዩ። ግን ባህሪ ዝሓደ ፈለጥ ኮይኑ እንታይ ይገብር ኣሎ? እወ፣ ደቂ ኣንስትዮ ሜይቢ ኣነ ድኣምነሎስ ባህሪ ካብ ሓንቲ ጓል ኣንስተይቲ ናብ ካልኣይቲ ጓል ኣንስተይቲ ክፈላለ ይኽእል እዩ። ግን እንታይ ኣሎ ኩሉ ሰብ መሲልካ፣ ነታ ከም ነታ መፃምንቲ ኢኻ ትብላ ዘለኻ፣ ነታ ሓቀይ ነታ ንደልያ ዘሎ ንዓኻ ኬፍ ትበካ ብሕፅር ዝበለሲ ብክልተ ቃል ወይ ሓንቲ። ዘይተረዳኒ ዘሎስ ኢን ጀነራል ባህሪ ናይ ደቂ ኣንስትዮ እንታይ ይመስል ድዩ፣ ወይስ ነታ ጓል ኣንስተይቲ ናይ ቫለንታይን ደይ ስኒ እንታይ ትደሊ ክትፈልጣ ኣደማ? ደሓን ክልቲአን ሕቶ ንዓኻ ሓይተካ ኣለኹ። ደሓን ድለካ ትመልሰለይ። ኣነ ምናልባት ኣነ ክጅምረልካ ክእል እየ፣ ድሓር ካብኣ ከምዛ ዝተረድአትኒ ክትምላእ ትኽእል ኢኻ ዳኒ። I think ከምታ ዝጀመራ ዳኒ ገይረ ክምልስ። ባህሪ ደቂ ኣንስትዮ ሓደ ኢልና ኣብ ሓደ ኩባያ ክነእትዎ ይንኽእል ኢና፣ ግን ኣዝዩ ኣገዳሲ ፅብቕቲ ሕቶ ወይ ቅንዕቲ ሕቶ ኢኻ ሓቲትካ ማለት እዩ። ምፍላጥ ነታ ካልኣይትኻ ወይ ንሰበይትኻ ኣገዳሲ እዩ። ሓደ ናይ ብቐዳማይ ቁሩብ ትንክፍ ኣቢልናዮ ነርና፣ ቋንቋ ፍቕሪ ዝበሃል ኣሎ፣ ዝተፈላለየ ቋንቋ። ምናልባት ንሳ እንታይ እያ ትደሊ፣ ግድን ዕምባባ ዘይኮነስ ንኣብነት ስፔሻል ታይም፣ በቃ ንሳ ግዜ ዘድልያ እንተኮይኑ፣ ብግዜ ትገልፆ እንተ ደኣ ኮይና እቲ ፍቕሪ፣ ሽዑ ምናልባት ናይ ሓንቲ ምሸት ድኻ ገለ ክትገይሽ ክቡር ግዜ ክትባ ኣገዳሲ እዩ። ከምዚ ጊፍት ትፈቱ ኮይና ከዓ ጊፍት ኢኻ ክትባ፣ ዓቕምኻ ግድን ኣይኮነን ክቡር ክኸውን። ካልእ ኮታስ ክትፈልጦ ኣገዳሲ እዩ። እንታይ እዩ ቋንቋ ፍቕራ ዘሐጉሳ ማለት እዩ። ንኣኣ ክትገብረላ ደስ ይብለና ኣነ ማለት እዩ። ናይ ኩለን ክንፈልጦ ኣገዳሲ ኣይኮነን። ናይታ በዓልቲ ቤትና ወይ ናይ መሓዛና ክንፈልጦ ግን ብዘይ መጠን ኣገዳሲ እዩ። ወላ ሕተትዋ፣ ቋንቋ ፍቕርኽስ እንታይ እዩ ኢልካ ንኡ እንተገበርካላ ኣብዚ መዓልቲ ፍቑራት ሰብ ፈትዎ፣ ንሳ ትፈትዎ፣ ዝግፈትዎ። Thank you። ቀዳማይ ኣብ ዝርርብ ኣብዚ ናይ ፕራይቬት ተዛረብናዮ ደገ ወፀ ግባኒ ግን ሓሙሽተ ቋንቋ ናይ ፍቕሪ ገለ ኢልካ ነርካ እሞ ንዓኻ ግለፀልና ተኮይኑ ትኸውን። ሓሙሽተ ኣነ ኣብ ናይ መርዓን መዕበያ ቆልዓን ኮርስ ወስድ ኣለኹ። ካብኡ ኢና ተማሂርናዮ። ኣብ መፅሓፍ እውን ኣሎ እዩ፣ ኣብ መርዓ ወጋሕታ ዝብል፣ ነዞም መንእሰያት ብጣዕሚ ጥዑም እዩ፣ ወላ ነቶም ዝተመርዓና ማለት እዩ። ካልኣይ ክንምርዖ ኢና መስለኒ ምስ ወለድና ኢና። ከምዚ ከማኹም ሕጂ ዕድል ኣይረኸብናን፣ ቀደም ስቕ ኢልና ኢና ሳክትና ኣቲናዮ ማለት እዩ። ግን ቋንቋ ፍቕሪ ዝበሃል ኣሎ። እንታይ ቋንቋ ፍቕሪ ከልካ ኣለና? ብዝኾነ ሓሙሽተ እየን ኢልና መፅሓፍ እውን ኣሎ። ሕጂ ገለ ወርድ ናይ ቃላዊ ዝፈቱ ኣሎ፣ ግጥሚ፣ ሞጎስ፣ ናእዳ ገለ ዝፈቱ ኣሎ፣ ወዲ ጓል ብዘየገድስ ማለት እዩ። ቃላዊ ዝያዳ ዘዕግቦ፣ ኦ ብጣዕሚ ፅቡቕ ኢኻ፣ ክቡር ኢኻ፣ ሰብኣይ ኢኻ ምሽ ኣሎ፣ ምግላፅ ዘድልዮ ናይ ቃላዊ ፍቕሪ ዘለዎ ኣሎ ሓደ ማለት እዩ። ካልኣይ ናይ ህያብ እንታይ እዩ ኣገዳሲ ኣይኮነን፣ ብህያብ ዝያዳ ደስ ዝብሎ ኣሎ፣ ዕምባባ ክኸውን ይኽእል፣ ካልእ ክኸውን ይኽእል ማለት እዩ። ሳልሰይቲ ብምትንኻፍ ከ ኣሎ፣ ሃግ ዝፈቱ ኣሎ፣ ዝያዳ ልዕሊ ኩሉ ዝሕጉሶ። እቲ ካልእ ኣይትግበርዎ ማለትና ግን ኣይኮነን፣ ግን ንሳ ዝያዳ እቲ ምትንኻፍ ዝያዳ ዝሕጉሶ ኣሎ ንወዲ ወላ ንጓል። ገለ ከዓ ዘይፈቱ ኣሎ፣ ትንክፍ ተበልካዮ ከምኡ እዩ ዝፈቱልካ፣ ናትካ ኮይኑስ ዝፀልእ ኣሎ፣ ኪድቲ ገው ከይብለክ ዝብል ኣሎ ወይ ትብል ትህሉ ትኽእል እያ ማለት እዩ። ሕጂ ምፍላጡ ፅቡቕ እዩ። ራብዓይ ከዓ ሰርቭ ኣገልግሎት ከዓ ዝፈቱ ኣሎ ገሊኡ። ሰርቭ ኣነ ሕጂ ከምኡ ንኣብነት ከምኡ ደስ ዝብለኒ፣ በቃ ፍቕሪ ብኣገልግሎት ክግለፅ ደስ ዝብለኒ ማለት እዩ። እንተገልጊላ ወይ ዓድና ኣገልግሎት ከይትመስል ግለፃ ጠይርካ። ሰርቪስ ማለት እዩ። ቱ ሰርቭ ማለት እዚ ኣገልጋሊ ምዃን። ንኣብነት ብስራሕ ነቲ ኣብ ሓዳርካ፣ ኣብ ደቅኻ፣ ኣብኣ ክተገልግል ከለኻ በቃ ዝገዛእኹ ኮይኑ ይስምዓኒ። እዚ ንኣይ እየ ግን ንኣይ እዩ፣ ናይ ሰበይተይ ካልእ እዩ፣ ንሱ እየ ክገብር ዘለኒ ማለት እዩ። ስለዚ ንኣብነት ኣነ ሓንቲ ዕዮ ገብር፣ መፅሓፍ ይፅሕፍ እንተለኹ ብዛዕባ እታ መፅሓፍ ከምዚ ከዓ ከምዚ ከዓ እዚኣ ዶ ገለ ተድልየካ፣ ንኣኣ ሰርቭ ዝገብረኒ ሰብ ብጣዕሚ በቃ ጊፍት እዩ ንኣይ ማለት እዩ። ከምዚ ኣገልግሎት ነቲ ሒዘዮ ዘለኹ ማለት እዩ። ክብሪ ንኣኣ ደስ ትብለኒ። ኮታስ ከምዚ ዕምባባ ንካልእ ደስ ዝብሎ ማለት እዩ። ደስ ዝብለኒ ማለት እዩ። እንታይ ገሊፅና? ቃላት፣ ኣርባዕተ ገሊፅና ኣለና። እወ፣ ቃላት፣ ግዜ፣ ህያብ፣ ምትንኻፍ፣ ኣገልግሎት። ኣገልግሎት። ሓሙሽተ እየን ገሊፅና። ሓሙሽተ እየን ገሊፅና ኢና። ስለዚ ካብዚኤን ክትፈልጣ ኣለካ። ንሳ ማራ እያ ተኹሪ። ተኹሪ እያ። ኩሉ ኣይፅላእን እዩ። ኣነ ሕጂ ክትንክፈኒ ተሓቕፈኒ ሰበይቲ ኣይፀልእን እየ። ግን እታ ናተይ ጉድል ክትብል ከላ ኣይርድኣንን እዩ ማለት እዩ። ማሲ ቀልጢፋ እያ ትርድኣኒ፣ ትሕርቀኒ እያ እሞ ኣብዚ ቂነ ፍቕሪ ከምኡ እንተገበርኩም ፅቡቕ እዩ። Thank you ኤማ። ታንኪስ ዕቁብቲ ሓፍቲ ሓውና ናይ ወዳት እያ ደላ ትሕቶ ናባኹ ክመፃኪ ንዳሕን ኢትክ ተብል ሰላም ሓፍቲ ክመፃኪ ኢኻ። ኖ ኖ፣ ንሳ ክትለዓል ኣለዋ። ቀቅድሚ እዚ ናይ ቫለንታይን ምብፃሓ ሲ እታ ሓሙሽተ ቋንቋ ፍቅሪ ክንዘራረብ ኣለና ኢለ ዕቁቢት ፅቡቅ ገይሩ ስለ ዝገለፆ። Thank you። ናብ ኪቲ ሓፍትና ሕለፍ። ዳኒ እምበር ዳኒ ዳኒ። ዳኒ ኣትሕቶ ዳ። ኣነ እኳ ዕቁቢት ገሊፅዎ እንዲ፣ ግን ኣነ ከም ዳንኤል ጓል ኣንስተይቲ ሞር ኣቴንሽን ትፈቱ። ከምዚ ይኽፋእ ይፀብቕ፣ ብሓፂሩ እንድሕር ተኸዲና መፅያስ ዋው እዛ ክዳን ስኒ ደስ ትብል፣ ወላ ደስ ኣይትበልካ ነታ ጓል ኣንስተይቲ ከምኡ ተልክያ ብጣዕሚ ኣፕሪሼት ትገብሮ። ሕጂ ኣቴንሽን ትብለካ ዘለኹ እሱ እዩ። ዋው እዛ ምግቢ ስኒ ብጣዕሚ ደስ ትብል፣ ከመይ ጌርክ ሰሪሕያ፣ I love it ገለ ተልካ ሕጂ ብጣዕሚ እያ ትሕጎስ ማለት እዩ። ትርክታ ልባ እያ ትወስኽ ማለት እዩ። ንጓል ኣንስተይቲ ካብ ምንታይ ክትቁጠብ ኣለካ? ብዛዕባ ካልኦት ምዝራብ። ንዓ ገዲፍካ ነትያ ትሓልፍ እጉይ እዚኣስ ደስ ክትብል ኣቲ ቅርፃ ገለ ተልካያ እዚ ንዓታ ጥይታ እዩ። ሕጂስ ካብ ከምዚ ክትሕልወላ ኣለካ። ከምዚ ሓደ ኣርቲስት ነይሩስ ደቂ ኣንስትዮ ጥራይ ዝስእል ነይሩ። ሕጂ ሰበይቱስ ሓደ ግዜ መፅያስ እንታይ ትገብር ኣለካ ኢላቶ። ንሞናሊዛ ስእላ ኮርያ ማለት እዩ። ካልእ መዓልቲ መፅያ እንታይ ትስእል ኣለካ? ከምዚ ስእል ኣለኹ። ሓሪቓ ድሓርስ እንታይ ኸ ተሓርቂ ክስእል ከለኹ ነዘን ኩለን ደቂ ሄዋን ትስእለን ዘለኻስ ኣነ ጓል ሄዋን እንደ ደይ ስእለኒ ንዓይ ቁሩብተይ ስኒ ሰኣለኒ ኣቴንሽን ቴንሽን ሃብኒ ገለ ኢላቶ። So ሕጂስ ጓል ኣንስተይቲ ስኒ ብከምኡ ትመፅእ የብልካስ ቴንሽን ክትባ ኣለካ ብዝከኣለካ መጠን ማለት እዩ። ታንክስ። ኣዝዩ ኣገዳሲት ብጣዕሚ ዝረሳዕናዮ ነገር፣ ብጣዕሚ ፅብቕቲ ነጥቢ ኢኻልካ ዳኒ። ኧረ ፍልይቲ ወርሒ ክትብላ ኣለካ፣ ካልኣይቲ ወርሒ ስለ ዘየላ ኮኸብ ክትብላ ከማን የብልካን። ናይ ግድን ከምኡ ክብላ ኣለዎ። ካልእ ግን ናይ ልቡ ድዩ ዋላ ናይ ሓሶት እዩ ከምኡ ክብለኒ? ሰበይቱ እንድሕር ኮይና ምስኡ እንድያ ትነብር ዘላ ኣብቲ ምባል ዓንቲ ወይ ትገልፅዮ ነርኪ ብምስማዕ እያ ተፍቅር ዝብሎ ኣዝዩ ኣገዳሲ ክኸውን ኣለዎ ወዲ ዝብሎ ማለት እዩ። ካብቲ በቃ ምስማዕ ሲ ብዘይ መጠን ኣገዳሲ እዩ ንጓል። ስለዚ በቃ ወርሒ ኢኺ ናይ መተካእታ የብላን ወርሒ፣ ንስኺ ወርሒ ኢኺ። ንላዕሊ ርኢኻስ ካብዞም ኩሎም ከዋኽብቲ ፍልይ ዝበለት ንሳ ጥራሕ ወርሒ ክትብላ እውን ኣለካ እዩ። ቴንክ ዩ ዳኒ። ወላ ኣብ ዓድና እኳ ጓል ከተርግፃ ተኮይንካስ ክትውድሳ ኣለካ፣ ጥዑማት ቃላት ገለምታት ክትውድሳ ኣለካ። እዚ ኩሉ ዝበልካዮ ስኒ ከተንብበላ ኣለካ፣ ክትደርፈላ ኣለካ፣ ቃና ጌርካ ማለት እዩ። ደሓር ኦኬ ክትብለካ ኣለዎ እምበር። ብራቮ። ሓጎስ ወልደ ገብርኤል ወርሒ። ኣብኡ እንዲዳ ትሽግር ዘሎ ዳኒ ሓወይ፣ ወርሒ እብሉኻ ዳሕራይ እብሉ ከማን ኣይቐብሉኻ። እሱ ከይትሽግር ተረዲእካ። ንሕና ከዓ በዓል ማህሌት ከዓ ክነግረካ ወርሒ ከምፅእ ዘይክእል ክነስና ነሰና። ትቕፅል እያ ቲቲ ሓፍተይ፣ ጥራይ ከም ትቕፅል ትገብርያ። ኣጆኺ ክነግረኪ እየ ከመይ ከም ትቕፅል ካልእ መዓልቲ። ድሓን ዳኒ ሓወይ፣ ኣብ ኩናት ደይወዓለ በሊሕ ኣነስ ነይረ እየ እቲ ኩናት። ድሓን ሕጂ ካብ ኩናት ክትዕልልና ይኸበድ። እስኪ ንደቂ ተባዕትዮ ባህሪ ግለፅ እዮም እስከ ደቂ ተባዕትዮ እንታይ ይፈትዉ? ሓያል ጓል ኣንስተይቲ ርእሲ ወዲ ተባዕታይ ክትዘውር ቀሊል እዩ፣ ተረዲእኻኒ? ወዲ ተባዕታይ ከም ሓቂ እታ ርእሱ ንኸራባታ ጥራሕ ክኣስረላ እንድሕር ደልዩ እታ ርእሲ ንፍዕቲ ጓል ኣንስተይቲ ክትጠውያ ትኽእል እያ። ከምኡ ክብለካ ከለኹ ግን ብፍቕርን ብክብረትን ማለት እዩ። ተረዲእካ? ሕጂ ወዲ ተባዕታይ ከምዚ ከማና ኮምፕሊኬት ኣይኮነን። ንፉዓት እዮም ከማን ገሊፆምና። ተረዲእኻኒ? ንጓል ኣንስተይቲ ክትገልፃ ከቢድ እዩ ብሕጊ ተፈጥሮ ማለት እዩ። ከመይ ተኢልካኒ ምስ ጠነስና ምስ ሓረስና ናይ ኣዴታትና ክመፃ ከሎ ካልእ ጓል ኣንስተይቲ እያ ትቕየር። ዋላ እቲ ሆርሞን እውን ይቕየር እዩ። ተረዳ? ሎማዓንቲ እንድሕር ከምዚ ኣይተፀብቐለይን ማለት ድያ ንብሎ። ኖ ኖ፣ ከምኡ ማለት እኮ ኣይኮንኩን። በቲ ሓደ ባህርያትና ሓደ ሓደ ግዜ ድሌታትና እውን ኣይንፈልጥን ኢና። ንባዕልና ከማንሲ ባህርያትና ይጠፍኣና እዩ። ኣብዚ ንወዲ ተባዕታይ ከምዚ ምሻለካ ንፉዕ ተኮይኑ ከምዚ ዝበልዎ ክልቲኦም ማለት እዩ። ማለት ሙሉእ ሂወቶም በቃ ክቡካ ኣለዎም ማለት እዩ። ክርድኡልካ ከመይ ዓይነት እንታይ ሕጉሳ። ግን በቲ ሓደ ወገን ከዓ ንእሽተይ ነገር ከዓ ትሕጉሰና እያ። እሳ ከዓ ንዓነ ዝገልፃ ኢምፖርታንት ኣብ ሓዳር ዋላ ኣብ ዕርክነት ድብላ ዓንገረር ዋላ ትበል ፅን ኢልካ ትሰምዓ ስጋዕ ትውድእ። እዚኣ የሕዋትና ዘይገብርዋ ንሕና ከዓ ንደልያ ስጋብ ሕጂ ጦርነት ኣብ መንጎና ዘላ እዚኣ እያ። እንድሕር ንዓሞ ኮፈል ንዘራረብ ተልካ እውይ እሞ ዓርኮይ ኣማን እንድዩ ቆፂርኒ ንዕኡ ከይፀብዮ ክኸይድ ኢሉ ርኢኻ ይመልቕ። እታ ጓል እታ ፀፀር ዝነበረት ክትዛረባ ዝደለየት እምኒ ትቕየር፣ ካብ እምኒ ከዓ መንደቕ ትቕየር ማለት እዩ። ምክንያቱ ይመሉቕ ኣሎ፣ ተረዲካኒ? ነቲኣ ሕጂ ጓል ኣንስተይቲ ክትዛረብ እንድሕር ኮይና ከዓ ስቕ ኢላ ኣይኮነትን ትዛረብ፣ መሊኣ ኣላ ማለት እዩ። ሕጂ እቲኣ ናይ ምስማዕ ኢምፖርታንት እያ። እቲኣ ዝበልዋ ከዓ መሊሶም እዮም። እታ ካልኣይቲ ግዜ ምሃብ፣ ኣቴንሽን ምሃብ ማለት እዩ። ኣብ ዝገበረቶ ነገር ከዓ መግቢ እንድሕር ኣነ ዳንኤል ዝግኒ ዝፈቱ እንድሕር ኮይኑ ወይ ከዓ ሽሮ እንድሕር ዝፈቱ ኮይኑ፣ እቲ እሱ ዝፈትዎ መግቢ እንድሕር ክልተ መዓልቲ ሰለስተ መዓልቲ ኣብ ሰሙን እንድሕር ገይረሉ፣ ኦ የቐንየለይ ብጣዕሚ እየ ዘመስግነኪ ኢሉ እንድሕር ከምዚ ዝበሎ ማለት እዩ፣ ሕቑፍ ኣቢሉ እንድሕር ዘይሰዓመኒ ከምዚ ዕቑቢት ዝበሎ ናይ የቐንየለይ ማለት እዩ። ብንእሽተይ ኢና ንሕጎስ፣ ብንእሽተይ ከዓ ንጉሂ። ሕጂ ግን ንጓል ክትገልፀለይ ፀኒሕኺ፣ ስቕ ኢለ ክገድፈኪ ፀኒሐ ክትውስኸሎ ማለት እዩ። ኦኬ። ኣነ ሓጊዘዮም እየ። ኣነ ግን ሕቶ ኣላትኒ ኤማ። ሓሳብ ሓሳብ ትወድእዎ። እቶም ንጓል ክገልፁዋ ፀኒሖም ወሰኽኩ፣ ኣነ ከዓ ስቕ ኢለ ሰምዓት ፀኒሐ። እወ፣ ኖ፣ ኖ፣ እወ፣ ንዖም እየ ክሕግዞም ፀኒሐ፣ ሓቅኻ ኢኻ። ኖ፣ ኖ፣ ኣነ እኮ ኢለካ ወዲ ተባዕታይ ሲ ከም ጓል ኣንስተይቲ ኣይኮነን፣ ሓቂ ዘረባ ንዓይ ማለት እዩ። ተረዲኻኒ? ሓንሳ ሓንሳ እንታይ ኣሎ ሽግር መሲልካ፣ ወዲ ተባዕታይ ሓንሳ ናቱ ምስ ኮንካ ምስ ተመርዓወካ ካብ ኢዱ ትመሉቕ ኣይመስሎን እዩ፣ ከም ትሕዝቲ ገይሩ እዩ ዝወስደካ። ከምዚ ብቤትሪና ምሽ ሓንቲ ዕትሮ ትሪኣ ክገዛ እየ ሓደ መዓልቲ ገለ ትብል ምሽ፣ ሽዑ ምስ ገዛእኻያ ተመሪዕኻ ኣብ ገዛኻ ምስ ኣተወ ክልተ ፍየሪ ትእትወላ፣ ክልተ ቆልዑት ማለት እዮም። ዳሕራይ ኣብቲ ፀጊዕኻ ትገድፋ። ሓደ ሓደ ግዜ ኤርትራውያን ኣሕዋትና ማይ ከማን ከስትይዋ ይዝክርዋ ድዮም? ተረዲኻኒ? ምክንያቱ ትሕዝትልና ማለት እዩ። እሱ ግን ኣይኮነን። ሕጂ ኣብዚ ሓደ ሓደ ግዜ ስለ በዓልቲ ቤቶም ዝኾንካ ናይ ውልቂ ትካሎም ማለት ኣይኮነን። ዋላ ናይ ውልቂ ትካልካ ፋሊረ የብል እዩ። ሕጂ ኣብዚኣ ቁርብተይ ኣላ። ኣነ ስለተመርዓኸንስ ናይ ውልቂ ትካልካ ኣይኮንኩን እሞ ኣነ ከዓ ምስታይ ከምዚ ንሓንቲ ፍየሪ ክትለምዓልካ ፅቡቅ ክተብለልካ ምሽ ማይ ተስትያ፣ ንሕና ከዓ ከምኡ ኣቴንሽን ንደሊ ኢና ማለት እዩ። ሕጂ ወዲ ተባዕታይ ኣብ ከምዚኣ ባህርያቱ። ካልእ ግን ምዝርራብ የለን፣ ምስማዕ የለን። እወ፣ ኖ፣ ኖ፣ ሕጂ ኩላቶም ኣይኮንኩን ዝብል፣ ከምዚ ዝበሎ ዓንተወይ ማለት እዩ። ያ፣ እቲ ምዝርራብ ኮፍ ኢልካ ኣብ ጣውላ ሲ፣ ሕጂ ኣነ ኣይውቅሶምን እየ፣ ምክንያቱ ካበይ ሕብረተሰብ እዮም መፂኦም። ግን ከምኡ እንተዝኾኑለይሲ ምተሓጎስኩ። ሕጂ እቲ ድሌታት እዩ፣ ግን ኣይኮነን። ምዝርራብ ኣብ ጣውላ ኮፍ ኢልካ የላን። እንደገና ከዓ ገለ ገለ ደቂ ተባዕትዮ ከዓ ንኩሎም ኣይኮንኩን ዝብል ዘለኹ፣ ተጋግየ ይቕሬታ ምባል ዓቐብ እያ ንዕኦም። ምክንያቱ ኣይተሓዙለይ ዳ ይቕሬታ ክስታይ ከይብል ናርሲሲስት ባህርያት ኣለና ደቂ ተባዕትዮ፣ ኣለዎም ደቂ ተባዕትዮና። ናርሲሲስት ከምዚ ትዕቢት ማለት እዩ። እወ፣ ትዕቢት ጥራሕ ዘይኮነ ንሳቶም ጥራሕ ክነኣዱ እምበር ሰብ ክንእዱ ኣይደልዩን እዮም። ምክንያቱ ከምዚ እቲ ናቶም ነገር ስብእነት ዝጎደለ ይመስሎም ይቕሬታ እንድሕር ሓቲቶም። ሕጂ እሳ ንባዕላን እቲ ሓዳር ፋሕ ተብል እያ። ኣነ ከዓ ጌግኡ ክኣምነለይ ከዓ ደስ ይብለኒ ማለት እዩ። ዋላ ደሓን ዋላ ተጋግየ ከይበለሲ ኣብኡ ከሎ እንድሕር ስዕም ኣቢልንስ ከም ተጋግየ ኣሚንለይ ኣሎ ማለት እዩ። እዚኣ ከዓ ይገብርዋን እዮም ማለት እዩ። ስምዑ እስኪ እቶም ኣወዳት ስምዕዋ፣ እዚኣ ፅብቕቲ እያ። ዓርቂ ሓንሳብ ይቕሬታ ማለት ገለ ሓላፍና መሰለን ብሓልውኖ ኣብዚ እኮ እዩ ዘለና ዘሎ። ኖ፣ ኖ፣ ሓልዩ፣ ስምዑ እየ ዝብሎም ዘለኹ ነቶም ዝሰምዑ፣ ነቶም ኣወዳት ስምዑ እየ ዝብሎም ዘለኹ። ሓውኹ ትበልኩ እየ። ሰላም እንድዒ ሰላም ክሓግዝ እንተተጋግየ ማለት እዩ። ሰላም ናባኺ ክገድፈልኪ። ብፍላይ ንደልዮ ሲ ናይ ብሓቂ ኬክ ሓፍተይ ናብታ ሕቶኻ ክምለስ ትሕቶ ኢና። ኣማን ሓወይሲ ደቂ ተባዕትዮ እንታይ ይደልዩ መስለኒ? ባህሪ እንታይ ይፈትዎ? ባህሪ ወይ ከዓ ካብቲ ንሶም ዝፈትዎ ነገር ቁሩብ ክዛረብ ድሕር ኮይነስ ወዲ ተባዕታይ መጀመርያ ክብረት እዩ ዝፈቱ። ካብታ ጓል መፃምድቲ ሲ ማንም ወዲ ተባዕታይ ማለት ክብረት ኣብ ቅድሚ የዕሩኽቱ፣ ቅድሚ ስድርኡ፣ ቅድሚ ዝኾነ ነገር ክብረት ክትህቦ እታ ጓል ኣንስተይቲ። ከም ዝበልክዮ በላሕ ጓል ኣንስተይቲ ንወዲ ተባዕታይ ናብ ደስ ዝበላ ክትጠውያ ትኽእል እያ። ግን ኣብ ቅድሚ ዝኾነ ሰብ እንድሕር ደኣ ትፀርፎ፣ ተትሕቶ እንድሕር ኮይኑ ወዲ ተባዕታይ ኣብታ ጓል ኣንስተይቲ ዝነበሮ ክብረቱ እንድሕር ጎዲሉ ብኡ መጠን እዩ ከዓ ንሱ ኣብ ልዕሊኣ ዘሎ ክብረት ከጉድል ክቕፅል ኣይክእልን እዩ። ዝኾነ ዓይነት ሓዳር ክብሪ ሃብኪ፣ ክብሪ ሃብኪ። ሓደ ሓደ ግዜ ንዝንግዖ ምንኣድ እውን ወዲ ተባዕታይ ኣይፀልእን እኮ። እቲ ዝሰርሖ ዝኾነ ነገር ሒዙ ክመፅእ ከሎ ሲ ሪኮግናይዝ ክትገብረሉ ኣለዋ እታ ጓል ኣንስተይቲ። ሕጂ ብዙሕ ግዜ ሰብኣይ ስለ ዝኾነ ኣምፂኡ እንዲ ክኣቱ ብከምኡ ስለ ዘበልና እቲ ምንኣድ ደድልዮም ኣይመስለናን እምበር ንሶም እውን ይፈትዉ እዮም። ንሶም ሎጂክ እዮም። ንሕና ከዓ ከምቲ ክፍለ ፀናሕኩ ምዝራብ ኣይፈቱ። ወዲ ተባዕታይ ብዙሕ ኣይዛረብን። ንሕና ሕጂ እዚ ሓንቲ ዘረባ ክንዛረብ ኩሉ ዝገበርናዮ ክንውዕሎ ድውዓልና ኢና ንዛረብ። ንሶም ግን ትኽ ኢሎም ናብታ ገይሮማ ዝመፁ ወይ እውን ሓደ ሓደ ግዜ ኣይገልፁን እዮም ከማን ስቕ እዮም ዝብሉ። ሕጂ እቲ ክንቅይሮም ንኽእል ኢና ንሕና እንድሕር ክብረት ሂብናዮ ነቲ ወዲ ተባዕታይ፣ እንድሕር ናእዳ ከዓ እቲ ዝሰርሖ ኣብቲ ገዛ ከዓ ሪኮግናይዝ እንድሕር ጌርናሉ ደይ ንቕይረሉ ምኽንያት ኣለን። ግን ከምታ ዝበልክያ ንሕና ኮምፕሊኬት ኢና፣ ብዙሕ ንደሊ፣ ብዙሕ ንፈቱ፣ ናብ ብዙሕ ነገር ንኸይድ። ነዘን ክልቲአን እንድሕር ኣለሊናያ እቲ ወዲ ዝደልያ ተጌርናያ ንዝኾነ ነገር ንሕና ንደልዮ ከዓ ንዕኡ ክነስምዖ ንኽእል ኢና ድብል እምነት ኣለኒ። ኣብዚኣ ኣደነ ሸዊት ሓፍተይ እንድሕር ኣላ እንድያ ወስኽ እስከ። ወዲ ተባዕታይ እንታይ እዩ ዝደሊ? እው ኣነ እኮ ካብዚ ዝበልክዮ ንላዕሊ ሓቂ ዘረባ ካብ ክልቴኽን ድበልክኖ ድምላእ ኣለኒ ይብልኒ፣ ግን እታ ዝዓበየት ክብረት እያ። ወዲ ክብረት እዩ ዝደሊ፣ ጓል ከዓ ፍቕሪ እያ ትደሊ። ፍቕሪ ምሕብሓብን እያ ትደሊ ማለት እዩ። እታ ቀንዲ ነጥቢ ሲ እታ ክብረት እያ። ልዕሊ መጠን ከዓኒ እቲ ወዲ ከዓ ዝኾነ ነገር ኣብ ድሓርቀሉ ደበለ ነገራት ኣይ ቲንክ ጓል ከዓ ኣብ ክንዲ ገጭገጭ ኢላ ፀርፊ ናብ ክስታይ ገለ ምኻድ ከዓኒ ጓል ከዓ ርግእ ኢላ ክትሰምዖ ከዓ ይደሊ ይብል ኣነ ማለት እዩ። ንሳ እውን ሓንቲ ዓባይ ነገር ኮይኑ ይስምዓኒ። ያ፣ ብጣዕሚ እዚኣ እሞ ኣብሶሉትሊ ኣብቲ ክዛረብ ፅቡቅ ኣለካ። ኣብቲ ክዛረበሉ ከሎ እሞ ከዓ ሙሉእ ብሙሉእ 100 ካብ 100 ስቕ ኢላ እንድሕር ሰሚዓቶ ኣነ ተመራፂ። ኣነ እንታይ ክብል ደልየ ቲቲ፣ እዛ ኣብ ጣውላ ወዲ ተባዕታይ ምዝራብ ኣይፈቱን ኢልክስ፣ ዓራት ስኒ ንምሕቆኒ ጥራይ ኣይኮነን ዝጠቅም። ኣብ ዓራት ምስ ደየብካ ብዙሕ ምስጢራት ኢኻ ትዛረብ። ሕጂ እታ ገጭገጭ ዝብለኪ ዘሎ ወይ እታ ክፅበየኪ ዲኻ ለፍቲ ዓራት ቅድሚ ርክብኩም ድዩ ድሕሪ ርክብኩም ግዜ ስለ ዘሎ ናይ ፍርቂ ሰዓት ዝደለኽያ ሽዓ ትማኸሪ ኣለኪ። እምበርከስ እሱ ጥዕም ከማን ሰብ ደይሰምዓካ፣ ካልኣይ ሰለስተ ቆልዑ ደይሰምዑካ። ሕጅስ እሳ እውን ስኒ ብዓብዩስ ታራ ኣለዋ ማለት እዩ ንኽብል እየ። Thank you። እወ ኣለዋ። ፅቡቅ ኣላ። ፅቡቅ ገገላልፃ ከም ገሊፅኩሞ ዘለኹም ማለት ሕጂ ገለ ከዓ ንሰምዕ ኢና ማለት ካብቲ ዓንቶ ሕቶ ኣብዚ ሕጂ ኣነ በዚ ምሳኹም ነበርኩ ሕቶ መፅእ ኣሎ በዚ እንታይ ይብሉ ኣሎ መስለኪ ገሊአን ደቂ ኣንስትዮ ሲ ኣክንዲ ሓሳበን ዝገልፃ ሲ ባዕሉ ሓሲቡ ዘይገብር ዝብላ እዚ ኸ እንታይ ትብሉ ንስኹም? ማለት ምሻለ ሕጂ ዝኾነ ንብረት ክጎድል ይኽእል ናይ ገዛ ናይ ገለ ናይ ገለ ስቕ ኣይብላን እዮም ማለት ባዕሉ ክልቴና ኣነ መዓስ ኣዲኡ ኮይነ ወይ ጓሉ ኮይነ ክልቴና ሓደ ይኮን ብፃሕ ነቲ ማዕርነት እዩ ብፃሕ ነቲ ሓላፍነት ሕጂስ ንምንታይ ባዕሉ ሓሲቡ ዘይገብር? ንብረት ድዩ ዋላ ንፍቕሪ? ዝኾነ ነገራት ማለት ሓላፍነት ናይ ገዛ ክኸውን ይኽእል፣ ናይ ንብረት ክኸውን ይኽእል፣ ናይ ቆልዑት ምብፃሕ ክኸውን ይኽእል፣ ዝኾነ ነገራት ምሻሎ እሳ ከምዚ ኣሎ ክትብሎ ዝፅበይ እሱ ከዓ ባዕሉ ሓሲቡ ዘይገበር ትብል። ሕጂ ሸዊት ኢዳ ሓፍ ኣቢላ ኣላ ናት እስኺ ክትምልስያ እንድሕር ደሊኺ እንድሕር ሕቶ ተረዲኣትኪ ኮይና። ኦኬ፣ ቴንክ ዩ። ያ ተረዲኣትላ መስለኒ፣ ግን እታ ቀንድስ እታ ትብላ ዘለኻ ነጥቢ እንደ ክምለስ ሓሲቡ እንድሕር ክንብል እንድሕር ኮይና እንድሕር ደይፈልጣ እንድሕር ኮይና ከመይ ገይሩ ሓሲቡ ክሳይ ክገብር በታ ጓል ክመፅእ እንድሕር ኮይነ ማለት እዩ ናብታ ምፍላጥ እዩ ክምለስ። ነታ ጓል እንድሕር ፅቡቅ ገይሩ ይፈልጣ እንድሕር ኮይኑ እንታይ የድልያ፣ እንታይ የሐጉሳ፣ እንታይ የሕርቃ፣ ወላ እውን ድኾነ ይኹን እንታይ ትፈቱ፣ እንታይ ክግበር ነገር ትደሊ እንድሕር ደይፈልጥ እንድሕር ኮይኑ ከመይ እሞ ንሓሲቡ ክገብር? እዚኣ ቀዳመይቲ ኣላ። ካልኣይ ከዓ ምልስ ኢለ ከዓ ነተን ኣዋልድ ከዓ ክነቅፍ እየ። ምክንያቱ እታ ምዝርራብ እውን ክትህሉ ኣለዋ። ክሓስብ ኣለዎ እንዶ እቲ ወዲ፣ እታ ጓል ከዓ ክትዛረብ ከዓ ክትክእል ኣለዋ ማለት እዩ። ስለ እሱ ዘይሓሰበ ኢላ ከዓኒ ከም ናቱ ጉድለት ሪኣ ከዓ ወይ ክትሓርቕ ወይ ገጭገጭ ክትብል ዘይኮነ ደለዋ። ቀላል እያ ኮነ እንድሕር ኣነ እዛ ማንካ ክትለዓል እንድሕር ተደልያ እዛ ማንካ እንዳረኣያ ኣየልዓላን ካብ ኢለ ዘየድሊ ነገራት ካብ ዘካብድ ነታ ማንካ ኦይ እንድሕር ተሸጊረ እንድሕር ኮይነ ክገብራ ደይክእል እንድሕር ኮይነ ኦ እዛ ማንካ ዘይተልዕላ ደኣ ከምዚኣ ዘይትፅግን ከምዚኣ ኮይናትኒ ከምዚኣ ምሻሎ እቲ ኣዘራርባ ሲ ክእለት ክህልወና ኣለዎ ይብላና ማለት እዩ። ሓንቲ ኮይና ኣለና ሸዊት ሓፍትና ክብረት ደስክ ሰላም ኢድካ ሓፍ ኣቢልካ ከሎ። እወ ሓደ ከዓ እቲ ባህርያት ደቂ ተባዕትዮን ደቂ ኣንስትዮን ሲ ብተፈጥሮ ዝተዋህበና ባህሪ ፍልልይ እውን ኣለና። ደቂ ኣንስትዮ ሕጂ ብዙሕ ነገር ኣብ ገዛና ሲ እንታይ ይጎድል እንታይ ክንውስኽ ኣለና ሲ ንሕና ንሪኦ ኢና። እቲ ወዲ ካይረኣዮ ካይለለዮ። ምክንያቱ ወዲ ተባዕታይ ንነዊሕ እዩ ዝሓስብ። ጓል ኣንስተይቲ ነዚ ሕጂ ዘላ ስለ ትርኢ እንድሕር ደኣ ባህርያትካ እቲ ተፈጥሮዊ እግዚኣብሄር ክፈጥረካ ከሎ በበይንና ዓይነት ባህሪ ከም ዘለና ብተፈጥሮና ማለት እዩ። ነዚ እንድሕር ደኣ ኣለሊና ኣይቲንክ ደባእስ ከዓ የብልና ንብል። እቲ ወዲ ከምዚ እዩ ዝሓስብ ኣነ ጓል እንደ እቲ ወዲ እውን ተጓዝቲ ከምኡ ዓይነት ሕቶታት ክትሓቶ ከለውን ክሓርቕ የብሉን። እሳ ከም ስለ ዝኾነት ኣብ ምርድዳእ እዩ በቃ እቲ ምዝርራብ እንድሕር ኣሎ፣ ባህርያትካ እንድሕር ፈሊጥካ፣ ፍልልያትካ ናይ ደቂ ተባዕትዮን ከምዚ መፅሓፍ ከማን ኣላ፣ ደቂ ተባዕትዮን ደቂ ኣንስትዮን ሲ በበይንና ፕላኔት እዮም ዝብሉና ብተፈጥሮና ማለት እዩ። ስለዚ እቲ ባህርኻ እንድሕር ኣለሊኻ ዘባእስ ነገር የብልካን። ኮሚኒኬሽን ከዓ እቲ ምዝርራብ ከዓ ዓቢ ነገር እዩ። ድኽመታትካን ሓይልታትካን ኣብ ሓዳርካ ከዓ ትገብሮ። ወዲ ስለ ዝኾነ ውስን ዝኾነ ስራሕ ኣብ ገዝኡ ይሰርሕ ማለት ኣይኮነን፣ ወይ ከዓ ጓል ኣንስተይቲ ዝኾነት ትፀልኦን ትፈትዎን ነገራት ኣሎ እሞ እንድሕር ፈሊጥካዮ ከዓ እቲ ናቱ ዓቕሚ ፈሊጥካ ከዓ ክትረዳዳእ ትኽእል ኢኻ። ዋላ ወዲ ኮይኑ ሲ ባዕሉ ሓሲቡ ድገዝእ ኣሎ፣ ጓል ኣንስተይቲ ኮይና ከዓ ባዕላ ሓሲባ ዘይትገዝእ እውን ክትከውን ትኽእል እኳ። ክብረት ሃበለይ። ዕቑቢት ናባኻ ዕቑቢት ሓወይ። ብዝተፈላለየ መገዲ ንምንታይ እዩ ትፈላለ እንድያ፣ ግን ሓፈሻዊ ኪኪ ቁርብ ድቕድቕ ኢላታ ነይራ ሓንተ ወይ ዋላ ሕጂ እውን ሰላም ጠቒሳታ ማለት እዩ። ንፈላለ ኢና ንሕና፣ ጓል ክትዛረብ ከላን ወዲ ክዛረብ ከሎን ይፈላለ እዩ። ንሕና ዳይሬክትሊ ኢና ንዛረብ፣ ጓል ተዘዊራ እያ ትዛረብ። ንኣብነት ንዓ ክንዘራረብ ኢና እንተኢላ ገለስ ኣጉዲልካ ኣለኻ፣ ንእሽተይ ክኸውን ይኽእል እዩ ግን በቃ ገለ ኣጉዲልካ ኣለኻ፣ ስለምንታይ ከምዚ ትገብር ኣይኮነትን ትብል። ክንዘራረብ ደልየ ኣለኹ። እዚ ናይ በቃ ናይ ጓል እዩ፣ ናይ ጓልነት ከምኡ እዩ ማለት እዩ። ሕጂ እቲ ናይ ጓል ከም ወዲ ስለ ንርድኦ ንሕና ከዓኒ ኣማን ዓርከይ ቆፀራ ኣለኒ ዳይሬክትሊ ማለት እዩ። ኣይሓሰኻን እኮ ከምኡ ትብላ ምሽ ንሳ ትርድኦ ኸ ናይ ክዘራረብ ኣይደልን እየ ኣብቲ ጉዳይ እያ ትርድኦ። ሕጂ ንሳ ቋንቋ ወዲ ክትፈልጥ ንሱ ቋንቋ ጓል ክርዳእ ብጣዕሚ ኣገዳሲ እዩ ኣብ ሰብኣይን ሰበይትን። ኣሃ ንኣብነት ኣተቐልጥፍ እንዶ እንድሒ ክዳን እንዲኻ ስኢነ ረሲሑ ኩሉ ኣይገዛእኻን ማለት እዩ። ትኽ ኢሉ ገለሲ ትኽ ኢላ ኣይትዛረብን እያ። ማሲ ቁርብ ኩልል ኢላ እያ፣ ምቑልልነታ ከማን ኣብኡ እዩ። ዝውር ኢላ እያ ትዛረብ፣ ወዲ ከዓ ትኽ ኢሉ እዩ ዝዛረብ። ምናልባት ኣብ ከምዚ ክርድኣ ፅቡቕ እዩ። ጥውይ ኢላ እንተላ ከይትዕምፆ ብነብሳ ምዕማፅ ኮይኑ ስለ ዝስምዓ ትኽ ኢልካ ምዝራብ ማለት እዩ። እቲ ወዲ ከዓ ክትርድኦ ንሳ ኣሃ ከምዚ እባ እዮም ዝብሉ ዘለዉ፣ ኖ ኖ ከምዚ ስለ ዘጉደልካ ገለ ኢላ ንሳ ከዓ እንተተረድአቶ ፅቡቕ ኮይኑ ይስምዓኒ ማለት እዩ። እቲ ናብ ክስታይ ዝወስዶም፣ ናብ ምርድዳእ ዝወስዶም። ስለዚ እቲ ቋንቋ ጓልን ወድን ምፍላጥ ግን ኣገዳሲ እዩ። ርእሱ ዝኸኣለ እዩ። በቃ ምፅናዕ የድሊ እዩ። Thank you። ክብረት ሃበልና ዕቑቢት ሓውና። ሸዊት ሓንቲ ወይ ናይ ሓንቲ ወይ ዶ ወላ ካልእ? I think ሓንቲ ነይራ ነጥቢ ኣብኣ ከለኹ ከም ንኣብነት ኣልግባ ብላ በል። ኦኬ፣ ኣልግባ ኣቢለ ከም ወስኸልካስ ንኣብነት ከም ምንታይ ከምዚ ንኣብነት ይትረፍ ዶ ምስ ሰብኣይካ ወይ ምስ ዓርክኻሲ ምስ ሓውኻ ወላ ኮይንካ ክትቅመጥ ከለኻ ከማናይ ሎሚ እንድሕር ተደሪሩ ናይ ፅባሕ ድራር ከማን ኣይሓስብን እዩ ሓውኻ ወይ ከዓ ሰብኣይካ ወይ ከዓ ዓርክኻ ማለት እዩ። ጓል እንድሕር ኮይና ግን ኩሉ ግዜ ንነዊሕ ትሓስብ። ንሎሚ ንፅባሕ ዝኸውን ቁርሲ ከይተረፈ ከይዳ ሾፒንግ ጌራ ገለ እያ ትመፅእ። እቲ ኣተሓሳስባና ክሳብ ክንድኡ ፍልልይ ከም ዘለና ንክገልፅ ኢለ እየ ማለት እዩ ብኣብነት። Thank you። ክብረት ሃበልና። ኣንቶይስ እንታይ ተክትብ ምፀበ ነይረ ሲ በቃ ፍቕሪ ገለ መለ፣ ምክንያቱ ምስዚ ናይ 14 ዕለት 14 እዚ መዓልቲ ናብኡ ክትትውና ሓሲበ ነይረ፣ ግን ናብ ካልኦት ኢኹም። እዎ ንዓይ ሓደ ሃባኒ ኮይንካ I don't know ኣነ እሳ ሓስብ ፀኒሐ። ኣነ ኢድካ ሓፍ ክትብል ፅቤካ ነይረ ዳኒ ሓወይ። ኖ፣ ኢድና ሓፍ ሞ ዘይነብል በብታራ እንዲና ንሕተት። ተዛረብ እስከ በል ሓደ ዳኒ ሓወይ፣ ተዛረብ ተዛረብ። Anyway እወ ወዲ ተባዕታይ ዝሓስበን ነጥብታት ኣለዋ። ኣነ ከም ዝመስለኒ ናይ መፃምትኻ ወይ በዓልቲ ቤትካ በርዝደይ ተኮይኑ መዓልቲ ፍቁራት ሓደ ካብኣተን፣ ዩኒቨርሳል ደይ ዝተመርዓኻሉ ከዓ እዚአን ንዓዓ ንእሽተይ ጊፍት ብዓቕምኻ ሒዝካላ ተመፂኻ ዝበለፀ ኮይኑ ይስምዓኒ። ምክንያቱስ ቁርብተይ ጓል ሂብካ ኣላ ማለት እዩ። ኣብቲ ውሽጢ ሓዳር እንድሕር ኢልካ ንኣብነት ኣነ እንድሪኦ ተኮይኑ ንኣብነት ናፒ ናይ ቆልዓ እንድሕር ወዲእና ወይ ፀባ ናይ ቆልዓ ተወዲእና እሞ ኣነ ትፈልጥ ተለኹ እንድሕር ነቲ ቆልዓ ዝገብረሉ ኮይነ so ኣነ ሓሲበ ክወፅእ ከለኹ ሓሲበ ሒዘ ክመፅእ ኣለኒ። ንዓ ክፅበያ የብለይ፣ ንሳ ክትነግረኒ ኦልሬዲ ኣነ ኣብቲ ገዛ ስራሕ ስለ ዘለኹ እየ። እቲ ካልእ ግን ከምቲ ሸዊት ሓፍትና ዝበለቶ ሽሮ ወዲኤ እሞ በርበረ ወዲኤ እሞ ባዕሉ ደይሓስቦ ክትብለኒ ኣይትኽእልን እያ። ምክንያቱ እሳ እንድሕር ሓሲበዮ ፅቡቅ እንድየ ተርእዮ ከምፅእ፣ ተዘየምፅአ ግን እሳ ስኒ ብዙሕ ክትቕየም የብላን ወይ ክትኹሪ የብላን። ምክንያቱስ እዚ ቀሊል ቀሊል። እቲ ቀንዲ ቀንዲ ግን ከም ዝበልካ ኣለኹ ናታ በርዝደይ ማለት ፎርዋርድ ወይ ከዓ ዩኒቨርሳል ናይ መርዓና ክስታይ ነኽብረሉ እዚአን ኣብ ግምት የእትየ ግን ንዓስ ዓቢ ክስታይ እዩ። ተላለኸሉ መዓልቲ ከገዳሲ ድዩ? ቁፅሪ ጫማኣ፣ ፈትዎ ጨና፣ ደሓን ክንብል ፈትዎ ጨና ክነግረካ። ስራሕ እዩ ዝድባዕሉ። ቀፅሉ። ናይ ፅቡቅ፣ ብጣዕሚ ፅቡቅ። ዳኒ ኣዘኪርኒ እኮ። እተን ኣጓልት ክፈልጦ ዘለወን ሲ ከምዚ ኣወዳት ሓንቲ ነገር ንኣብነት ኣሃ ሎሚ በቃ ክነብዕል ኢና መዓልቲ ፍቁራት እታ ቀንዲ እዮም እምበር እቲ ከመይ ምሉእ ኸውን ኣብ ጓል እዩ ዘሎ። ሕጂ ብዙሕ ኣብኡ ኣለና። ናይ ወዲ እዩ እዚ ናይ ወዲ ነገር ኮይኑ ሲ ምልእ ተብሎ ጓል እያ። ሕጂ እንተዘኪርዎ እቲ መዓልቲ ፍቁራት ድሓር ፊል ክትገብሮ በቃ ንሳ ጓል ሲ ሓላፍነት ኣለዋ እዩ። እቲ ብመሰረቱ እንተዘይዘኪርዎ ተጋጊዩ ኣሎ፣ ቁርብ ገለ ፍሕፍሕ ኣትዮም ህሉ እዩ ማለት እዩ። ምሉእነት ግን ሰብኣይ ምሽ ዋላ ኣዳም ረይዎ እንዶ ምሉእ ኣይነበረን፣ ዕግርግር ኢልዎ ማተሲ ጽምዋ ኮይንዎ። ሕጂ ምሉእ ዝኾነ ሄዋን ምስ መጸት እዩ። ስለዚ ክዝክሮ ኣለዎ፣ ከም ዕላማ ከም ራእይ ደኣ ከቐምጦ ኣለዎ እምበር ድሓር ምሉእ ትገብሮ ኣገዳሲት እያ እታ ጓል ማለት እዩ። ከምዚ ኸዓ ሃኒ ከምዚ ኸዓ ኢላ ባህ እዩ ዝብሎ፣ ኦረዲ ዘኪርዎ ኣለ፣ ባህ እዩ ዝብሎ፣ ስቕ ኢሉ እዩ ዝለኣኽ። ስለዚ እንተዘይረሳዓ ክነኦ ንሱ ጽቡቕ ኮይኑ ዝስምዓኒ። ናብቲ ቀንዲ ፍረ ኢና ንሕና ነቲ ኣውግድ ሓወይ፣ እዚ ኩሉ ተማሊኻ ኢላ ምስ ጫማ ትሓድር እምበር ብታሕጓስ። እንደገና ሕደር መን ኣለና እሞ ጫማ ኢልኩም ኣለኹም፣ ኣብ ጫማ ተራረዱ። ክትሓድር ኣለዋ። ንሕና ብተፈጥሮና ክነግረካ ሓደ ፍጥረት ኣብ ክልተ ዓለም ንነብር ዘለና ሰባት እንዲና። ሕጂ ኦረዲ ንሕና ከዓ ብእውነት ከምዚ ቅድሚ ኣብ ሓዳር ዝበልኩሞስ ምንባብ እውን የድልየና እዩ፣ ብዛዕባ ወዲ ተባዕታይ ብዛዕባ ጓል ኣንስተይቲ ማለት እዩ። ሽዑኡ ምርድዳእ ክመፅእ እዩ። እቲ ሽግር ግን ከምቲ ዓንተወይ ዝበልኩሞ መፅሓፍ ኣይነንብብ፣ ሰብ ኣይነንብብ። ንሕና ኣልሃዋ ኢና ንኣትዎ፣ ተረዲኻ ንኩሉ ነገር። ዛስዋ እዩ ከዓ ሽግርና። እንድሕር ሓደ ኣነ እዚኣ ኣብ ቀረባ እዋን ሲ እዚኣ ሓደ ፍጥረት ኣብ ክልተ ዓለም ትብል ምስ ኣንበብክዋ ናይ ወዲ ተባዕታይ ብልክዕ ሽግር ተረዲእኒ። ዋላ ኣብ ሓደ ባርኪ ምስ ከድኩም ንሕና ምስ ክስቶ ኣሎ እንዳበልና ንስኹም ግን ብዛዕባ እቲኣ ምስ ኣዕሩኽትኩም ትዕልልዋ ጥራሕ ኢኹም ትሓስቡ። ብዛዕባ እሳ እንታይ እያ ኮይና ወይ ንበይና እንደ ገዲፈያ ከማን ኣይትሓስቡን ኢኹም፣ ተረዲኻኒ? እዚ ግን ደምፀኹሞ ባዕሉ ሕጊ ተፈጥሮ እዩ። ግን ኣብቲ ዓንቶ ዕቑቢ ዝበላ ንሕና በይንና ኮይና ነርና፣ ዳሕራይ ኣምላኽ እንዲ ካልኣይቲ ምፂልና ጎደሎ ምዃንኩም ተኣሚንኩም ከማን ንሕና ክንምላኣኩም ንኽእል ኢና። እቲ ዘሎ ሽግር ግን ጎደሎ ምዃንካ ዘይምእማን እሞ ሽዑ ኣነ ኣነ ምፅዋት እዩ። ዲኻኒ ሽዑ ኣብዚ ኮምፒቲሽን ዝመፅእ። ሕጂ ኣነ ጎደሎ ምዃኑ እንድሕር ኣረዲእኒ ክመልኦ ሒኽ ክብል እየ። ተረዲካኒ? ንሕና ግን እሳቶም ጎደሎ ምዃኖም ስጋዕ ዘይኣመኑ ንሕና ከዓ ምክንያቱ ከምቲ ብቀዳይ ዝበልኩኹም ጓል ኣንስተይቲ ሲ ሰለስተ ነገራት ኣብ ውሽጣ ዘለዋ፣ ሓደ መልኣኽ፣ ሓደ ንጉስ፣ ሓደ ከዓ ሸይጣን እዩ ማለት እዩ። ካብዚኦም ሰለስቲኦም ሓደ ተተሲእኻ ግን ንስኻ ኢኻ ማለት እዩ። ተረዲካኒ? ንጉስ ክገብረካ እንድሕር ኮይነ ንጉስ ተተስእ ኣለኻ ማለት እዩ። መልኣኽ እንድሕር ኮንካ ከዓ መልኣኽ ተተስእ ኣለኻ። እቲ ሸይጣን ከተተስእ ደሊኻ ከዓ ሸይጣን ምስ ተስእ ከዓ ነገር ክመፅእ እዩ ማለት እዩ። መልኣኽ እንድሕር ተሲኦም ሸይጣን እንድሕር መፅእ ኢኻ። መልኣኽ ተሲኦም እንድሕር ሸይጣን መፅእ ኢኻ። ኖ፣ ክመፅእ ኣይክእልን እዩ። ምክንያቱ ኖ፣ እሱ ክንደይ ኣለዉ ካብ ጥዕያት ክነግረኪ፣ ክንደይ ጥዕያት ኣለዉ። ክንደይ ጥዕያት ኣለዉ፣ ግን እሳ ሕማቕ ክትኮን ትኽእል። ተረዲኽኒ? ሕጂ ደሓን እዚኣ ናብ ካልእ ኣርእስቲ ከይንኸይድ። ምክንያቱ ቀፃሊ መደብ እዩ ደሓን። ደሓን እታ ናይ መወዳእታ ሕቶ ክሓትት፣ ምክንያቱ ምዛ መዓልቲ ፍቑራት ገና ሕቶ ናይ ጎዳና ኣለና። ምናልባት ካልኣይቲ ክፋል ክንገብረላ ንኽእል ኢና ዝመፅእ ዘሎ ሰሙን። ግን ሓንቲ ናይ መወዳእታ ሕቶ ክሓትት እየ። ናባኹም ክገድፋ እየ። ኣርባዕተ ሓሙሽተ ሰባት ኣለኹም ክትብልሱለይ እንዳወጉ ማለት እዩ። ምስዚ ባህሪ ክትገልፆ ፀናሕኩም ብዙሕ ነገር እዩ ዘድልየና። እዚ ክትገብር ኣለዋ፣ ክትገብር ኣለካ፣ ፅቡቅ ክዛረብ ኣለካ፣ ፅቡቅ ክትገብር ኣለካ፣ ጊፍቲ ሒዝካ ክትመፅእ ኣለካ ገለ። እዚ ኣብ ሕጂ ኣብዚ ዝመፀ ናይ ዋላ ካብ ኤርትራ ነይሩ እዩ። ምክንያቱ ሲ ናይ ገለ ሰሚዕኻ ፍቅሪ ሓበሻ እንታይ ዝበሃል መልእዋ እስከ። ፍቅሪ ሓበሻ፣ ፍቅሪ ሓበሻ፣ ፍቅሪ ህንዲ ብደርፊ። ሕጂ እዚ ኣሎ ገለ ከዓ ከምዚ ዓይነት ዝሓስብ ሰብ ማስ ጓል ተንሰይቲ ሲ ተሪር ወዲ እያ ትፈቱ ገለ ገለ ብለካ እዩ። ያ ተሪር ኣብዚኣ ናደሓን ክቕድም እየ። ምክንያቱ ብጣዕሚ እያ ፀርፀር ተብል። ሕጂ ንስኻ ንባዕልኻ ዋላ ወዲ እንድኻ ፅቡቅ ጌርካ ዑቢት እታ ሕቶ ተወዲኣ ድያ? ኣነስ ተረዲኣትኒ እያ። ሕራይ ወዲ በል። እንታይ ከምዚ ኩሉ ዘበልካ ኮይና ዝተሰሚዓትኒ ተሪር ሒዝካስ ኣደኖ ከምኡ ኮይኑ ዝስማዕ። እንታይ ሕቶስ ንወዳያ እስከ እማ? ሓራይ ደሓን። እቲ ጓል ኣንስተይቲ ከምዚ ተሪር ወዲ እያ ትፈቱ። ምሻሎ ሕጂ ገሊኦም ከምዚ ጠፍ ከተብል ኣለካ ገለ ድብል ኣለዋ። ወዲ ሰብኣይስ ምሻሎ ተሪር ኢሉስ ሓንሳብ ጠፍ ደብል ኣለዋ። ሕጂ ንኩለን ዝምልከተን እተን ደቂ ኣንስትዮ ድሃር ሰብ ምሻሎ ይውክለን ድዩ? ከምኡ ዝፈትዋ ኣለዋ ድየን ኩላተን ወይስ ንሕና እዚ ኩሉ ፃዕሪ እኳ ንምንታይ እዩ? ጓል ኣንስተይቲ ከይትህረም፣ ወዲ ሰብኣይ ከይዕመፅ፣ ጓል ኣንስተይቲ ከይትዕመፅ፣ ደቂ ቆልዑት ከይዕመፁ እዩ እቲ ቀንዲ ባህሪ። ግን እዚ ከዓ ኣሎ ገለ ሕብረተሰብና ከምዚ ዓይነት ሓሳብ ዘለዎ። ነዚ ከመይ ትርእይዎ? እወ ተረዲኣትኒ ፀኒሓ። ኣነሲ ብሂል ኣሎ፣ ኣብ ዓድና ይሰርሕ ኣብዚ ይሰርሕ። ተሃሪማ ትፈቱ ጓልሲ የላን፣ ብፍፁም ክትህሊ ትኽእልን እያ ማለት እዩ። ኣትሊስት ክትሓምም፣ ሕምምቲ ክትከውን ኣለዋ፣ ክትሓምም ኣለዋ ገለ እምበር ከምኡ ሲ ጓል ክትህሉ ትኽእልን እያ። ዋላ ኣለዋ በሉ የላን ማለተይሲ ንሳ ኣይኮነትን ማለት እዩ። ንስኻ ዘይምዃን ኣሎ። ግን እቲ ዘራርባ ኣሎ እዩ። እንታይ ማለት እዩ እቲ ሕቶ? ባዕ ሰብኣይ ሲ ሰብኣይ እንተኾነ እዩ እምበር ትርር ዝበለ ዝፈቱ፣ እዚ ካልእ ትርጉም እዩ ዘለዎ። እዚ ናይ ለባማት እዩ፣ ናይ ግእዝ ንብሎ ንሓንሳብ ዳእላ ንብሎ ማሲ ተኺልካ ዘይምዝራብ። ብነብሳ እውን ሰበይቲ ካብ ቀደም ወላ ሕጂ ጥውይ ኢላ እንድያ ትዛረብ። ሕጂ ኣይ ወይ ኣብ ስጋዊ ርክብ ወይ ድማ ኣብ ውሕስነት ናይቲ ስድራ ቤት ኣብዚአን ሓሚቑ ኣሎ እቲ ሰብኣይ ማለት እዩ። ምናልባት ደቃ ክህረሙ ከለዉ ንሳ ክትህረም ከላ ብዙሕ እንድሕሪ ዋሪዶማ ሰብኣያ ከሎ ሶቕ ዝብል እንድሕር ኮይኑ ከምዚ ማለት ውሕስነት የብላን። ምክንያቱ ውሕስነት እንክብ ኣለዎ ማለት እዩ። እታ ብብዝሒ ተዛርብ ከዓ ይሰርሕ ይኣቱ ኣይርዳእን፣ ስጋዊ ርክብ የለን። ስለዚ ትርር እንተበለ ማለት ሕቋፍ እያ ትደሊ ዘላ። ስጋዊ ርክብ ካልኣይቲ ኣልና እያ። ዝርርብ፣ ስጋዊ ርክብ፣ ንዋት። ካብዘን ማለት ግድን ክህሉ ኣለዎ ከም መግቢ ማለት እዩ ስጋዊ ርክብ። ወላ እኳ ሰዓትን መዓልትን እንተለዎ ብጀክኡ ናብራ የለን። ስለዚ እዚ እንድሕር ደኣ ኣጉዲሉ እቲ ሰብኣይ ምናልባት ትርር እንተበለ እዩ ትብል። ምክንያቱ ከላእ ሻርምጣ እያ ከምዚ ካልእ ዘረባ ስለ ንገብር ንሕና ማለት እዩ። ነቲ ባህልና ዝሰማማዕ ዘረባ እዩ እየ ዝብል ኣነ እምበር ምህራም ደስ ዝብላ ስለ ዝሃረማ ተሓጒሳ ትሓድር ጓል ክትፍጠር ኣይትኽእልን እያ። ሰብ እንድያ ከምዚ ከማና። Thank you። ዳኒ ናባኻ ክሓልፍ ኣብኡ ከለኻ። እወ ከምዚ ጓል ኣንስተይቲ ትርር ዝበለ ሰብኣይ ትፈቱ ኣብ ባህላ ከም ዝመስለኒ እቲ ወዲ ተባዕታይ ስኒ ብናይ ደገ እንዲ ሓላፍነት ዝስከም ኩሉ ሰብ ብናይ ደገ መብዛሕትኡ ሰሪሑ ነታ ስድራ ነቶም ቆልዑ ነታ ሰበይቲ ይሓስበላ። ጓል ኣንስተይቲ ከዓ ኣብ ገዛ ኮይና ከዓ ንስድራን ንሰብኣያን ትሓስብ ማለት እዩ። ሕጂ ተሪር ሰብኣይ ክብሉ ከለዉ ኣነ ከም ምንታይ እያ ትርዳኒ ወሳንነት ሓላፍነት ክሕዝ ዝኽእል ወሳንነት ሰብኣይ ማለት እዩ። ኣብ ወሳንነቱስ ፅንዕ ዝበለ ልክዕ ዲስካስ እንዲኻ ትገብሮ ምስ በዓልቲ ቤትካ፣ ግን እቲ ወዲ ተባዕታይ ካብታ ጓል ኣንስተይቲ ትርር ክብል ኣለዎ። ኣብቲ ትዛረብ ዋላ ኣብ ደገ ወፂኡ ነታ ስድራ ወኪሉ ትርር ዝበለ ክኾን ኣለዎ ኮይኑ ዝስማዓኒ ወሳንነት ዘለዎ ወዲ ተባዕታይ ማለት እዩ። ብዘረባኻ ብገሊኻ ትርር ዝበልካ ከም ወዲ ተባዕታይ። ጓል ኣንስተይትን ወዲ ተባዕታይ ንምንታይ ኢና ንፈላለ? ጓል ኣንስተይቲ ለዋህ እያ፣ ቦቕባቕ እያ፣ ፈቃር እያ። ወዲ ተባዕታይ ካብ ነብሱ እንታይ ደረቕ እዩ፣ ትርር ዝበለ እዩ። ሕጅስ ትርር ዝበለ ተኮይኑ ሞር ይፍቶ ኮይኑ ይስማዓኒ። እታ ምህራም ትብላ ዘለካ ግን ካልእ ነጥቢ እያ። ወዲ ተባዕታይ ተሪሩ ማለት ንበዓልቲ ቤቱ ክሃርማ ወይ ከብላ እዚ ኣነ ኣይቅበሎን እየ። ምክንያቱ ብምትርራም ዝግለፅ ነገር የለን። እንትርፎ ግደፎሞ ወዲ ተባዕታይ በዓልቲ ቤቱ ክሃርማ ስኒ ስድራና እውን ክንዲ ሰብ እንድሕር ኣኺልና ንሕና ዕድሜና ንዓና ኣይቐፅዑናን እዮም፣ ኣይሃርሙናን እዮም፣ ማህረምቲ የብልና። እንታይ ዳ ማሕዙት ኢና ንኸውን ስድራና። ስለምንታይ? ነብስና ስለ ንፈልጥ እንታይ ከም ንገብር፣ እንታይ ከም ንሰርሕ ወይ እንታይ ከም ንዛረብ ስለ ንፈልጥ እምበር እዚ በትሪ ንጓል ኣንስተይቲ ክመልሳ ወይ በትሪ ንጓል ኣንስተይቲ ስለ ትሃርማ ትፈትወካ ኣደኖ እዚ ስኒ እንታይ ኣነ ከም ጥዑይ ሰብ ስኒ ከም ዳንኤል ስኒ ተቐባልነት ዘለዎስ ኮይኑ ይስምዓኒ። ናብ ሃማደ ክንሕልፍ ኣለኹ። ኣብ ልዕሊ ሕጂ በዚ ናተይ ኣብቲ ናተይ ካሜራ ሰብ ከምዚ ተሪርኩም ኢኹም ዘለኹም። ኪኪ ናብ ክሓልፋ። ኦኬ፣ ማለት ከምዚ ዝበልዎ እኳ ሓንቲ ጓል ኣንስተይቲ ዝሃርመን ወዲ ተባዕታይ ወዲ ተሃሪምካ ትርር ኢኻ ትብል ንነብሳ ክትሓታ ኣለዋ። ምክንያቱ ናታ ባክግራውንድ ከዓ ከመይ እዩ እንዳ ሰብ እንዳተሃረመ ዝዓበየት ክትከውን ትኽእል እያ። ከምዚ ዝበሎ ዕቑቢት ማለት እዩ። ኖርማል ኣይኮነትን። ማህረምትስ ብዙሕ ሕማቕ ኣለዎ። እቶም ዝዓበዩ ቆልዑት እውን እሳ እንዳተሃረመት ክትሪኦ እንድሕር ኮይና፣ በዓል ቤታ እንዳሃረማ፣ እቶም ቆልዑት ከዓ ከምኡ እዮም ክፀርዩ ማለት እዩ። ፀገም ኣለዋ። ሰብኣይ ግን ስለ ዝሃረመካ ወይ ከዓኒ ስለ ዝፀፍዓካ ወይ ከዓ ስለ ዘይሰምዓካ ሰብኣይ ኣየብሎን እዩ። ሰብኣይ ዘብሎ ካልእ ነገራት እዩ። ሰብኣይ ከብሎ ከሎ ከዓ ክነግረካ ንዓይ ማለት እዩ፣ ለባም ኣእምሮ ዘለዎ እንድሕር ነቲ ናተይ ኣእምሮ ናይ ብሓቂ ብኣእምርኡ እንድሕር ድገዝኣኒ ኮይኑ ንዓይ ሰብኣይ ሰብኡት እዩ ኣብ ባህላይ። ሕጂ ኣነ ከም ሓሳብ ዋላ ሓሳብ የምፃዮ እሞ ከምዝን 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 ኣሎ ተኢለዮ፣ ነቲ ዘምፃኽዎ ኣነ ሓሳብ ብፎር ዳይመንሽን ምስ ረኣዮ ማለት እዩ፣ እቲ ውሳኔ ድውስኖ እንድሕር ኮይኑ ንዓይ እዚ ሰብኣይ እዩ፣ ተሪር ሰብኣይ ይበሃል ድያ። ከምቲ ዝበሎ ዕቑቢት ከዓኒ ኣብቲ ግቡኡ ከዓ፣ ኣብቲ ግቡኡ ማለት እዩ፣ ኣብቲ ናይ ምሸት ዝግበር ነገር ናይ ሰብኣይ ማለት እዩ፣ እሱ ከዓ ክጉድሎ የብሉን። ምክንያቱ ሓደ ካብቲ ሰብኣይ ዘብሎ ጉዳይ ንሱ እዩ። ተረዲእካኒ? ሕጂ እዚ ነገር እዚ ዘሎ ከዓኒ it's okay። ካልእ ግን እዚ ፀፊዕካ ሃሪሙካ በቃ ረጊፅካ ስለ ዝኸደ ሰብኣይ ክብል ግን ኣነ ኣይቅበሎን እየ። ተረዲኻኒ? ንሓደ ሓሳብ ኣምፀዮ ግን ነቲ ኣነ ዘምፀኽዎ ሓሳብ ከይረገፀ ከይገደፈ ማለት እዩ። ኦኬ፣ ዝን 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 ዝበልክዮ ከምዚ ከምዚ ክኸውን ኣለዎ ግን ብከምዚ ጉዳይ ወሲነዮ ኣለኹ ተይልኒ ንዓይ እዚ ሰብኣይ እዩ። ካብ ዝበለ ንላዕሊ ሰብኣይ ከዓ የለን። ሰላም። ተዓፂ ከሎ ካሜራ ዓፂ ኣሎ፣ እዚ ሚክሮፎን። ኩሎም ኢሎሞ እዮም። መቸም ማንም ሰብ ዋላ ውላድካ ቆልዓኻ ከማንሲ ፅቡይ እዩ ዶ ትረፍ ማህረምቲ ወሲ ዋላ እቲ ክብረት ኣዘራርባኻ ዋላ እቲ ድምፅኻ ኣብ ዝኾነ ዓይነት ንትፈትዎ ነፍቅሮ ንትብሎ ሰብሲ I think ተሃሪማ ክትነብር ትደሊ ጓል ኣንስተይቲ የላን። ከምቶ ዝበልዎ ግን እታ ጓል ኣንስተይቲ እንታይ ዓይነት ሪኣ ዓብያ? ድሕር ደኣ ኣቦኣ ነዲኣ ክሃርማ ዓብያ፣ ምናልባት ከም ልሙድ ኢላ ሓሲባቶ እምሮኣ ክትቅበሎ ትኽእል ትኸውን እምበር ንፍቕሪ ብማህረምቲ ኣይትገልፆን ኢኻ። ወይ ከዓ ወዲ ክፃረፍ ኣለዎ ከምዚ ዋላ ወዲ ክቐንእ ኣለዎ፣ ቅነ ከማን እዩ። ሕጂ ንኣብነት ሓደ ናብ ካልእ ኣርእስቲ ደኣ እምበር ካይንኸይድ እምበር ስለ ዝፈትወኒ እኳ እዩ ድሃርመኒ ወይ ከዓ ስለ ዘፍቅረኒ እኳ እዩ ድቐንኣለይ። ኖ ኖ፣ እዚ መግለፂ ፍቕሪ ከማን ኣይኮነን። ፍቕሪሲ ግብሪ እዩ። ፅቡቕ ነገር ክትሓስብ፣ ፅቡቕ ነገር ክትሓስብ፣ ዋላ እንዳፍቀርካዮ ምሳኻ ክትከውን ደይትኽእል ከማንሲ ስቲል ገዲፍካዮስ ክተፍቅሮ ኣለካ። ደቂ ሰባት ንፍቕሪ ኢና ተፈጢርና። እንደይ ሓዳርካ ዝተመነኻዮ ጥራይ ዘይኮነሲ ንሰብ ከም ሰብ ከማንሲ ብዓይኒ ፍቕሪ ኢኻ ትሪኦ። ስለዚስ ማህረምቲ ማንም ጓል ኣንስተይቲ ሕራይ ኢላ እሺ ኢላ ትኸይድ የላን እየ ድብል ኣነ። ምክንያቱ መግለፂ ፍቕሪ ንሱ ስለ ዘይኮነ። እንድሕር ጓል ኣንስተይቲ ክትህረም የብላን እንድሕር ተሰማሚዕና ኩላትና፣ ዋላ ሸጣን ከማን ኣይፈትዋን ይመስለና ንርዳእኒ። እዚ ንሪኦ ዘለና ኣብ ሰዓት እዚ ኣብ ደቂ ኣንስትዮ ኣብ ኣሕዋትና ዝወርድ ዘሎ ማለት ማህረምቲ መቕተልቲ ገለ ኣብ ዝቐረባ ግዜ ኮን ሓንቲ ሓፍትና ሞይታ ነይራ፣ ነብሰ ምሓር ማለት እዩ። ኣብቲ ዓድኹም ንስኻ ሕጂ ዕቑቢት ኣብ ሽወደን ኣለኻ፣ ዳንኤል ሰላምን ኣብ ዓዲ እንግሊዝ ኣለኹም፣ ኪኪ ኣብ ስዊዝ ኣለኹ፣ ኣነ ፈረንሳ፣ ኣብ ዝተፈላለየ ሃገራት ኣለና። ምናልባት እውን ካብ ብዙሕ ሃገራት ክርእዩና ይኽእሉ እዮም ነዚ ዝሰምዕዎ ዘሎ ማለት እዩ። ኣብዛ ማህረምቲ ግን ካብ ኣምፃኹም ብዙሓት ካልኦ ኣሕዋትና ብሰብኡተን ዝህረማ ማለት ስለዝተሃረማ እየን ዝቕተላ ዘለዋ። ስለዝተሃረማ ከዓኒ ሓደጋ ይወርድና ኣሎ ኣብ ቅድሚ ደቀን፣ ፅባሕ ንግሆ ደቀን ስብራት ዘይተርፍ ማለት እዩ። ንስኹም ከም ኣባላት ናይ ማህፀን መጠን ወይ ኣባላት ናይ ተሳተፍቲ ናይ ሓገዝ ብዙሓት ትፈልጡ ትኾኑ ኢኹም። ኣብቲ ዓድኹም ሲ እንታይ ኣሎ ሓገዝ? ምናልባት እስኪ በብዓድኹም ዝኾነ እንታይ ቁፅሪ ቴሌፎን ገለስ እንታይ ኣሎ? ደቂ ጓል ሰይቲ እንድሕር ሽግር ኣጋጢምዋ ካብ ሰብኣያስ ናብ መን እያ ክትድውል ትኽእል? እወ፣ ኤማሓዊ ከም ዝበልካዮ ኣብ ዝተፈላለየ ዓድታት ኤውሮጳ ናይ ዝኾነ ቁፅሪ ቴሌፎን ንጓል ኣንስተይቲ ዘይኮነስ ናይ ቆልዓ ኣሎ፣ ናይ ሰብኣይ ከይተረፈ እውን ሽግር እንድሕር ኣለዎ ቁፅሪ ቴሌፎናት ኣሎ ማለት እዩ። እቲ ፀገም ዘሎ እንታይ መሲልካ ሕጂ፣ ብፍላይ ኣነ ኣብዚኣ ናይ ስዊድን ዝተገብረት፣ ምክንያቱ ግዜያዊ ኮይኑ ሽግራት ብፍላይ ኣብ ማስ ሜድያ ዝዛረቡላ ዘለዉ፣ መብዛሕትኡ ሰብ ደቂ ተባዕትዮ ከምዚ ይኹን ከምዚ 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 ዘይኮነ እንታይ ክንብል ኣለና መሲልካ፣ ተዘይደፍኣንስ መን መዝደፈኒ ዝበሃል ምስል ኣሎ። እንታይ እዩ እንድሕር ኣነ ተዘይደፍኦ ነይረ እቲ ሰብ እዚ ክፀድፍ ኣይክእልን እዩ። ሕጂ ከም ሓበሻ መጠን ኣብ ስምዒት ከይኣተና ክንዛረብ የብልና። ምክንያቱ ኖ እዚ ስኒ ፅልኣት ናይ ጓል ኣንስተይቲ ዘለዎ ኮይኑ ይስማዓኒ። እዛ ሰበይቲ እዛ ጓል ስኒ ዓርኩያ ነይራ ትበሃል ወይ ፍቁራት እዮም ነይሮም እዮም። ኦኬ፣ ሕጂ ድሕራ ፍቅሪ ዝበፅሕ ኮይኑ ፍትወት ናይ ጓል ኣንስተይቲ ኣለዎ። ግን ኣነ ከም ዳንኤል ክሓስቦ ከለኹ ኩሉ ሰብ ንሪኦ ብዓይንና ምስሊ ሰብ ለቢሱ ጥዕና ኣለዎ ድቲ ሰብ ናይ ኣእምሮ ፀገም ክህልዎ ክእል እዩ። ተረዲኻኒ ኣለኻ? እምበርከስ ኣይግበርን እዩ። ስለ ዘይግበር ስለ ዝተገብረ ቁርብቲ ኣነ ከም ሰብ መጠን ከጠራጥረን ጀሚሩ ማለት እዩ። ሕጂ ናይ ኣእምሮ ፀገም እንተኮይኑ ኣነ ዝፈልጦ ዛንታ ኣሎ፣ ማንም ሰብ ዝፈልጦ ዝኽእል እዩ። ኣቦ ንበኩሪ ወዱ ካብ ቱርኪ ንግሪክ ክሰግሩ ኣብ መርከብ ኣዚፎ እዩ። ነቲ ዝፈትዎ ውላዱ ካብ ኣርባዕተ ደቁ እቲ ዝፈትዎ ኣዚፎ፣ ማንም ሰብ ኣይረኣዮን። ኣብቲ ፀልማት እታ ክሳይ ፈጣን ትኸይድ ነይራ፣ ኣዚፍዎ። ሰብኣይ ኣይተረድኦን። ድሓር ምስ ወፀ ግን ኣበሎ እቲ ቆልዓ ምስ ተባሃለ ኣልቂሱ። ምክንያቱ እቲ ሰብኣይ እንታይ ኣለዎ ዝገብሮ ኣይፈልጥን። ብፍላይ ለይቲ ሓንሳብ ወይ ድመፅ ኣሎ ከምዚ ኣዘኖ ብዓረብ እንታይ ዝበሃል ከምዚ ክልተ ማይ እንዳሎ ሓንጎል ብል ሓደ ቀትሪ ዝሓስቦ ሓደ ከዓ ብለይቲ ዝሓስቦ ማለት እዩ። ሕጂ እቲ ሰብኣይ ኣዚፍዎ ማለት እዩ። ድሓር ምስ ተመርመረ እቲ ሰብኣይ እንታይ ኮይኑ ናይ ጥዕናዊ ሽግር ነይርዎ ማለት እዩ። ሕጂ ክፍፀም ተተኻኢሉ እቲ ሰብ ቅድም ቀዳድም ጥዕና ኣለዎ ድዩ? ካልኣይ ነገር ቅድሚ ናብዚ ምምፃእና እታ ሰብ ድሕር ከምዝሳት ዓይነት ባህሪ ናይ ምቅያር ኣብ ዓርካ ወይ ኣብ ሰብኣያ ትርኢ እንተኮይና ሓደ ክልተ መዓልቲ ሰለስተ መዓልቲ ንእንታይ ንዕርክቱ ክትሕብር ኣለዋ። እንድሕር ዘይከኣል ኮይኑ ንስድራኣ ክትዛረብ ኣለዋ ማለት እዩ። እንድሕር ዘይኸውን ኮይኑ ናብ ፖሊስ ከተመልክት ኣለዋ። ምክንያቱ እዚ ነገር እዚ ሜዲካል ዘድልዮ ክስታይ ክኸውን ይኽእል እዩ። ወይ ከዓ ሳይኮሎጂካል ገለ ነገር ተተንኪፉ ኣሎ ብኣእምሮ እዚ ሰብ እዚ። ምክንያቱ ካብቲ እሱ ባህርያዊ ተቐይሩ ኣሎ። ሶ እንታይ ክትገብር? ሪፖርት ትገብር። ሪፖርት ምግባር ማለት ሓደ ንዓ ኣድሒና ኣላ፣ ንደቃ ኣድሒና ኣላ። ሳልሳይ ነገር ንዑ እውን ንምንታይ ቼክ እዮም ዝገብርዎ ተመሊሶም? እንታይ ሽግር ኣሎ? ሕክምና ከይድ፣ ምርመራ ከየደሉ እንታይ ጥዕና ኣለዎ ድዩ? ኣእምሮ ጭንቀት ድዩ ዘለዎ? ፀገም ድዩ ዘለዎ? ከምዚ ንብሎ ዘለና ካልእ ሕማማት ድዩ ኣጥርዩ? ድሓር እቲ ሰብ ምስ ተረጋገፀ ጥዕንኡ ኦኬ፣ ሽዑ እሞ እዚ ጥዑይ ኮነ ኢሉ ክትገብር ክትብል ትኽእል ኢኻ። እቲ ፀገም ዘሎ ኣብ ስደት ኢና ዘለና፣ ምስ ስድራና ኣለና። ኣብዚ ስኒ ክንደይ ስትረስ ኣለና፣ ክንደይ ሓፍታ መሞሊዓ ትመፅእ ኣላ፣ ክንደይ ገንዘብ ስደት ብሊብያ ገለ ትበሃል ኣላ፣ ክንደይ ኣቧን ኣዲኣን ትመውት ብድሕሪኦም ኣላ፣ ክንደይ ስድራ ቤት ኣብ ሽግር ትኣቱ ኣላ። ኩላትና ስኒ ተዛረብ፣ ዳኒ ሓወይ፣ እዚ ናይ ዶሜስቲክ ኣቢዩስ ሸር ክገብሮ ስለ ዝደለኹ እየ። እወ፣ ሕጂ ኩላትና ሽግር ኣለና። ስትረስ ክህልወና ክእል እዩ፣ ናይ ኣእምሮ ፀገም ክህልወና ክእል እዩ፣ ናይ ካልእ ውልቃዊ ፀገማት ክህልወና ክእል እዩ። ከምቲ ዝበልክዎ፣ እስኻ ናብ ከምዚ ዝደፋፍኣካ ነገር ከብፅሓካ ዝኽእል ነገር ኣሎ። ሕጂ ነቲ ሰብ ስኒ ድሕሪ ባይቶ ከነብሎ ኣለና እምበር ሓደ ከምዚ ተፈፂሙ ብሓደ ወዲ ሰብ ኢልካ ኩላ ሰብ በብኣፋ ንምንታይ ኢና ንሕና ሓበሻ ስኒ ስምዒታውያን ንኾን? ንምንታይ ኢና እቲ ጠንቂ ዘይንፈልጦ ቅድም? ቅድሚ ንሕና ስኒ ካብ ኣፍና ገለ ምውፃእ ጠንቂ ናይቲ ሓደጋ ወይ ጠንቂ እዚ ሰብ ዝበፅሕዎ ዘሎ ክንፈልጦ ኣለና። እንተዘይኮይኑ ግን እንድሕር ንፈልጦ ኮይንና ፀገማት ገለምታት ገለምታት ዘለዎ፣ ኦኬ፣ እታ ጓል ኣንስተይቲ ኣብ ሞት፣ ኣብ ማህሰይቲ፣ ኣብ ኣካላዊ ጉድኣት ከይበፅሐት ከላ ሪፖርት ትገብር። ሪፖርት ክትገብር ከለካ እኳ ኣትሊስት ስኒ ሪኮርድ ኮይኑ ኣሎ። ኦኬ፣ ብዕለት ከምዚ ከምዚ ኮይኑ ኣሎ፣ ብዕለት ከምዚ ከምዚ ኮይኑ ኣሎ። ሽዑ እንታይ እዮም ዝገብሩ? ኢንቨስቲጌት ይገብሩ ማለት እዩ። እቲ ሰብ ብኣእምሮኣዊ ሽግር ድዩ፣ ብጥዕናዊ ሽግር ድዩ፣ ወይ ስኒ ብካልእ ፀገማት ድዩ? ቸክ ምስ ተገበረ ሽዑ እቲ ሓዳር ዘየድሊ እንተኮይኑ እቲ ሓዳር በቃ ኣይከውንን፣ ሽዑ ብሰላማዊ መንገዲ ይፋታሕ። እንተዘይኮይኑ ግን ተቐዳዲምካ ኣብ ኣካላዊ ማህሰይቲ፣ ኣብ ምሟት፣ ኣብ ምዝዳፍ፣ ኣብ ገለ ስኒ ቅድሚ ምብፅሑ ወይ እዚታት ከይመፀ ከሎ እዚ ሽግራት እስኻ ተቐዳዲምካ ሪፖርት ጌርካ ነቲ ነገር ምፍታሕ ተመራፂ ኮይኑ ይስምዓኒ ክብል ኢለ። ክብረት ሃበለይ። ዕቑቢት ናባኻ ክመልሳ። ምናልባት ሰላም ምስዚኣ ክትገልፃ ደሊኻ ናባኺ ወይስ ክትረኣይ ጥራሕ? Thank you። ቀፅሊ። ምናልባት ናበይ ክኸዳ ክእላ ደቂ ኣንስትዮ ኢሉ ስለ ዝሓተተ እየ ነዚኣ ኣምፂአያ። ምክንያቱ ሓደ ሓደ ግዜ ኣብ ሕብረተሰብና ነቲ ዘሎ ሓገዛት ኣብ ዝተፈላለዩ ሃገራት እቲ ናይ ባህሪ፣ ናይ ባህሊ፣ ናይ ቋንቋ ሽግራት ስለ ዘሎ ደቂ ኣንስትዮና፣ ወይ እውን እንድሕር ከይደ ነቲ መፃምድተን ኣቦ ደቀን ስለ ዝኾና ካብ ሓልዮት ተበጊሰን እውን ከእስረን ድየ፣ ወረቐቱ ክባላሾ ድዩ፣ ከምኡ ዝብል ዓይነት ኣተሓሳስባ ኣለወን። ስለዚ ንምንታይ ንኽብል እየ፣ ማህፀን ሓደ ካብቲ ንሰርሓሉ፣ እታ ጓል ኣንስተይቲ ክትጥዒ፣ ናታ ሴፍ ዝኾነ ቦታ ክህልዋ፣ ናፃ ኮይና ክትዛረብ። ስለዚ ናይ ግልና ብሕታዊ ዝኾነ ግሩፕ ኣለና ኣብ ፌስቡክ፣ ማህፀን ዶሜስቲክ ቫዮለንስ ሳፖርት ግሩፕ፣ 27 ዝኾነ ሰባት ኣትዮምና ኣለዉ። ብቴሌፎን እውን ዝረኽባና ደቂ ኣንስትዮ ኣላ፣ ዝኾነ ነገር እንድስምዐን ማለት እዩ። ናብ ማህፀን ዘሎ ቴሌፎን ቁፅሪ ብመሰጅ እውን ክልእኻልና እየን። ብዙሓት ኣሕዋትና እውን ዝተሓገዛ ኣለዋ፣ ኣባላት ኣለውና፣ ብናተን ቋንቋ ክመኽርወንን ኣብቲ ዝምልከቶ ኣካል ክሕግዝወን ዝኽእሉ ማለት እዩ። እዚኣ ክብል ስለ ዝደለኹ እየ። ምክንያቱ እቲ በዝሕ እቲ ችግር ኮይኑ ዘሎ ኣብ ዝኾነ ምስ በዓል ምስ GP፣ ምስ ሆስፒታል፣ ናይ ከምኡ ማሕበረኮም ዝኾኑ፣ ኣብ ዝሓለፈ ሰሙን ኣኼባ ጌርና ነርና። ዝበዝሐ እቲ ኤርትራዊ ኢትዮጵያዊ ነዚ ዘሎ ባይታ ኣይጥቀምሉን ኣለዉ። ንምንታይ ዝብል ሕቶታት ይመፅና። እቲ ሽግርካ ከምቲ ኩላህና ንፈልጦ እታ ጓል ኣንስተይቲ በዓል ቤታ እዩ፣ ኣቦ ደቃ እዩ። ማንም ሰብ ክጭክን ኣይክእልን። ሓቀን እየን ከዓ። ስለዚ ማሕበር ከምዚ ዓይነት ብቋንቀን ክራዳኣሉ ዝኽእላ ስለ ዘሎ ካይፈርሓ። እታ ሓንቲ ከዘኻኽረን ዝደሊ ከዓ እቲ ሰን ዝብልኦ ሚስጥር እዩ። ብሕጊ ተኸቲልና ንኸይድ፣ ናተን ብሕታዊ ሴፍ ዞን ስለ ዝኾነ ይደውላልና፣ ይርከባና፣ ኣለና ማለት እየ ክብለን። ምክንያቱ ነዚ ዘለና ጥራይ ትሪኣና ደይኮነ ማህፀን ብዓለም ለኻዊ ዝተፈላለየ ማለት እዩ። ኣብ ሽወደን ኣለኻ ዳዊት ሓወይ፣ ሆላንድ ኣለዋ ተታደስ፣ ኣብ ጀርመን፣ ኣብ ኩሉ፣ ኣብ ኣሜሪካ። እሱ ጥራይ ዘይኮነ እውን ብኡ ዝተማህሩ ክኢላታት እውን ስለ ዘለውና ኣብ ማሕበርና ርኸባና ሓገዝ ኣሎ። ደቂ ኣንስትዮ ጥራይ ዘይኮነ እውን መንስ ሳፖርት ግሩፕ እውን ኣለና። ደቂ ተባዕትዮ እውን ልክዕ ከማኹም ሓውኹም በዓል ዳንኤል ኣሎ። ንኣሽቱ ኣሕዋትና ዝሰምዑና እንድሕር ኣለኹም ኮይኑ እቲ ሽግር ኣብ ጓል ኣንስተይቲ ጥራይ ኣይኮነን ዘሎ፣ ኣብ ወዲ ተባዕታይ ሽግር ኣሎ። ብሽግራት ሓሊፎም እዮም እምበር ናይ ኣእምሮ ፀገም ዘለዎ ጥራይ እዩ ከምኡ ክገብር ዝኽእል። እታ ጓል ኣንስተይቲ እንታይ እታ ጌጋ ትገብር ዘላ? እታ መጀመርያ ድሕር ዓይኑ ፈጠጥ ኣቢሉ ናይ ሰይጣን ዓይነት ባህሪ ወይ ከዓ ናይ ምፍርራሕ ባህሪ ከርእያ ከሎ ስቕ ክትብል የብላ። እዚ በዓል ቤታ ወይ ሓዋ ዝኾነ ዓይነት ሽግር እሕልፍ ከም ዘሎ ፈሊጣ ኣብ ዝምልከቶ ኣካል እያ ክተብፅሖ ዘላ። ቅድሚ ወሲሉ ምህራማ እንድሕር ሓደ ግዜ ሃሪማ፣ ክልተ ግዜ ሃሪማ፣ ዓመታት፣ 2 ዓመት፣ 3 ዓመት ዝበዝሓ ኮንታክት ዝገበራ 7 ዓመት፣ 9 ዓመት፣ 10 ዓመት ከምዚ ሕሊፈ ክትብል ኮላ ጓል ኣንስተይቲ እቲ ዝዓቢ ዘሎ ቆልዓ ከ እንታይ እዩ ዝርኢ ዘሎ? ንዕኡ ሪኡ ዓብዩ እውን እኮ ንሱ እውን ከምኡ ክኸውን እዩ። ኣብ ትምህርቲ እውን ክተሃራረም ክጅምር እዩ። ስለዚ እታ ብምልኣ ስድራ ቤት ካይጠፍአት ኮላ እተን ደቂ ኣንስትዮ ናብቲ ዝምልከቶ ኣካል ክኸዳ ኣለወን። ንዕኡ እንድሕር ክገብራ ዘይክእለን ውሕስ ዝኾነ ብቋንቋን ክርዳኣሉ ክዛረበሉ እንተደሊና ከዓ ናባና ይምፃኣ ብምባል ነዚኣ ግሩፕ እዚኣ፣ እንድሕር ኣቲኽን ማህፀን ዶሜስቲክ ቫዮለንስ ግሩፕ ሳፖርት ግሩፕ ፒን ክንገብራ ኢና ኣብቲ ፔጅ። ጆይን ግበራና ኢኽን ኣብ ዝሰምዓና ዘለኽን። የቐንየለይ። Thank you. Thank you ሰላም ሓፍትና። ዕቑቢት ናባኻ ሓንቲ ጀሚርካ ከዘረባ። ሕራይ። እዚኣ ኣገዳሲት እያ። ኩሎም ፅቡቖም ኢሎማ። ምህራም ገለ እንተሎ ማለት እዩ፣ እታ ቀዳመይቲ ክንገብራ ዘለና ዝኾነ ሰብ ማለት እዩ፣ ብፍላይ ደቂ ኣንስትዮ፣ ከምኡ እቲ ንቡር ብባህሊ ንሰን እየን ዝህረማ ማለት እዩ። ኣብ ውሑስ ቦታ ምኻድ እያ መጀመርያ። ሽዑ የለን፣ እቲ ዝርብ ውዒልና ኢና ኣብኡ ከይንበፅሕ ምእታን ሲ ክሳብ ስጋዊ ርክብ ከይተረፈ ዓው ኢልና ክንዛረብ ፀኒሕና ማለት እዩ። ሕጂ ሰብ ክቡር እዩ። በቃ ካብ ሰብ ዝኸብር ንላዕሊ ሲ የለን። ስለዚ ነቲ ብፃይካ ጥራሕ ኣይኮንካን ትኸብር፣ ንስኻ ንባዕልኻ፣ ንስኺ ንባዕልኺ እውን ናትክ ማሲ ፍጡር ኢኻ ኣብዛ ዓለም፣ ገለ ነገር ክትገብር ኢኻ መፂኻ ወይ መፂኺ። እዚ ከይገበርካ ክትቁፀ ስለ ዘይብልካ፣ ገለ ነገር እንድሕር ደኣ ሓደጋ እዩ ኢሉ እኳ ርእስኻ ከምኡ እንተኣሚንካ ናብ ውሑስ ቦታ ክትከይድ ክትክእል ኣለካ። ኣይኮነን ፀገም የለን ወይ መሲልኒ ፈሪሐ ትብል፣ ፀገም የለን። ንስኻ ከምዚ ኢኻ ከምዚ ኢልካ ኢሉ ገለ ብኡ ቢሉ ዝኹሪ ጥዑይ ኣይኮነን። ዋላ መሲሉ እኳ እንድሕር ደኣ እዚኣስ ሎምስ ተህርመኒ እያ ወይ ተቕትለኒ እያ ኢልካ ናብ ውሑስ ቦታ ክትከይድ ኣለካ። ውሑስ ቦታ ኣበይ እዩ ንዝብል ሕቶ፣ ዝኾነ ዓርክኻ መሓዛኻ ገለ ገዛኻ ገለ ኣይኮነን። እንተ ደኣ ማራ ፈሪሕኻ እንዳ ፖሊስ ጥራሕ እዩ። ፖሊስ ማለት ኣብቲ ሕብረተሰብ በብኢድካ በብሓይልኻ ምእታን ከይትኸዶ ነቲ ነገራት ውሑስ ዝገብር፣ በቃ ግብሪ እንዳኸፈልና ንኸይዶ እዩ ኣብዚ ከባቢ። ስለዚ እንድዒ ናይ ኣብዚ ዘለኹም ዓዲ፣ ኣብዚ ዓዲ 112 እዩ፣ 112 ሓንቲ ኣፍ ሓንቲ ፍንጫ ክልተ ዓይኒ ብልዎ ከይርሳዕ ምእታን ማለት እዩ። ወላ ቆልዓ ደቁኽን እዮም ክነግርዎ ክኽእልዎ ዘለዎም። ምናልባት ክትወድቕ ትኽእል ኢኻ፣ ሃለዋትካ ክተጥፍእ ትኽእል ኢኻ። ንእሽተይ ቆልዓ እውን ንኣ ደው ኢሉሲ ከድሕን ክኽእል ኣለዎ። ንሕና ግን ብኻልእ እቶም ቆልዑ ክለምድዎ ይንደልን ኢና። ሓንቲ ኣፍ ሓንቲ ፍንጫ ክልተ ዓይኒ፣ ሓደ ሓደ ክልተ። ኣይ ቲንክ ኣብ ሙሉእ ኤውሮጳ ሓደ ይመስለኒ። እዚኣ ሓፈሻዊ ሽግር፣ ግዜ ዘይህብ ሽግር እንተ ደኣ ኣሎ ናብዚኣ ኢኻ ትድውል። ዝኾንካዮ ትነግር፣ ዘለኻዮ ትነግር ማለት እዩ። ዋላ ክትነግር ተዘይክኢልካ ከዓ ክጥርጥሩ ክእሉ እዮም ትድውል ማለት እዩ። ናይ ደቂ ኣንስትዮ ከምዚ ዶሜስቲክ ቫዮለንስ ገለ እንድሕር ደኣ ኮይኑ ወይ ዓመፅ ገለ እንድሕር ደኣ ኮይኑ ፍሉይ ናቱ እውን ኣለዎ እዩ። ፍሉይ ኣብኡ ኤክስፐርት ስለ ዝኾና ወይ እቶም ዝሰርሑ ኤክስፐርት ስለ ዝኾኑ ወላ እቲ ዘራርባ ሳይኮሎጂካል የፅንዕዎ እዮም፣ እቲ ዘራርባ ናይታ ጓል ማለት እዩ። ስለዚ ናይ ደቂ ኣንስትዮ መስመር ተባሂሉ ክቪነሊኔን ይበሃል ኣብ ሽወደን ኣሎ። 020 50 50 50፣ 020 ሰለስተ ግዜ 50 ማለት እዩ። 020 50 50 50። እዚ ምእታን ከይፀሓፋ ክኽእልኦ ንሕና ከይንጥርጥር፣ እንታ ኣዲኣ ደኣ ትፅሕፈላ ወላ ከይንብል፣ ወላ ኣብ ክላስ ገለሲ ብርእሳ ምእታን ክትሕዞ ማለት እዩ። ኩላትኩም ክትሕዝዎ ትኽእሉ ኢኹም። ኩላትኩም 020 50 50 50 ጌርካ እንድሕር ደኣ ደው ኢላ ዋላ ንኽትብሎ ዝፀገማ ነገር ይርድእዋ እዮም። ሽዑ ናብዚ ምድዋል፣ ምናልባት ንሕና ከም ሓበሻ እንታይ ኢና ንብል፣ ቧ ክእሰር ወይ ክትእሰር ገለሲ ገለ ሕማቕ እዩ ዝመስለና፣ ግን ካብ መዋእሉ ምእሳር ተድሕነላ፣ ካብ መዋእሉ ማለተይሲ ናብቲ ዝኸፍአ ሕማቕ ህይወት ምኻድ፣ መዋእሉ ዝሓዝነሉ ማለተይሲ ዘይጠዓሰሉ ንሳ እውን ተድሕነላ ብዘይምማታ ብዘይምህራማ ማለት እዩ። ስለዚ ናብዚአን ክትከይድ ኣለዋ ማለት እዩ። ድሓር ዓቕሊ ትገብር ኢኻ እንተፈሪሕኻ ቅድም ናብ ውሑስ ቦታ ኢኻ ትኸይድ። እዚኣ ሓደራኹም ንኹላትኩም ገለ ማለት እዩ። ናብኣ ዝወስዳ ግን፣ ኤማ ሓወይ፣ ናብኡ ዝወስድ ንሓዳር ፅኑዕ ዝገብሮ ሓቂ እዩ። ምዝርራብ ኢልና ነርና። ኣብቲ ምዝርራብሲ ሓቂ ከሎ፣ ሓቂ እንተሎ ምትእምማን ይወልድ እዩ። ምትእምማን እንተሎ ግሉፅ እናኾንካ ኢኻ ትመፅእ። ወላ ዝተጋገኻዮ ወላ ዝሰሓትካዮ ኢኻ ትነግር። እንድሕሪ ሓቅነት እሙንነት መፅሲ ግሉፅነት ትወልድ ማለት እዩ። ሽዑ ራብዐይቲ እንታይ ትወልድ? ፍቕርን ሓልዮትን። ኣሃ ኢልካ ብፍቕሪ ርኢኻ ብሓልዮት ርኢኻ ኢኻ ንጥፈታት ትገብር እንድሕሪ ደኣ ግሉፅነት ኣሎ ኸዓ። እዚኣ ኸዓ እንታይ ትወልድ? ንዘበንካ ሙሉእ እንዳተሓጎስካ ትነብር ማለት እዩ። እዚ ቁኑዕ መሰረት ናይ ጥዑይ ናብራ እዩ ወይ ዝምድና እዩ። እታ ሓንቲ ናብዚ ተብፅሕ ከዓ ቀዳመይቲ ሓሶት እያ። ንእሽተይ ክትከውን ትኽእል እያ። እታ ሓሶት ዘይምትእማን ትወልድ። እታ ዘይምትእማን ከዓ ምስጢር ይበዝሕ። ንኣሽቱ ከዓሳሱ ምስጢር ኣብቲ ገዛ ይበቁሉ ማለት እዩ። ሽዑ ከምኡ እንተ ደኣ ኣልዮም ንምጉድዳእ እዩ እቲ ንጥፈታት ናትካ እንታይ እዩ ንምጉድዳእ ይኸውን። ድሓር ፍትሕ ኣሎ። እቲ ፍትሕ ግድን ከምዚ ንሕና ንፈልጦ ፍትሕ ጥራሕ ኣይኮነን፣ ምቅትታል እውን ክኸውን ይኽእል እዩ ማለት እዩ። ሞይቱ ማለት እዩ። ስለዚ ዓንተበይቲ ዝርውዕ ኢልና እንዲና፣ መሰረት ናብዚ ንኸይንበፅሕ ብዙሕ እዩ። ኣብኣ እንተበፂሕኻ ግን ኣነ ክኸዱ እየ ዝደሊ። ዝኾነ ሰብ ናብ ውሑስ ቦታ ክኸይድ ክኽእል ኣለዎ። ዘረባ ኣብዚሐልኩም። ቴንክ ዩ ኤማ። ሮታ በላይ ኬካ ሓፍትና ናባኻ ክንደርስ። ኦኬ፣ ኣነ እኮ እንታይ እሞ ክብል፣ ምክንያቱ ከምዚ ዳኒ ዝበሎ ሲ ኣብቲ ሶሻል ሚድያ ሰምዖ ትውዕል እንዲኻ። ሕጂ ኣነ ሓቂ ዘረባ፣ ድኾነ ይኹን ይትረፍ ዶ ዓርከይ ዋላ በዓል ቤተይ ክነግረካ፣ ኣነ ንባዕለይ እውን ነፍሰይ ከጥፍኣ መሰል የብለይን። ምክንያቱ ናይቲ ዝፈጠረኒ ኣምላኽ ስለ ዝኾነት። ሕጂ ጠንቂ ወዲ ጠንቂ ብዘየገድስ ዝኾነ ሰብ ግን ናይ ሓደ ሰብ ህይወት ከጥፍእ ዋላ ድኾነ ተኾነ እንታይ ኣይኮነን ማለት እዩ። እንድሕር ኪካ ትፋታሕ ከምቲኣ ዝበላ ግን ዝበልዋ ማለት እዩ። ሓንቲ ጓል ኣንስተይቲ ግን እንድሕር ኣብ ከምኡ ኩነታት ኣላ ኮይና ናብ ከምኡ ዘኸይድ ነገር እንድሕር ኣሎ ቀዳምነት ንነብሳ፣ ካልኣይ ከዓ ነቲ ወዲ ከተድሕኖ እንድሕር ኮይና ኣብዚ ቦታና ኣሎ ማለት እዩ። ሕጂ በት ኣነ ማለት እዩ ከም ሰብ ኣተሓሳስባይ እንታይ ይብል፣ ኩሎም ደቂ ተባዕትዮ ኣይኮነን እንዳ ፖሊስ ምጥራዕ ዝቕበልዎ። ገለገለ ደቂ ተባዕትዮ ኣለዉ እቲ እንዳ ፖሊስ ንዕኦም ምጥራዕ ከምዚ ናይ መወዳእታ ዴስቲኔሽን ገይሮም ወስድዎ እሞ፣ ህይወተይ ተባላሽ እንድዩ ምብልሻው ንዓኽ ዘየባለሽወኪ እውን ከምኡ ኣተሓሳስባ ክመፅእ ስለ ዝኽእል ኣነ ኣብዚ ከባቢ ኣለኒ። ኣነ እንታይ ይብል ኣሎ፣ ቆልዕትን ባዕልኻ ነብስኻን መሕደሪ ኣሎ ማለት እዩ። ቅድሚ ምፍትሕኻ ትኸዶ ንዕአን ኣነ ተጨኒቀ ኣለኹ ምስ በዓል ቤተይ እውን ተጓራፊጠ ስለ ዘለኹ ድሓድሮ ዶ የብለይ እንዳ ካልእ ሰብ ገዛኽን ክሓድር እየ ተልካየን ንሰሙን ንወርሒ ንክልተ ቀነ ከቐምጣኻ ክኽእላ እየን ማለት እዩ። ግልል ትብለሉ ኣለኻ ማለት እዩ። ሽዑ ሰብ እዚ ናብ ልቡ ክምለስ ይኽእል እዩ። ከመይ ተይልካኒ፣ እዚ ኣምፃ ኣቢካ ዋላ ከማን ፖሊስ ኢልካ እንድሕር ፀዊዕካሎም ገለገለ ደቂ ተባዕትዮ ንድሕነቶም ኣይመስሉን እዮም። ከምዚ ናይ መወዳእታ ሂወቶም በቃ ተባላሽወት ፖሊስ መፅዩ ዝወስዶም ከምኡ ገይሮም ዝወስድዋ ኣለዉ። ሽዑ ነቲ ሕርቃኖም መሊሹ ደም ይፈልሕ ማለት እዩ። ተረዲኻኒ? ሕጂ ኣነ እንታይ ምበልኩ ከም ዝበልዎ ማለት እዩ፣ ኩነታቱ ትሪኦ ኣለኻ። ገና ናብቲ ላዕሊ ጥርዙ ከይበፅሖ ከሎ ብኣግኡ ምእላዩ ፅቡቅ። ለባማት ተተረኺቦም ኣብ ከባቢኻ ከዘራርቡኻ ይኽእሉ እዮም። ተረዲኻኒ? ግን ንሕና ደቂ ኣንስትዮ እንታይ ንገብር መሲልካ? ኣብቲ ስቕ ክንብለሉ ንኽእል ስቕ ትብል እንዲኻ፣ ግን ኣብቲ ናህና ሆርሞን ዋላ ዓቕሚ ክገብር ዘይክእል ካብ ዓቐን ንላዕሊ ንሓርቀሉ ከዓ እቲ ወዲ ተባዕታይ ከዓ ጃሜል ስለ ዝፀንሐ ካልእ ከምፅእ ስለ ዝኽእል ንድሕነቱ ክትእለየሉ ኣለካ። ኣብኡ እንድሕር በፂሕካስ ብዓብዩ ሲ ንስኻን ደቅኻን ክትእለ ክትክእል ኣለካ ማለት እየ። ክቐትለኪ እየ እንድሕር መፅያ ሓንቲ ቃል ሎማዓንቲ ኣይገበራን፣ ድሕሪ ፅባሕ ድሕሪኣ ግን ክገብራ ምዃኑ ፍሉጥ እዩ። ምክንያቱ ኣነ ኣብዚ ርኤነ ካብ ሻድሻይ ፓላሶ ናይ 3 ወርሒ ጥንሲ ዘለዎ ኣብቲ ናተይ ማለት እዩ ዝተደርበየት ኣላ። ታዲያ ሕጂ ፖሊስ እዮም ተታሒዞም ሽዑ። ኖ፣ እስኹም ስለ ዘየጋላገሉ። ኖ፣ ኖ፣ ንሕና ኤርትራውያን ተፋቲሕና ይብላ፣ ካብኡ ኣልግሱለይ ኢለን ይፅውዖም፣ ተመሊሰን ግን ሙሉእ ለይቲ እየን ቴሌፎን ምስኦም ክዕልላ ዝሓታ። ሕጂ እዚ ብዙሕ ምስ ተኸሰሱ እዮም እቲኦም ፖሊስ ኣውፅኦሞ ማለት እዩ። ታዲያ እዛ ሰብ እዚኣ ሲ ጠሪዓ ነይራ እያ። ሕጂ ጠሪዕኻ ፖሊስ ከዓ ክነግረካ ስጋዕ ወላ ሓደ ሰነድ ዘይረኸብሉ ነቲ ወዲ ተባዕታይ ስጋዕ ስምብራት ዘየውፃካ ብሕልፊ ብሕልፊ በዓል ቃል ኪዳንካ ተኮይኑ፣ ብጠበቃ ጌርክ ውፅዮ ካብ ገዛ እዮም ዝብሉካ እምበር እሳቶም ኣየውፅዎን እዮም። ክረኽብሉ ኣለዎም። ሕጂ ኣብዚ ከዓ ብዙሕ ዋላ ነጊረንሲ ንዓና ጥራሕ ደይኮነ ክነግረካ ዋላ ኣብ ፃዓዱ ማለት እዩ። ኣነ፣ ኣሎ ሓደ ፕሮግራም ብሕልፊ ናይ ጥልያን ክሰምዖ ከለካ ነጊረ እንዴ ይብላ፣ ነጊረ እንዴ ፖሊስ ይብላ። ተዲያ ግን ክነግራ ከለዋ ስጋዕ እንድሕር ወላ ሓደ ስምብራት ዘይብልካ ሪኦሞ እቲኦም ፖሊስ ይመልስዎ እዮም ንገዛ። ስምብራት ክህልወካ ኣለዎ እዮም ዝብሉ። ሕጂ ካብዚ እንታይ ገደሸና እንድሕር ሓንቲ መዓልቲ ኢሉ ካልኣይቲ መዓልቲ ክገብራ ምስ ዝኾነ ንክልቴና ድሕነት እንዳ ፍቱሓት እዩ ኣሎ። ወላ ተመኽኒ ኢኻ ኖ ኖ ኖ ምስ በዓል ቤተይ ብከምዚ ከምዚ ተዘይተሰማዕና ግልል ክብለሉ ደልየ ስለ ዘለኹ ንክልተ ቅነ ኣብዚ እንዳኾንኩ ደቀይ ከዓ ቤት ትምህርቲ ከብፅሕ ትብል። እንታይ ደኣ እሞ ክትገብር? ሽዑ እሱ ከዓ የምክን ናብ ልቡ ይምለስ ይኸውን። ቀሊል ነገር ሲ ኣይኮነን። ሓቂ ዘረባ ነታ ሰብ ኣብኡ ደላ ሕጂ ክትዛረበሉ ቀሊል ነገር እዩ። ከምቲ ዝበልኩሞ ትወዲ እውን ኣብተን ንክትቀትል እኮ 6 ሰከንድ እየን ዘድልያኻ። ተረዲኻ? ወላ ሓደ ኣይኮነን። ሕጂ እቲ ወዲ እውን ኦኬ፣ ክቐትል ወላ ሓንቲ ነገር እንዲ ደይብሉ፣ መዳርግቲ የብሉን እንድዩ። ተረዲኻ? ዝገበርኩ ተገበርኩ ክቕተል ግቡእ ኣይኮነን። ግን እታ ጓል ኣንስተይቲ ብዓቢኡ እሳ እንድያ ደሓን ትኸውን ደላ። እቲ ወዲ ተባዕታይ ገሊኦም ቁማር ተበሊዖም ዝቐትሉ ኣለዉ፣ ገሊኦም ትራማ ነይርዎም ዝቐትሉ ኣለዉ፣ ገሊኦም ግን ከይተኸራኸርካስ ኣብኡ ኣይትበፅሕን ኢኻ። ንድሕነት ንክልቴና ግን እልይ ተበልና ይሓይሽ ማለት እዩ። እታ ጓል ኣንስተይቲ ካብቶም ክልቲኦም እቲ ጥዑይ ዋላ እቲ ወዲ ተባዕታይ እንድሕር ጥዑይ ኮይኑ፣ ኩለን ደቂ ኣንስትዮ ከዓ ጥዑያት ኣይኮናን ክነግረካ። እሰን እውን ሕማም ይህልወን፣ ትራማ ይህልወን፣ ንፈልጦ ነገር የብልናን። ተጨነቃ ኮና ምስ ወለዳ እውን ድሕሪ ሕርሲ ዝመፅእ ሕማም ኣሎ ክትፃወሮ ዘይትኽእል ክነግረካ። ፃዓዱ ኣብ ጭንቀት እውን ንበፅሓ እየን። ንሕና ኢና ተመስገን ፈጣሪ ማጨሎ ድዩ ዋላ ፀበል ጌርና ነብስና ንሕውያ እምበር፣ ድሕሪ ሕርሲ ናትካ ሆርሞን ስለ ዝጋላበጥ ሽዑ እውን ፅላለ ይመፅእ እዩ። እዚ ሕጂ ደቂ ተባዕትዮ ትፈልጥዎም ኢኹም፣ ወሪድኩም ዝገለፀልኩም ሰብ እውን የለን። ተረዲኻኒ? ንሕና ግን ምስ ሓረስና ንባዕሉ ከም ገለ ኢና ንቕየር። ተረዲኻኒ? ክንፃወሮ እውን ኣብ ደይ ንኽእል ደረጃ ንበፅሕ ኢና። ሕጂ እቲ ወዲ ጥራሕ ኣይኮነን፣ ዋላ ደቂ ኣንስትዮ ንሕናስ ንፀንሲ ዝኾንና ክልተ ሰብ እንድሕር ኣብ ከምኡ ኣለዉ ግን ካብ ክልቲኦም ሓዲኦም ግልል ተበለ ንዓይ ፅቡቅ። ፅቡቅ ኣገላልፃ ኢኹም ገሊፅኩሞ። ኣነ ከም ዝመስለኒ ብከምዚ ጌርና ጥራይ ዝዛዘም ኣይኮነን። ምክንያቱ እቲ ገዳሲ ከምቲ ግቡእ ከማን ንዑ ክንዛረበሉ ግቡኣና ነይሩ። ካብ ሓንቲ ወይ ግን እቲ ጀሚርና ዝቐነና ብዛዕባ ዴቲንግ፣ ብዛዕባ ዝመፅእ ዘሎ ዕለት 14 ኣብቲ ሕብረተሰብና ኣፍልጦ ንምርካብ ኢና ጌርናዮ። ግን ብከምዚኣስ ክንሓልፍ ኣይኮናን። ኣብ ዝመፅእ ዘሎ መደብ ኣንዊሕና እቲ ቁፅርታት ናይ ኩሉ ኤውሮጳ ዘሎ እንታይ ክትግበር ኣለዎ ስፔሻሊስት ሓቲትና ክንመፅእ ክንፍትን ኢና። ሎማዓንቲ በዚኣ ክንገድፈኩም። ኣነ ግን ኤማ ሕቶ ኣላትኒ ኣብዚኣ ነቶም ተዓዘብቲ መንእሰያት ብፍላይ ኣብ ኩሉ ኩርናዓት ዓለም ዘለዉ። እንድሕራ ንሕና ሽግራትና ንድሕሪት ገዲፍና መፂና እሞ ኣብ ዓዲ ኣብዚ ኤውሮፓ ንክሕሸና ንመነባብሮ ንዓናን ንስድራናን ንመፃኢ ህይወትና ኢልና ዲኾናን ሰጊርና ባሕሪ መፂና እንድሕር ንቃታተል ኮይንና ዘይንከባበር ተኮይንና ኣብ ከምስታ ንበፅሕ ተኮይንና ስኒ እንታይ መምፂና ናብዚ ክርዳእኒ ዘይከኣለ ዘሎ። ኣነ ስኒ እዚኣስ ዝኾነ ነፍሲ ወከፍ ስኒ ኮመንት ተዝገድፈለይ ኣብ ፌስቡክ ወይ ኣብ ዩቲብ ስኒ ቁሩብ ተይቲ ሓሳብ ክርዳእኒ። ምክንያቱስ ስድራኻስ ደውፅኡ ክንዲ ሰብ ኣኺሎም ስኒ ዕብዮም ቀሊቦም ኣምሂሮም ማዕረ ሰብ ኣብፂሖምካስ ገንዘቦም ተለቂሖም ተዓድዮም ወርቆም ሸይጦም ድዮም ገለምታት ጥሪቶም ሸይጦም ንዓኻ ብባሕሪ ብሓልውለይ ኢሎም ሰዲዶምካ ስኒ ነዚ ንክንበፅሕ ዲና፣ ነዚ ንክንበቅዕ ዲና ኣብዚ ኣቲና ወይ ከምዚ ንክንኸውን ዲና? ከምዚ ንኸውን እንተኮይና ደኣ እሞ እንታይ ክንገብር ንስድራና እዚ ኩሉ ሽግራት ንኸብሉ ስኒ ገዲፍናዮም ኣብቲ ዓዲ ተቃታቲልና ዘይንተርፍ። ሕጂ ስኒ እዚኣ ክትርዳእኒ ይከኣለትን ዘላ። ሓደ ዓዲ ፖሊስ ኣለዋ፣ ፖሊስ ኣለዋ፣ መምርሒ ኣለዋ። በቲ ናይቲ ዓዲ ፖሊስን መምርሕን ልክዕ ወረቐት ትሓትት። ብኡ ንሶም ከዓ እግዚኣብሔር ሃቦም ተቐቢሎምካ ኣለዉ፣ ተቐቢሎምካ ኣለዉ። ከም ነፍሲ ወክፍ ዜጋ ናፅነት ረኺብካስ ሰሪሕካ ኣቲኻ ህይወትካ ወይ መናብሮኻ ትመርሓሉ የኾነን ፍቓድ ተዋሂብካ ዘሎ። ወይ ካብዚ መፂኻ ስኒ እቲ ዘየድሊ ሕማቕ ባህርያት ወይ እቲ ሕማቕ ጠባያት ሒዝካ ትመፅእ ወይ እዚ ንክትገብሮ ኸ ዝናድ እዩ ዝህበካ ንዓኻ ወይ እንታይ ክርዳእኒ ይከኣልን ዘሎ ኣነ። So እዚኣ ስኒ ንነፍሲ ወከፍ ስኒ እዛ ሕቶ ንተዓዘብቲ ተትገድፈሎም ስኒ ከም ዳንኤል ስኒ ዝበለፀት ኮይኑ ይስምዓኒ ማለት እዩ። Thank you። ክብረት ሃበለ ዳኒ ሓወይ። እቲ ግዜ ከይዱ ኣሎ፣ ከባቢ ሰዓት ትኸውን ኣሕሊፍና ካብቲ ንቡር። ክቡራት ተዓዘብቲ በዚ ኣጋጣሚ ቅሬታ ክንብለኩም ንደሊ፣ ምክንያቱ ከም ዝረኣኹሞ ኣርእስቲ ብጣዕሚ ኣካታዒ መደብ ነይሩ። ኣብ ግዜኡ ኢና ከዓ ኣምፂናዮ ዘለና እቲ ኣርእስቲ። ኣብ ዝመፅእ ዘሎ ካልኣይ መደብ ክንገብረሉ ኢና፣ ምክንያቱ ይግድደና ኣሎ እቲ ኣርእስቲ ናብ ካልእ ስለ ዝወስደና ዘሎ፣ ብፍላይ ካብዚ ናይ ዓመፅ ኣገዳሲ ስለ ዝኾነ ኣትሪርና ክንዛረበሉ ክንፍትን ኢና ኣብ ዝመፅእ ዘሎ መደብ ማለት እዩ። ሕቶ እንድሕር ኣለኩም ኮይኑ ከምቲ ዳንኤል ዝበሎ ክትሓቱ ትኽእሉ ኢኹም፣ ወይ ዝኾነ ዓይነት ርእይቶ እንድሕር ኣለኩም ኮይኑ ኣብዚ ክትፅሕፉ ትኽእሉ ኢኹም። ተወሳኺ እውን ብዛዕባ ሓገዝ እንድሕር ደሊኹም ናብ ናይ ሰላም ወይ ኣብ ናይ ማህፀን ደዊልኩም ሕተቱ። ካብ ኩሉ ዓለም ክትረኽበኩም ትኽእል እያ፣ ኣብ ናይ ዋትሳፕ ወይ ኣብ ናይ ፌስቡክ ማለት እዩ። ደሓን ሕደሩ። ኣብ ሰላም፣ ሰላም ቅነ። ክብረት ሃበልና። Thank you። ክብረት ሃበልና።